ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ሰርአ ለነ ሰንበተ ለዕረፍተ ዚአነ ሰርአ ለነ ሰንበተ ለዕረፍተ ዚአነ ፍስሐ ወሰላም
ለኢላ አመነ ፍስሐ ወሰላም ለኢላ አመነ ሃሌ ሃሌሉያ ሃሌ ሃሌሉያ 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሃረነ ወይሳለነ ያሰሪ ህርቶም በላዕሌነ ሰርአልነ ሰንበተ ለዕረፍተ ዚአነ ፍስሐ ወሰላም ለኢላ አመን ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ
መስዋዕት ዘሰርክ ዘነገሮሙ ጊዜነ ወአምላክነ ወዳነ ኢየሱስ ክርስቶስ እንድረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ያህሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአእማቲከ አብኤል ተክለ ሃይማኖት ተስፋ ልደት ወለተ ገብርኤል ወለተ ሚካኤል ወለተ ጽዮን ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ እይመውት ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ጠምቀ ቤራኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ተሰቅለ ዲበ ዕፀ መስቀል ተጠምቀ ተሳሃለነ እግዚኦ ዐርገ በስብሐት በነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ለእግዚአብሔር ርቱ ይደሉ ጎይታን አኻ ኩሉን ዝፈጠርካን ዘይትረአ አምላክ ብኩለንትናና ነምልኸካ ኣለና ኦ ንኽጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕጥኻ ኢኻ ንስኻ ብዘይቋር ምስጋናን በዓሉ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ዋ ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪ ኢኻ ዘይጠፍእ ብርሃኑ ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ጎይታ ንሕና ባረትካ ንጹህ ምስጋና ንውፍእ ለና ህዝብኻ ንዓኻ የመስግኑ ኣለዉ ያከ እግዚኦ ፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነስፈጠረ መዝገብ ጥበብ ረዳእ መንፈስ ቅዱስ ዘሃብተ መምህር ቅዱሳን መሰረት ዓለምን ዝኾንካ ጸሎት ጻን ተቐበለ ወልድኻ ንዓኻ ነመስግን ኣለና ቀዳማይ በኹርና ያብቃነ ዘምን ጽዋዓካ ንኣና ንኹሉ ዝኾኑ ናትካ ጸጋ ዝሃብካና ንስኻ ኸኦ ነብሩ ዘይብሉ ንጹሕ ኣቦ ጻጽየን ቁንቁንን ዘይበላሸው ሃብቲ ዘለዉ ነቶም ብፍጹም ልቢ ዝኣምንኻ ትብል መላእኽቲ ከመስገኑ ዘፍትዎም ዓለም ከይተፈጥረን ዘመረ ዘይጠፍዕ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ታሪክካ ፈቓድ ኣባኻ ብረኻልና
كما عم صلماتنا برهنا وصخنا كما تادين كاي وتابكنا كبرنا تعرف صخنا بمسكال كان بتاب سمايات ذل أبو خارب كنا بونجل مرحنا بنبياتنا زس كنا او املاخ بعد خاي خازق رب كنا سلازق قويتا نحنا ورد كنا اخانا املاخنا خنودسن بزي مقراص كل ساعه كنا مسكن برهان ابنا بونا اخاي ودسلو እግዚአብሔር ምስና ዘላለም መንግስት ጋዝ ምስጋና ዚ ንሳልሳ ጊዜ ከአፍና ነቀርባለና ሁሉ ፍጥረት ድማ በመርዓድም መንፈስ ፍርሃትን የመስግነካለው ኦኩል ነፍስ ሮሆ ኩለም ነፍሳት ጻድቃን ባኻ ጸኒዑም ነውር መሳ መናፍስም ጾም ሐስማ አብላት ካባና ዘዳኻ ቃብ ጥፋት ወደቢ ወዝኾን ከነን ስኻኻ ናብትናይ ዘላለም ተስፋ መድሃን ዘሎ ጸግሜ ጎይ ዝኾን ከነን ስኻኻ ነቶም ባህሪ ጭደን ቁተ ድሕን ነቶም ድረወዳ ዘለኹ ኣብ ጸጋሃት ተሕዊ ነቶም ኣብ ጽኑ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታኻና ንመሳኪን ዘኺኑ ዝናዘም ነቶም ጻመው ድማ ብምስቀሉ ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘርቅን ንስኻ ጎይታ ነቢያትን ሐዋርያትን ምሁን ዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ህይወት መንትኸ ንዕርባኻ ኣሜንና ፍቃድካ እናገበርና ብትእዛዝካ ከም እንመላለስ ግበረና ጎይታን ኩሉና እሽና ዓበይትን መማሓደሩን ህዝቡን ንጓሳን መጓሲኦም ብምረት ከሐሉ ጎይታና አምላኽናን ብሩኽ መንግስትናት ካይሞ ቅድመ ዓለም ምስጋናን አብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልደ ዘያሃልቅ ለዓለመ ዓለም አሜን ዘእግዚአብሔር ያሃሉ ምስለ ኩልከ ምስለ መንፈስከ ለአምላክ ርቱዕ ይደሉ አጽንዑ ህሊና ልብከ ብነ ሀበ እግዚአብሔር አቡነ ዘበሰማያት አቡነ ሰማያት አቡነ ሰማያት ይታባነ እግዚኦ ተመንሱ እግዚአብሔር አብ ወአብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ
نبي وزمر رزي حلفها وزب كم عن كبس المازو صاخنا زير كبران كاسقخنا نتوم باغنا أمن كما سرت فزيقا بمنتكلل كنا كل ساعة كبارة زير حق مش آتوم زنبر نتا بمفرام بمرعد نتلمنا نفس زي سنن كن محاساب كل زفلت كن محلنا خازمر مركي لما نازل لنا فريط فقريبنا بزي مترطار كنت وخلنا سمعنا زي مرمر برهان قسرا والسماياتنا توم حدروا مزنب لك أنا ملاك مسكانا مالي سمعيو وقويتان لمنا كلنا سمعنا نعان مسكننا أخان ودسنا أخان بارخنا لنا باخد ما كنت أنا بمنا زي قارس قالها بنا وقويتان نحنا بورتكا نحنا بورتكا مسكنك كلنا نسورات مركوز نعورات برهان حنكاسات غير لمسامات منسي بحمام تتحزم حوين سمامات وصون كايوم وزلفون سلمات كاسقا برهان زفتر زي عرب صحي زي طف مبراتي كل صعب له قدسان زبر صحي بمد فتاون كل سلمات عالم زفتر ايو سابن مدحان تولد كان كل تقلت كان نفس ملس كان سراخان كل دما بب زلي قدم كحلخان ملاز فتر كاب كل قص عالم نمدر فتر كان سراخا كابتن توبنا يمرون كابابنا بز عالم تلاغ زلاوي زي برسن زي مرمرني زي منفس نزب السركنا نسخا مسكني خامس قسم كون مسنكري اغويتا من تزين احنا بارت كان مسكنك نودسك كالونا زينا وخنا قرب لنا زي لوتنا تكام نتاب كنا بوخا ما سرت موت كن سعر قبر كنا كاب سمرحة تكون تم باغز عمنا كن علنا ذهب كان سغاغا نقول حالي سلام من فس نرقص اب كنا زي فتحكم فتح ما مساب بغا فقر قبر كالنا اما اخلناهم كان معركة كنا اقويتانا تمزل من خاسم عيم اقويتا ازم ان اللي من كوني انك سساب قزي خسساب لعلي صلاحنا دعوتي هلو انا كم تلات صلاة كن حلو زي قارو صلوتها بنا او زلانوك سمعني ببلتا صنانا زختامات كاتقبل بحات يازن روس برت كان صنع عايش على بنطفات من لسابيت ما صرت نزلوا ادحن وقويتنا املاخنا نبرخ من كسنات كايمن كلنا تصقعوا كنا اسم لك اجزيو املاكنا منقس برو آمين ياهو لكزي أبير يهالو مثلك مثل منفسك الأملاك رتو يدلو مسرت باتن عقب البابنا علبنا زبرا خلنا سلمات حلنا نريق بنات كاي مرز خلل كان نسخاخا نتنتفاتو في نتسمس قالوا دخل عن كايو بزي تفك عادس كابت ذات كار ما سطتات تفنت تفر لخايب متو دخن توجه خاي اوغويتا من تزن احنا بارت كان مسكنك كالونا نسيبهاك كلنا لك أنا ملاكتي زي كورم مسكنا ماليت كل ساعة مسكون خا قويتا زاقاسي باكدت ماليتهم كل ساعة مسكون خانا كورم مسكنا يقدم ساعات نبرنات كقلنات كمخرنات كتوبن
ناتكام صحن زلاكا يعلم كي تفتر مسخال وزخون قوة بارسب نمدحم سقات تقلص قال كبارو تاتيات حراز وصانا ودخن فوركان بيتنا إيس كروسس سلزق بيتنا نحن برات كان ودسك كالونا نويد سك إكزيو وابي ود بيتنا عقا كم عمق لبنا انصار ساكزي وداسي نقرب الكالنا نفس تختازر نجن منفت شلل زي بلنا تم تسدس قبلهم زرد من تام رك حتيات وحيتم ساقي مدحني نتم ياز حل نقفاز وكلهم عركم من انصار كان مسكر لهم نصحن مدريم بصدق نزصوع وسمعين مبلت كدان زغتا مازالي نتام رامز غانا امنتن غو منفسنا بصغان حيلن كتكون تغلبت كريستيان كل مرازب وغويتا كيرفنا كل ساعنا غنا ودسنا بو امثال منغس خاب لباتنا نمسلالنا باخام فقر ودخان غويتانا يسم بو مسغانا صنعتن زلكان زل عالم عالم زبتو لك سبحات العالم آمين سبحات العاب لزعان كان أم كبر نوان دلو سبحات لو الفوسن أم صنعهما دلو سبحات لمنفس قدوس لزهوت أن أم آريان دلو لمنفس قدوس آمين يبلو ملائكة السماء بجدانا قالوا سلسوا قالوا بأماني السمو بماريان ولادتي لمننا محر أملاخ محرنا يقربها لأملاخ اقرب لنا ودسم مودات وانت تصبق موداتنا تصبق لنا كم محرت كمبر لنا يتقيدنا او دعمتنا بارخلنا قدسلنا عين لبنانا ازبر هلو واقام ام مسكال تخفللنا ان استنتنا دم اجابير املاخنا مسكال كان نصرلو قبرلنا نفسات اكبرتك وعماتك ابيل تكل هيمنه تسفى لدت ولت جبريل ولت ميكائيل ولت تصير نفس كلهم سماعات إرترانا نفس عرفتها بلنا أب حزن زلوا دم صنعنا علنا خمتنا ورياض زمهر كيوم أب سماعات نبر ربنا نبلنا نسوع أكلنا كاي قدس استغاد مسا بارك أب سماعكم دم مدريهو لا تنجرنا نالما بلنا نالزمدلنا نالزم كم زحلق بدلنا فادهنا نمبر فتنا من جسن حيل كبر نزل على كإما أمين أو زتيا حلنا خدن قلي خيب سقاهون دنقل أدي جابير سواد قويتا سراوي سلام لك اللهون السكان السبروتي فركر سفهم برغيوم تسكا جابير مساقي أوفس تدسوالكي عطياتنا خسر لنا نفتو الدقي يسوس كرسوس من انتانا محرت لمن لنا آمين اكزيو اكزيو سوانا كون كنا سوانا كون كنا لا تولد اكزيو سوانا كون كنا لا تولد ويسره لنا تقوار إدوي
ብርሃኑ ለእግዚአብሔር አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነኔ ካቦ ለንጉሥ እግዚኦ ኩነኔ ካቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ወይከውን ምስማከ ኩሉ ምድር ውስተ አርእስተ አድባር ወይነውህ እምአር ዝፍሬሁ ስብሐት ለአብ ወወልድ ወመንፈስ ቅዱስ
ወይኩን ለዓለም ወለዓለመ ዓለም ወይከውን ምስማከ ለኩሎ ምድር ውስተ አርእስተ አድባር ወይነውህ እምአር ዝፍሬሁ ገነዮ ለእግዚአብሔር እስመ ኄር እስመ ገነዮ ለእግዚአብሔር እስመ ኄር እስመ ለዓለም ምህረቱ ሃሌሉያ ሃሌሉያ ዘይሁብ ሲሳየ ዘይሁብ ሲሳየ ለኩሉ ኩሉ ዘሥጋ ስጋ እስመ ለዓለም ምህረቱ ለዓለም ምህረቱ ገነዩ ለአምላከ ሰማይ አምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ እስመ ለዓለም ምህረቱ ሃሌሉያ ዘይሁብ ሲሳየ ለኩሉ ዘሥጋ እስመ ለዓለም ምህረቱ
ግነዩ ለአምላከ ሰማይ ወካዕበ ናስተበቁ ዘኩሉ እግዚአብሔር አብ ልጅ ሙናነ ኢየሱስ ክርስቶስ ከም በሓድሽ ኩልን ዝሕ እግዚአብሔር አበ ጎይታናን መድሕናን ኢየሱስ ክርስቶስ ንልምና ኣለና ንውሓት ልጅ ስለ ዝሓለወና ነመስግኖ ኣለና ካብ ጸልማትና ብርሃን ካብ ጥፍኣት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም ክሕልወና ንህዝቡ ከዓ ብሓይሊ መላእኽቲ ክሓፅርን ልምኖ ኣለና ነዚ ኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ትነብር አቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሉን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ አሜን። ኦ እንዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍሲት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ተዘከሩ ጎይታ ንውሓልተይቲ ዝሓለቐና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ኩሉ ትሕዝ ጎይታ ሩሩሕ መራኸ መልአካ ስደደልና ከም ዕዮት ፍቕርኻ ቅረበለልና ከምዚ ምሕረትካ ድማ ኣበሳና ደምስስ ካባና ንሓደካ ካብ ጸጋኻ ውፅኢን ፍሉይን ኣይትግበር ምእንቲ እቲ ኣብ ልዕልየና ተሰምየ ዓብዪ ስም ካልካ ቅረበለና ናይትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣብና ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም አሜን። ተዘከሮ እግዚኦ ለዳዊት ተዘከሮ እግዚኦ ለዳዊት ወለኩሉ የዋሃቱ ተዘከሮ እግዚኦ ለዳዊት ወለኩሉ የዋሃቱ ወወቱ ይፈሪ ቅድሳት እስመ ሐረያ እግዚአብሔር ለጽዮን ወአብደራ ከመ
ኩኖ ማሂደሮ ኩኖ ማሂደሮ ዝየ አሃድር የአሃድር እስመ ሀረይክዋ ስብሐት ለአብ ወወልድ ወመንፈስ ቅዱስ እስመ ሐስብ ለዓለም ወለዓለም እስመ ሀረያ እግዚአብሔር ለጽዮን ወአብደራ ከመ ትኩኖ ማሂደሮ ዛቲ ይእቲ ምዕራፍ የለዓለም ዝየ አሃድር እስመ ሀረይክዋ ስምከ ህያው ስምካ ዘይመውት ህያው ዘይደቅስ ትጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ስምካ ክመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻን ቃሩሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ አሃዚያ ዓለም እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን እና ንዝበደሉና በደሎም ከም ዝሓደግናሎም በደልና በሳና ሓደግና ፈተና መንግስትን ሓይልን ክብርን ዘለዓለም ናትራይ አሜን። ኦዝቴ ማርያም ብናይ ቅዱስ ገብርኤል መልአክ ሰላም ለሎ ሕሊና ድንግል ብስጋኹን ድንግል ኢኺ ኣደይ እግዚአብሔር ጽባኦት ጌታ ሰራዊት ሰላም ለብለኹ ንስኺ ከዓ ንስብርኽቲ ኢኺ ፍረከት ተጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪልና ናብ ፍቲ ወደኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ አምላኽና አምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሪ ቤተ መቕደስካ ካባኻ ስርየትን ህይወትን ኩሉ ምንጻም እዮም ዝመፁ ሰቡትና ንስምባረትካ ጸሎቶም ተቐበል ኣበሳዕ መደገሎም ናብ ግብሪ ኃጢአቶም ኣይትጠምስሶም ተቐበል ጸሎቶም ከም ጥዑም መዓዛብ ቅድሚኻ ይብጻሕ ወጎይትና ኣምላኽና እንትርምር ኣይትረአን ኢኻ መሓሪ ጠምተና ተመለሰና ካብ ዘላ ዓለምን ኣብ ዝመፅን ክንሰግደልካ ንስምካ ብሕብረት ከነመስግንን ክንውድስን ብኡ ብሓደ ወድኻ ብኡ ዘለካ ምስጋናን ክብርን ጽንዓትን ምስኡን ምስ መንፈስ ቅዱስን ለምን ኩሉ ሰዓን ዘለዓለም ዓለም አሜን አሜን። ሃነጽዋ ለቤተ ክርስቲያን
ወሳረርዋ በመንፈስ ቅዱስ እንተ ታንጸት በእደ ካህናት ወተቀደሰት በአፈ ጳጳሳት ወተአትበት በማየ ዘውእ ዘእምገቦሁ አመ ሕማማቲሁ ለሰማይ አቅዲሙ ፈጠሮ ወበምድርኒ ተከለ ደብተራ ቀደሳ አብ ወማኅደሮ ረሰያ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምነ ጉረኩም ያዌ ፍቁራን ወደ ቤተ ክርስቲያን እግዚአብሔር ባርኩም ወአርባዕን ታድባ በክሙ ለሰማያት ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ በረከታ እምረተ ፍቁር ወልዳ የሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። እምቅድመ ተአምሪት ነበብ ወይስሞ ዝመዘ ልቦና ስማ ይዘንኩም አንቦዱ በልብኩም እባብ ክብራ ዳሲሃ ለእግዝእትነ ማርያም ዘውራይጽ ማርያም ይልመር ለመንግሥተ ሰማያት እግዝእትነ ማርያም ነበረ ማለም በልና አምላክ በእንተ ማርያም ተገብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብስተ መረቅቶ ከመጥወጽ እግዝእትነ ማብቅዮም ከርሰብ ኢሲቱ ሚክርታ ዘይጸውረ ለበግዝእትነ ማርያም ሰበ ተጽፈ ኩሉ አይ ሰሜቶ አይድ ዘግራክ ምለተው አለን ዘክላ ለቶ አብጾቶ ወባይ ትንሽ ተነገረ ቆመጠነ ተክለ ነግተ ማርያም ተነገረት ማዳም እስከ አብርሃም እስከ ሙሴ ወሙሴ ስራዎች ወልደ እሴይ በብዙ አንተር አሰራት ወስሮ ለታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ እምቤተ አረን ካን መንገለ እማስመ አቡሃ እያጨም ወስመ ወላዲታ እና ለመኑቶ ቦቶ ደንጉለ ለምሎ ሰብ ነምላክቲ ጋሌልና እስመ አበሶ ቶቶሩ ወረድ ምድር ዘቀዳም መኑ ከመግዘ ማርያም ዘኮነ ምዕራፍ አው መኑ ከመግዘ ማርያም ዘኮነ ማኅደረ ወልድ ወመኑ ከመግዘ ማርያም ዘኮነ ቤተ ለመንፈስ ቅዱስ ይትካሃለን ነቢለ ሰብ ማላጢያት አልቦ ዘጾረ እሳቱ አልቦ ዘይግብረ ኃጢአት ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽእ መልአክ እግዝእትነ ማርያም ተአብም ኩለን አነስ ህልናሃ ለእግዝእትነ ማርያም ለአምላክ ወኩሉ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸበተ ለአምላክ ምንጽናግተ ማርያም ኮኖተ ለአምላክ በድረ ፍስሐ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግርት በነቢያት እግዝእትነ ማርያም ስብክቶ ሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አኩርዋ ውልደ ቤተ ክርስቲያን ስመ ይጅ ቤዛኩም ለኃጥአነ ዋዊተ ጸጋ ለዘይትላቃት ሰነ መልእክተ ተአመንዋ በኩል ብኩም ዘይትናፍቁ እስመ መድኃኒትኩም ቅድመ ስእላት ስግዱ ወይቤሉ ኩሎ መላእክተ ሰማይ ሰግድለች ወድሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ በልሳነ ተፈሥሒ ማርያም ቅድስት ድንግል ዘተሰጎ እምኔኪ እግዚአብሔር ቃሉ ጻምነቺ ተፈሥሒ እግዝእትየ ማርያም ዘውእ ጻምነቺ ለእግዚአብሔር ዘበአማን ዘአሰሰ ለበግጉዱ ሰወርከቦ ጸረዲ በመትከፍቱ ተፈሥሒ እግዝእትየ ማርያም ድንግል ተብቼ ተበትከ ማእሰረ ሔዋን ማመምን ተገደፋ እግዚአብሔር ወሰደኝ ተፈሥሒ እግዝእትየ ድንግል ማርያም ምድር ቅድስትን ተፈጻች እግዚአብሔር እንዘይጽያ እንዲበደመና ብሮ ወባውሰተች ተፈሥሒ ማርያም ዘአስራ ምንጭ እግዚአብሔር ቃል ዘአር በቅዱሳን ይህ ተፈሥሒ እግዝእትየ ማርያም ድንግል ዘሰምረ ብቻ እግዚአብሔር ወልድ ንጭ ቃል ዘንሰግለቱ ምስአብ ወመንፈስ ቅዱስ ተፈሥሒ እግዝእትየ ማርያም እሙ አንት ለዛዋሪ አነ ተፈሥሒ እግዝእትየ ማርያም ዘወለቸ ለአማኑኤል ዘአቀበ ማኅተመ ምላጭ እንበለምስና ምድረ ልደቱ ሰላም ለች እግዝእትየ ማርያም ተወለች አምላከ እንዘ ኢይትነሰት መሰረተ ማኅፀንች ሰላም ለች እግዝእትየ ማርያም ተወለች ንጉሠ እንዘ ይትራወን ዘይትወለድ አንቀጸ ማኅተመ ምላጭ
ወተሰመች እማመተ በልደ ተመራኝ ቅዱስ ሰላም ለችክ ማርያም ስመረካዎች መከተ እግዚአብሔር ምስለች ጸልይ ወሳለን ምሕረት አቅሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ስሙዕቸ ኩልኩም ደቂቀ ቤተ ክርስቲያን ዘናሃ ለእግዝእትነ ማርያም ዘውዳዊት ማርያም ዘከመ ገብረት ኃይለ ወተአምረ በዕለተ ወለደቶ ለእግዚእነ ወመድኃኒነ ኢየሱስ ክርስቶስ በቤተልሔም ዘይሁዳ እስመ ከማሁ ጽሑፍ በነቢይ ወአንትኒ ቤተልሔም ምድረ ይሁዳ ኢትትሃቲ እምነገሰ ይሁዳ እስመ እምኔኪ ወፅእ ንጉሥ አብይ ዘይርእዮም ለህዝበ እስራኤል ወካዕበ ይቤ ሉቃስ ወንጌላዊ እንዘ ይዜኑ ጥቀ ዘከመ ወለደቶ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወኮነ በውእቱ ሞዕል ወፃ ትእዛዝ እምኀበ ቄሳር ንጉሥ ከመ ይጽሐፍ ኩሉ ዓለም ወዮሴፍኒ ዐርገ እምገሊላ እምሀገረ ናዝሬት መንገለ ይሁዳ ለሀገረ ዳዊት እንተ ስማ ቤተልሔም ወሖረ ይጽሐፍ ምስለ ማርያም እንዘ ጽንስ ይእቲ ወእምዝ እንከ እንዘ ሃለው ወህየ በጽሐ ዕለተ ወልደታ ወለደት ወልደ ዘበኩራ ወእንበይነ ዝንቱ ነገር አመ ወለደቶ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ለመድኃኔ ዓለም እንዘ ኢያድሁ ማኅተመ ድንግልናሃ ኢበዊእቱ ወኢበወፅየቱ ወሰበ ሰረቀ ፀሐየ ጽድቅ እምአንቀጸ ድንግልናሃ እንዘ ህቱም ቀርበት መወለዲት ከመ ትክስሳ ለእግዝእትነ ማርያም እንዘ ይመስላ ከመ ስርዓተ አንስተ ዓለም እለይ ወለዳ በዘበረካቤ ወሰበ ለከፈት መወለዲት ማኅፀነ ድንግል ወእያ ወረስና አሰርቱ አጻብአ እደዊሃ ወኮና ጥምዋተ ከመ እንተ ክርታስ ዘባእ ውስተ እሳት ወደንገጸት መወለዲት በፍርሃት ወበረአድ ወኮነት ከመ በድን እምድንጋጽየ እንተ ኮነ ለአሊሃ ወሰበ ገብአ ልባ እምድንጋጽየ አርአየታ ለእግዝእትነ ማርያም ይእቲ መወለዲት እንተ ወእያ አጻብአ እደዊሃ ወገሰጸታ እግዝእትነ ማርያም ለመወለዲት ከመ ምንትኒ እንከ ደፈርኪ ለኪፈቶ ለዘ ኢይትለከፍ ወለዘ ኢይትገሰጽ ወኢያእመርኪኑ ለዝ ጽንስ ከመ ኮነ በብስራተ መልአክ አብይ ዘእንበለ ዘርአ ብእሲ ወስውር ልደቱ እምይልናሆሙ ለፍጡራን ወኢዜኒ ንእቸ ቅረብ ሀብየ ወሰብህየ ወስግድ ለቱ ለዘወለድክዎ በድንግልና ወግስስየ በእሉን አጻብዕኪ ውእያት ወሩስናት ከመ ተአምሪ ኃይሎ ወተርአየ ተአምራት ወምክረተ ዘይገብር ዮም በዛቲ ዕለት ወጅዚሃ ጥየት ወሃይወት ይእቲ መወለዲት አጻብአ እደዊሃ እለ ውእያ ሰው ገሰሰቶ በስጋ ለህፃን ድንግል ወርእይ ዋቼ ኦ ደቂቀ ወንጌል ዘአን ወአንክርዋ ለዛቲ ተአምር እስመ በገሲዘ ስጋ መሬታዊ ውእያ አጻብኢሃ ለመወለዲት ወካዕበ አዲ በገሲሰ እሳት መለኮታዊ ጥየቱ ተፈወሰት አጻብኢሃ ወአንፈርአጸት ሰብኢሃ ይእቲ መወለዲት በእንተ ዘጥየት እምደዊሃ ወየሙሳ አኮ ባሕቲታ ሰሎሜ ዘትትፌሳ ወትታሰ በዛቲ ዕለት አላ ኩሉ ዓለም ይትፌሱ በእንተ ዘተወልደ እም ማርያም እም ቅድስት ድንግል ዘውእቱ አምላክ ብሩክ በሀገረ ዳዊት ወበዛቲ ዕለት ዘኢይትፌሳህ ወኢይትሐሰይ ውእቱ ካልኡ ለሄሮድስ ርጉም ዘደንገጸት ነፍሱ ሰ በሰምዐ ዜና ልደቱ ለመድኃኔ ዓለም እስመ አዘዘ ይቅትሉ ኩሎ ሕፃናተ ዘቤተልሔም ወዘሰ ተፈሳ ወተሐስየ ይከውን ዘጎም ለዮሴፍ ወለሰሎሜ ወለሰብአ ሰገል እለ አምፁ ወርቀ ወከርቤ ወስሂነ ለክብረ ልደቱ ለአምላክ አብይ እስመ ዛቲ ይእቲ ቀዳሜ ተአምር ዘገብረት እግዝእትነ ማርያም ላዕለ አጻብኢሃ ለመወለዲት አመ ሰዓተ ልደቱ ለንጉሠ ስብሐት ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሎ ላዕለ ኩልነ ሃሌሉያ ዘምርትኪ ማርያም አድኅነነ ምርኪ ወኃይለ ውርዝትነ ምርሳን በመዋዕልኪ ተጸውረ ቡልየ መዋዕል ሕፃን ኦ ማርያም ተስፋ ለቁብፃን በዚየ ጸሎት ወዕጣን ወዚየ ንጹሕ ቁርባን ዞትነኒ ውስተ ዝምካን ወላዲተ አምላክ ማርያም በይነዛ አቅረብ ኩለቺ ሲተቃለ ይባቤ ፈትትም በረከታቦች ማዛ ከርቤ
ወለዘረከቦ ምንዳቤ ህብስተ ከፈት ኢሳያስ በህልቆ መላእክት ዛርያ በህልቆ ጻድቃን ዘገዳም በህልቆ ርደቱ ለዝና ስብሐት ለታምርችዮ ሙዳምርች ተፈሳ ኩሉ ዓለም በምልአ ምድር ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወዲ ክዘማለድ ክሎም ንዓና ድማ ማልድልና ኣውደ ዓመትና ባረኸልና ቅድሰልና ነፍሳታ ኣግብርቲ ከዋይማቲካ ኣብየል ተክለ ሃይማኖት ተስፋ ልደት ወለተ ገብርኤል ወለተ ሚካኤል ወለተ ጽዮን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ኩሎም ድማ ኣጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ወዲና ቅዱስ ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክብሕልና ከድንግል ስጋ ንግል አደ እግዚአብሔር ጎይታ ሰራዊት ሰላም ለመስኻ በንስት ብራት ያፍራሃር ሰምረሆም ተሰጋ እግዚአብሔር ሰላና ፍቅር ወደ ኢየሱስ ዘዝምንተና ሄደለ አንስ ኃይልከ ወናድኅነነ ሚካኤል ርዳነ በጸሎትከ ተማህፀነ አርጅጎ ይሞአነ ወይምስጠነ ምነገነቱ ዘሄዶ ለአዳም አቡነ ሚካኤል አስራዮ ሎቱ በንዋም በድረት ዘምሉእ ፍስሓ እንዘይብል ሰላም ለድገ ኦ ፋሲለዶስ ሓራሁ ለክርስቶስ ተፈሳህ እስመ ስምድረ ውስተ
ኢየሩሳሌም ትፈሳሕ ኦ ፈሲላዶስ እስመ በጽሐ ምጽዋትከ ሀበ መንበሩ ለእግዚአብሔር ተፈሳሕ ኦ ፈሲላዶስ እስመ አንተ ትከውን ርእሰ በውስተ ሰማያት በከመ ጊዜ በዲበ ምድር ሰላም ለከ ኦ ፋሲለዶስ እስመ ተጽሕፈ ስምከ ወስመሙ ለአዝማዲከ ውስተ ቤተ ክርስቲያን ዘበኩር በመንግሥተ ሰማያት ተፈሳሕ ኦ ፋሲለዶስ እስመ ሐነጸ ለከ ቤተ መጠነ ሰለስቱ ዓመት ሰላም ለከ ኦ ፋሲለዶስ እስመ አልዓለ ቀጽረከ ወቅጽሮ ለዮስጦስ ወአጽራሃቲሆሙ ለለ አሐዱ እምውሉድከ ከመ ዳዊት ንጉሥ በሰማያት ተፈሳሕ ኦ ፋሲለዶስ እስመ ጸፈሩ አእባን ክቡራት ወዕንቆ ባሕሪ በውስተ ሀገረ በድኡ ለእግዚአብሔር ተአግስ ኦ ፋሲለዶስ አነ ውእቱ ሚካኤል ሊቀ መላእክት ዘሃለወኩ ምስሌከ እምነእሰከ እስከ ጊዜ ወአድኅንኩከ እምኩሉ ምንዳቤከ ወካዕበ አነ አድኅንክዎ ለዮስጦስ ወልደ እኅትከ ወአውጻእክዎ እምእዴሆሙ ለሰብአ ፋርስ ወአነ ዘአጽናዕክዎ ለአውሳብዮስ ወልድከ እስከ ቀተሎሙ ለጸላቱ ወአነ ጊዜ መጻእኩ ከመ እጹርከ ዲበ ከናፍየ ወአዕርገ ውስተ ሰማያት በዐቢይ ስብሐት ወአብጽሕከ ሀበ እግዚእየ ኢየሱስ ክርስቶስ ያርኢከ ወያጠይከ ኩሎ ዘይበጽሐከ ወኩሎ ዘትገብር ወሶቢሃ ከልአ ወአተተ ፍርሃተ እምላሌሁ ወጾሮ ዲበ ከናፊሁ ዘብርሃን ወአዕረጎ ውስተ ሰማይ ሳልሲት ወአቆሞ ቅድመ ክርስቶስ መልአከ እግዚአብሔር ሚካኤል ሊቀ መላእክት ለቅዱስ ፋሲለዶስ ወካዕበ ጾሮ ዲበ ከናፊሆሙ ዘብርሃን ወወሰዶ ፈለገ ሕይወት ዘአጥመቆ ሰለስተ ጊዜ እንዘ ይብል በስመ አብ ወወልድ ወመንፈስ ቅዱስ ወአብኦ ውስተ ማኅደሪሆሙ ለኵሎሙ ሄራን ወጻድቃን ወሶበ በጽሐ ርእየ ጽርሐ አብየ ዘስርዱ በወርቅ ወኩሉል በአእባን ክቡራት ወዕንቆ ባሕሪ ወመረግድ ወያክንት ወውእቱ ስርሑ በኩሉ ስን ወየአውድዎ እስራ ወአርባዕቱ ካህናተ ሰማይ ለዕሉ አጽርሐት ስርጉዋን በሰናያን ወአልቦ ውስቴቶሙ ሰብ ወጽርሕ ዘማእከሎሙ ውእቱ ይትለዓል
ويعبي إن كلامه وإيكل منوهي يتناجر تبرو وصوب رئي زنت يبلو قدوس فاسيلدوس لقدوس ميكائيل لكملايت لمنو إلو أسرها زبومو زنتو سبهات وزنتو كبر سردوان بذكرم زي جبر ولمنو زنتو تره زي أبي إن كلامو أسرح بأمان زي ما كلامو سرو بذكرم زي كبر ويدلومو لا يهوبومو زنت سبعته وأسرحته إلى نسو إبيه وكبر زي أبي إن كلامو زو سمايات وفتفادسه زنتو بيت زمان كلامو زي بزه ويسني فاده وأوسعود قدوس ميكائيل لكملايت ويبلو أو فاسيلدوس فكرو لرسوس زنتو تتره زي تلال إم كلامو أزرعات أبيز وتو لدر وإلسة ترفو أمنتو لزمدر ولا يوسيتوس ولا نبوس ونا ترايبه أريكن كانت تسيتومو ومتراني إرفتومو لهيران إلى يهدرو هي وأرايو أبراهامها وسهكها ويعقوبها ورئيو وتعامهو ويبلو سناي متذكر أو إهون فكرون تتعجز ويتفرح الزيابير يعلو مثلك ووسكولو ميد ورا تيكر وصبيها عززو ميرانين لقدوس ميكائيل لكملايت اسمه يتورو لقدوس فاسيلدوس بكنفيه بروحات ويميتو وسبيتو وسبهات صورو وأتباعو وسبيته وتونه سدعه بروحا وتناه مؤزة كما إفراد وتعمه قدوس ميكائيل لكملايت لقدوس فاسيلدوس وملأ حالة وفسها ووهابوس سلامة وأرب وسسمايات بأبي سبحات قدوس ميكائيل لكملايت سنبلناه وأسب قوتو لقدوس ميكائيل لكملايت يعلو مثلنا العالم عالم آمين كسنو زي بعاله مكرا مبوبو مهنتلت بهن سمهرا ቅዱስ ሚካኤል ድምፀ ስብሐት ከመንዚራ ሰደኒ በአክናፊከ ውስተ ዶማዊት ደብተራ ሀበሃለው ኤልያስ ወዝራ ሰአለነ ቅዱስ ሚካኤል ቅድመ መንበሩ ለሉ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ መልአክ ወወልድ
طري سلوس كل جزية يأزيني وزلفني والعالم عالم آمين وكبر لسلوس قدوس يدلو أبو ولد ومنفس قدوس طري سلوس كل جزية يأزيني وزلفني والعالم عالم آمين سبحات وكبر لسلوس قدوس يدلو أبو ولد ومنفس قدوس طري سلوس كل جزية يأزيني وزلفني والعالم عالم آمين سبحات وكبر لسلوس قدوس يدلو أبو ولد ومنفس قدوس طري سلوس كل جزية يأزيني وزلفني والعالم عالم آمين ቅዱስ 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 እግዚአብሔር ጸባኦት ፍጹም ሰማያት ወምድረ ቅድስተ ስብሐቲከ ስብሐት يدلو العاب والمبشر سلوس كل جزية يأزيني وزلفني والعالم عالم آمين عبر لسلوس قدوس يدلو يدلو العاب ومنفس قدوس طري سلوس كل جزية يأزيني وزلفني والعالم عالم آمين وكبر لسلوس قدوس يدلو العاب والمنفس قدوس ومنفس قدوس طري سلوس كل جزية يأزيني وزلفني والعالم عالم آمين وكبر لسلوس قدوس يدلو العاب والمنفس قدوس ومنفس قدوس طري سلوس كل جزية يأزيني وزلفني والعالم عالم آمين ቅዱስ ቅዱስ እግዚአብሔር ጸባኦት ፍጹም ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በደያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩል ህዝብከ እግዚአብሔር ልዑል ይባርክ ባርክ ጸሎት እግዚአብሔር ልዑል ይባርክ ባርክ እግዚአብሔር ልዑል ይባርክ ባርክ ጸሎት እግዚአብሔር ተማስራት እግዚአብሔር ልዑል ይባርክ ባርክ ጸሎት እግዚአብሔር ተማስራት ያት ለው ባትር ትላላ ባትር خستخ خالد ترى
ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብር ለስሉስ ቅዱስ ይደሉ ይደሉ ለአብ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ በከመ አናልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ
ለስሉስ ቅዱስ ይደሉ ይደሉ ለአብ ለወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። አት ወክብር ለስሉስ ቅዱስ ይደሉ ይደሉ ለአብ ለወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ለወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ለወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ ቅዱስ እግዚአብሔር ጸባኦት ፍጽም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አት ወክብር ለስሉስ ቅዱስ ይደሉ ይደሉ ለአብ ለወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ለወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አት ወክብር ለስሉስ ቅዱስ ይደሉ ይደሉ ለአብ ለወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አት ወክብር ለስሉስ ቅዱስ ይደሉ ይደሉ ለአብ ለወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ እግዚአብሔር ወዲ ባርክ እግዚአብሔር ተማስራ ኃጢአት
ኢየሱስ ክርስቶስ ጡመ ስም ለዘይፄውኦ ኢየሱስ ክርስቶስ ህብስተ መድኃኒት ለዘይበልዖ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ ይፈኑ አርዳኦ ለጸባኢነ ይጽቦ መፍታሁ ነሲኦ ኢየሱስ ክርስቶስ ዘአጽልልቲሁ ምስሌሁ አዘቅቶ ይነገበሁ ያባና አምልኮ ስጋሁ ያባነ ቤተ መራሁ ውስተ ደብተራሁ አመይትጋቡ ለምሳ ስርጉዋን ሃራሁ ለጥብሃ ስጋ ከንስ የሰዮ ወለነቃ ደምከ ነረውዮ ኢየሱስ ክርስቶስ በግ ዘቀራንዮ ከንትመነይ ከመንራዮ ሰስያ ሱራፊ ለስለተ ነደዮ በህማሞ መትካ አምላካዊ ለቁስልናትዮ ለጥብሃ ስጋ ካከን ጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ እስካይ ለዘአጸቦ አይሁዳዊ ካዲ አሚነ ሥላሴ ዘአልቦ ኢተወልደ ማርያም ዘይቤለከ እመቦ አይኩራታ ዓለም ለይሁድ ከመ ከልብ ርሂቦ ተአምሮ መንክር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ሳህሎ ምሕረቱ ያህሉ ምስሌነ ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት እንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሰብአ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወግፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንቴ አድኅኖተከ ዘአስተዳሎከ ቅድመ ኩሉ ሕዝብከ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወየሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ ወባረኮሙ ስምዖን ወይቤሎሙ ለእሙ ማርያም ናሁ ዝንቱ ሕፃን ስዩም ለድቀቶሙ ወለተንሥኦቶሙ ለብዙኃን እምእስራኤል እምውስተ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኩናተ ኑፋቄ ከመ ይክስት ህሊና ልቦሙ ለብዙኃን ሳህሎ ምሕረቱ ያህሉ ምስሌነ ለዓለመ ዓለም አሜን። ከመ ትመጽእ ለኩነኖ ምስለ ደመ ጎቦ አማይፀንኩ ነፍሴ ውስተ ዴከ ክቡር ኢየሱስ ክርስቶስ ዘሰማዕት ወምትዋቀሱ በኒአየ ተቆሮት ወተሰይጦትከ በብርሃኑ ሃሌሉያ በሳይለ ምሕረትከ ኢየሱስ አድኅነነ ተሃብሎ ሥጋወነ በአፈ ኩሉ ውዱ ቀዳሴ ሥጋወነ ለዚትሰ ንጉሥ ስብሐት ለከ ኢየሱስ ቃለ አብ ቅዱስ ወይታናን አምላኽናን መድኃኒናን ኢየሱስ ክርስቶስ ቅዱሲኻ እሞ ቀድሰና ንጽሕኻ እሞ ንጽሐና ከምቶም ተዓረካዮም ተዓረቐና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና ዓውደ ዓመትና
بارك لنا قدس لنا نفسات أقبرتك وأيماتك أبيل تكل هايمانوت تسفى لدت ولت جبريل ولت ميكائيل ولت تسير نفس كلهم سماعات إيرترانا نفس عرفتها بلنا أبا حزن زلوا دمات أنا نعلنا بسمايات نبر ربنا سبكاي قدس استخات استخات كهتاج كودما متري نعلة تنجرانا لو ما هبلنا هنا نزبدلنا بدلون كم زحدقنا لهم بدلنا أبسانا دقلنا ككل خفاء دحنا مرنا فتنا يتأجورنا من قسطين حيل كبر نزل على بنات كايم آمين بهلنا هي دنقلي هي بسقاهو دنقلي هي أدرك زاهر قويتا سراويت سلام لك الله سخي خابن استبرختي هي فرخر سخوم برخي قوم تسقى زاهر مساخي هو في السيد دايستي بالكي حتياتنا خسر يلنا أنا فكر ودخ يسوع كريستوس من تانا محرة لمن لنا آمين هاليلويا تساهلني اجزئو تساهلني اسمك يا كتوكلت نفسي تسهلني تسهلني اسمك هاليلويا تسهلني اجزئو تسهلني اسمك يا كتوكلت نفسي سبحات ووداسي سبحات ووداسي اكزيو عيرف نفساتك بتيك وايماتك ابيل تكل هايمانوت تسفى لدت ولد جبريل ولت جبريل ولت ميكائيل ولت صيون نفس كلهم سماعات إيرترانا نفس عرفتها بلنا حزننا صنعنا علنا بالأبو نزب السمايات نفس سمايات تنبر ربنا كاي قدس بصاحب خمسة فاركهم تأسمعون مزيون نعلت غيرنا لما هبلنا أنا نزبدلنا كل فادهنا برنا فتنيت أتولنا مستين حيل كبر نزل على بنات كايم آمين اسكبري ملا سلام تعالى بهلنا خي دنقلي خي بسقاخو دنقلي خي عدك زاهر قيدا سراوي سلام سخي خابن استبرختي رغر سخم بروخي او من تسقى زاهر بساخي او فسيد دسير حاجات مخسر يلنا هكذا هاليلويا وسريلاتي لنفس يسمع بس هاليلويا وسريلاتي لنفسي يسمع بس هاليلويا وسريلاتي لنفس يسمع بس كل سبحات ووداسي سبحات ووداسي سبحات ووداسي عرف نفساتك
አግብርቲከ ወአይማቲከ እግዚኦ አይርፍ ነፍሳት እግዚኦ አይረፍ ነፍሳት አግብርቲከ ወአይማቲከ አብየል ተክለ ሃይማኖት ተስፋ ልደት ወለተ ገብርኤል ወለተ ሚካኤል ወለተ ጽዮን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ፃናና አልና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ዕለት እንጀራና ለማሃበልና ዝበደሉና በደሎም ከም ዝሓደግናን በደልና ኣበሳና ሓደገልና ካብ ኩሉ ክፉ ድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለካ ኣለኹ። ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም እብለካ ኣለኹ። እስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹ እውን ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕ ደስ ይበልኪ ሓጢኣትና ካሓድገልና ናብና ፍቁር ወድኺ ኢየሱስ ክርስቶስ ምእንታና ምሕረት ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰትከ ሃሌሉያ
ወዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይርፍ ነፍሳት እግዚኦ አይርፍ ነፍሳት አግብርቲከ እግዚኦ አይርፍ ነፍሳት አግብርቲከ ወአእማቲከ ዋይማቲከ አብየል ተክለ ሃይማኖት ተስፋ ልደት ወለተ ገብርኤል ወለተ ሚካኤል ወለተ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ፃናንዓልና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ወንታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ናን ዝበደሉና በደሎን ከም ዝሓደግናሎም በደልና በሳና ሕደገልና ኣብ ኩሉ ከኣድሕነና እምበር ኣብ ፈተነ ኃይልን ክብርን ንዘለዓለም ናትካ አሜን። ሞግዝእቲ ማርያም ናይ ቅዱስ ገብርኤል ብሕሊና ኸይ ድንግል ኸይ ስጋኸ ድንግል ኸይ ኣደ እግዚአብሔር ሰባቢ ሰላም ለክሉ ስኺኻ በንስቲ ብረኽቲ ኸይ ፍረኸርስኸውን ብረኺቡ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ወካይብን ዓሰበኩ ዘኩሎ ረአብ ለእግዚእ ወመድኃኒነ ኢየሱስ ክርስቶስ በእተእለነሙ አግብርቲከ ዋይማእቲከ ከመ ነፍሶ ሙያግዝ ውስተ መካን ስዑር ወሃበ ማየ ዕረፍት ወያሂብር አንሶ ስጋሆሙ በዘባቲ ሰራ ዕለተ በዘእየትየሰው ተስፋሁ ዘበሰማያት መንግሥተ ክፍለሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለዕረፍት ስልጣን በቱ እግዚአብሔር አምላክነ ጸልዩ መሐራ እግዚኦ ዚከ ዋይማቲከ መሐራ ወተስሃላ ንሳታ አግብርቲከ ወኩልት እግዚአብሔር አምላክና ምእንቲ ዝመጡ ቦታትና ኣዴታትና ኣሕዋትና ንሓትናን ንልመነካን ማልደካን ኣለና ናብ ዝለምለሞ ቦታን ናብ ናይ ዘላለም ህይወትን ነፍሶም ዕረፍቲ ክትህብ በታ ንትንሳኤ ዝመደብካዮ ዕለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማይ ከተውርሶም ንምለካ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ
ለነፍሳት አክብርቲከ ወአእማቲከ መሐራ እግዚኦ ለነፍሰ አክብርቲከ ወአእማቲከ መሐራ ነፍሳት አክብርቲከ ክልኻልም ዘይክፋትን ሃቦም ስገም ከዓ በቲ ዝድለ ጊዜ ዓብርካተንስ ናይ ሰማያት መንግስትኻ ድማ ውርስቶም በእንተ ነፍሳታ አግብርቲከ ወአእማቲከ በእንተ ነፍሳታ አግብርቲከ ወአእማቲከ በእንተ ነፍሳታ አግብርቲከ ወአእማቲከ ሰናየ ዘአይን ርእየ ወእዝነ ኢሰምዐ ውስተ ልበ ሰብ ዘይተሃለየ ወይዐርገ መጠነ አስተዳለከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ ናህየ ወመናዝዘ መናህየ ወመናዝዘ ለሰብኦሙ ፈኑ ናህየ ለሰብኦሙ ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ በክራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ወትረ ይራቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ ክሪያላይሶን
ላይሶን ክሪያ ላይሶን ሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ Kyrieleison, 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 ለመንግሥተ ሰማያት ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ፍቁር ወድኺ ጸሊልና ለምንልና ኃጢአትና ካድበልና ተንስ ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ኩሩ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም እትሰምዖ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ኣንትኹምን ሰምዓ ዘሎ ኣዛንኩም ጻትየን ዝርከም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንጸርሕም ጸሎት ቅዱሳን ብቕዓት ግበረና ጸልይ
በእንተ ወንጌል ቅዱስ ወሳረራ ውስተ ምድር ዘለዓለም ደብረ ጽዮን ወሳረራ ውስተ ምድር ዘለዓለም ደብረ ጽዮን ወሳረራ ውስተ ምድር ዘለዓለም ደብረ ወሳረራ ውስተ ምድር ሃሌሉያ ቆሞ ዋጥምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ወንጌል
ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ሁሎ ጊዜ የመሐረና ኩሉ ጊዜ ድማ ቅረበለልና ብወንጌልካ ምርሓና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ መወዳእታ ኩልና ፀብቐልና ኣውደ ዓመትና ባርኸልና ቀድሰልና ዓይለ ልቡናና ዝበርሃሉ መገድና ዝቐንዓሉ በዓል መስቀል ግበረልና ከምቲ ንስኻ ኣብ መስቀል ዋጋ ዝኸፈልካልና ንሕና ድማ ክብሪ መስቀል ተረዲእና እግዚኣብሔር ኣምላኽና ክሳዕ ሞት እሙናት ኮይንና ክንርከብ ስኻ ሓግዘና ነብሳታ ኣግብርቲካ ኣይማቲካ ኣብየል ተክለ ሃይማኖት ተስፋ ልደት ወለተ ገብርኤል ወለተ ሚካኤል ወለተ ጽዮን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻና ንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ንሃበና ንዝበለልና ብዛሕደግና በደልና ንሕሰና እንደገና ኣብ ክፋእ ድሕነና ብለረሕትና ይእትወና ንግሥትና ሓይልን ክብርን ዘለዓለምና ታይማ ኣሜን ኦ እግዝእትየ ማርያም ቅዱስ ገብርኤል ሰላም ስጋኹን ድንግል ኢኻ ለእግዚአብሔር ተባህሎ የተሰራዊ ሰላም ለክለኹ ምልእተ ጸጋ እግዚአብሔር ምሳኺ ዝበልኪ ኃጢአትና ክሰልየልና ነፍቱ ወልደኸ ኢየሱስ ክርስቶስ መንታና ማሕለለ ለምነና አሜን ንዓ ወንጌለ መንግስት መንግስቶ ወጽድቆ ዝኣውፈን ኣውፈይኩከ መንግስተ ሰማያት ቅሪባላ እሞ ምኑት ነስሆን ዝቓል እዚ ናይ ጐይታናን መድሓናን ኢየሱስ ክርስቶስ እዩ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 10 ካብ ቁፅሪ 22 ክሳዕ ፍጻሜ ኣብ ኢየሩሳሌም በዓል ምሕዳስ ቤተ መቅደስ ኮነ ክረምቲ ከዓ ነበረ ኢየሱስ ድማ ቤተ መቅደስ ኣብ ገበላ ሰሎሞን ይመላለስ ነበረ ሽዑ ኣይሁድ ኣኽበብዎ እሞ ክሳዕ መዓስ ኢኻ ላሕተ ብለና ንስኻ ክርስቶስ እንትኾንካ ኣግሂድካ ንገረና በልዎ ኢየሱስ መለሰሎም ነጊረኩም ኣይኣመንኩምንን እዚ ብስም ኣቦይ ዝገብሮ ዘለኹ ግብርታት ይምስክረለይ ኣሎ ንስኻትኩም ግና ከምቲ ዝበልኩኹም ካብተን ኣባጊዐይ ስለ ዘይኮንኩም ኣይተኣምኑንን ኢኹም እተን ኣባጊዐይ ግና ድምፀይ ሰምዓ ኣነ ከዓ እለልየን ንሳተውን ይስዕባኒ ኣነ ከዓ ህይወት ዘለዓለም እህበን ንዘለዓለም ድማ ኣይጠፍኣን እየን ካብ ኢደይ እውን ዝምንዝዐን የልቦን እቲ ንኣታተን ዝሃበኒ ኣቦይ ካብ ኩሉ ይዓቢ እዩ ካብ ኢድ ኣቦይ ከዓ ሓደ እኳ ክምንዝዐን ዝኽእል የልቦን ኣነን ኣቦን ሓደ ኢና ኣይሁድ ብዳርባ እምኒ ክቐትልዎ ከም ብሓድሽ እምኒ ኣልዓሉ ኢየሱስ ከዓ ካብ ኣቦይ ብዙሕ ሰናይ ግብርታት ኣርኣኽኹም ስለ ኣየናይ ግብሪ ኢኹም ብዳርባ እምኒ ክትቀትሉኒ እትደልዩ ዘለኹም ኢሉ መለሰሎም ኣይሁድ ከዓ ስለ ትምፅራፍካን ስለ ሰብ ክነስኻ ነፍስኻ ኣምላኽ ስለ ምግባርካን እምበር ስለ ትጽቡቕ ግብርታትካ ኣይኮናን ብእምኒ እንቐትለካ ኢሎም መለስሉ ኢየሱስ መለሰሎም ኣብ ሕግኹም ኣነ ኣማልኽቲ ኢኹም በልኩ ዝብል ዶ ኣይተጻሕፈን እዩ ነቶም ቃል ኣምላኽ ዝመጸሎም ኣማልኽቲ ካብ ዝብሎም ጽሑፍ ክፈርስ ኣይክእልን እዩ ነቲ ኣቦ ዝቐደሶ ናብ ዓለም እውን ዝለኣኾ ግዳ ወዲ ኣምላኽ እየ ስለ ዝበልክኹም ከመይ ኢልኩም ትጻረፍ ኣለኻ ትብሉን ኣለኹም ግብሪ ኣቦይ እንተዘይገበርኩ ኣይተኣምኑንን እንተገበርኩ ግና ኣቦይ ኣባይ ምህላው ኣነብን ኣብ ኣቦይ ምህላወይ ምእንቲ ክትፈልጡስ
ከተስተብሁልንስ ንዓይኳ እንተ ዘይኣመንኩም ነቲ ግብረ ይእመንዎ መሊሶም ድማ ክሕዝዎ ደለዩ ንሱ ግና ካብ ኣዳዎም መለቐ ከም ብሓድሽ ናብታ ዮሃንስ ቀደም የጥምቐላ ዝነበረ ስፍራ ናብ ማዕዶ ዮርዳኖስ ከደ ኣብኣ እውን ተቐመጠ ብዙሓት ድማ ናብኡ መፂኦም ዮሃንስ ሓንቲ ተኣምራት እኳ ኣይገበረን እቲ ዮሃንስ ብዛዕባኡ ተዛረቦ ዘበለ ኩሉ ግና ሓቂ ኾነ በሉ ኣብኣ እውን ብዙሓት ብኡ ኣመኑ ብወዲ ዝኣምን ናይ ዘለዓለም ህይወት ኣለዎ ለቤተ ክርስቲያን ለቤተ ክርስቲያን ወሳረርዋ በመንፈስ ቅዱስ እንተ ተሐንጽት በእደ ካህናት ወተቀደስ በአፈ ጳጳሳት ወተአትበት በማ
አቅዲሙ ፈጠሮ ወበምድር ተከለ ደብተራ ቀደሳ አብ ወማሄደሮ ረሰያ አ
አብ ወማኅደሮ ረሰያ ቀደሳ አብ ወማኅደሮ ረሰያ ቀደሳ አብ ወማኅደሮ በምድር ተከለ ደብተራ ወበምድር ተከለ ደብተራ ቀደሳ አብ ወማኅደሮ ረሰያ ቀደሳ አብ ወማኅደሮ ቀደሳ አብ ወማኅደሮ ረሰያ ቅድሳ አብ ወማኅደሮ ወበምድር ተከለ በምድር ተከለ ቅድሳ
አብ ወማህደሮ ረሰያ ቀደሳ ወማህደሮ ቀደሳ ወማህደሮ ረሰያ ቀደሳ ወማህደሮ ረሰያ ወበምድርኔ ተከለ ደብተራ ወበምድርኔ ተከለ ደብተራ ቀደሳ አብ ወማህደሮ ረሰያ ቀደሳ አብ ወማህደሮ ረሰያ ቀደሳ አብ ወማህደሮ ረሰያ ቀደሳ አብ ወማህደሮ ረሰያ ወበምድርኔ ተከለ ደብተራ ወበምድርኔ ተከለ ደብተራ ቀደሳ አብ ወማህደሮ ረሰያ ቀደሳ አብ ወማህደሮ ረሰያ ቀደሳ አብ ወማህደሮ ረሰያ ቀደሳ አብ ወማህደሮ ረሰያ ወበምድርኔ ተከለ ደብተራ ወበምድርኔ ተከለ ደብተራ ቀደሳ አብ ወማህደሮ ረሰያ ቀደሳ አብ ወማህደሮ ረሰያ ቀደሳ አብ ወማህደሮ ረሰያ ቀደሳ አብ ወማህደሮ ረሰያ ተሳሃልከ እግዚኦ ምድረከ ሃሌሉያ እይታጸው አናቅጽች ውራት እንቁ መሰረትች ሰናይት ሰላማዊት እንተናፈቅራ በጽድቅ መዓዛ አቡሃ ከመኮል ተሳሃልከ
ንድረከ ሰናይት ሰላማዊት እንተ ናተቀራ በጽድቅ መዓዛ ውሃ ማህሌትና ማህሌት መላእክት ተቀበልካ ተቀበለልና አሜን አውደ ዓመትና ባርኸልና ቀድሰልና ብርሃነ መስቀልካ ብድሓነ ሰላም ከም ዘምፅሓኻ ብርሃነ ልደትካ ድማ ብድሓነ ሰላም ኣብፅሓና አሜን ዓይነ ልቡናና ዝበርሃሉ ኣብ መስቀል ተኸፍለ ዋጋ እናእሰንተና ንዝክረሉ ኣውደ ዓመት ግበረልና አሜን ዳግማይ ንዲያብሎስ መስቀልካ ግንሓልና አሜን ነብሳታ ኣግብርቲኮ ኣይማቲከ ኣብየል ተክለ ሃይማኖት ተስፋ ልደት ወለተ ገብርኤል ወለተ ሚካኤል ወለተ ጽዮን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጸናንዓልና ተጨኒቖም ዘለዉ ድማ ኣርህወሎም ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ኣብ ሰማያት ትነብር ኣቦና ስምካ ስምካ ይትቀደስ መንግሥትኻ ትምጻእ ፈቃድካ ትምጻእ ንዕለት እንጀራ በደለም ከም ዝሓደግና ምህረት በእንቲአነ አብቅሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ
መምህር እቲ ኣድማ ኸማቕኖ ተባረኹ። أبز اللبونا زي خون من تجزار سمون من تخان نسمى سواتي أبز قربلون زعرقلون جزية كبيت كريستيان كي وسخا محرات من تغتركب سريت حاتيات لمن نتم أنت خاز زلن زقربن كاهن أي تحدق جودا كماي كمتي نتزيتت أم كزوج وحبير كغيت وص أوشت بيت كريستيان كون كدا نتخان سيمبولو نتم أنت خاز لمن سريتن من تقول لهم حتى أملاخهم كان حسي لهم ذل من سماء
أتاسب سريت حتيات كات قبل انتدأ تدلخون كاس سلامنتاي كبيت كريستيان توصي سلامنتاي كخالق من تاخدنينو محرز لمن نسخاب ما تمسوا مرعو كريستوس حتم كنسخاد سلامنتاي كنت خونكا بتي جزيتي كبهاجرنا بهاجر بالبخات تزور بقار بيت كريستيان دققته وساكايا بعدي أما خلاص لزي ركب نسخان زال عالمنا بأم انت غيتاتو أفدقي أتعطول كأيا مرعوية زمت أو جزية حسيتون مرعوية مع ساعات خفتلو تمقبون بعد جنا أيتوهبن مخابو أيتعمنيو أبجزي خبكابو سجاؤو كبلا فتسم مجب جيروز سوء مرعوز رأي من هلو ودي إجزي أبيهر أبز عالم حدش جبر عالم كابز فتر كا بزكاؤكم إذ جبر البون أبجزي مرعو خابو خبلعون بؤوز أمن كا كسعز العالم هي وكوين خنبرن أبكن مهواريات قدس جون كبر دومن سرعي أبجزي مرعو مبلع مستنز خنه دما بعلو يسوع كريستوسي قدس جون كبر دومن كسعز العالم سرت حتيات بؤهيوان كون ذهبنا أملاخنا بروخ ينعو كسعز العالم عالم مسجانا يخون أمين ناين السحا صلوت وقويت عالم كل زحاس كازيا بير أب قص سجانان منفسنان نفسنا تفوس نسخايخا بأفعد ودخا بقويتنا أملاخنا مدحنان يسكرسوس نبنا بيطرس نسخا خوحيخا أبرزها غزيان متكريسياني كان ساينا شلاب دقيتات كتفوان كنا وصوانا يقولونهم مفتح منك سماياتنا عاق وكام دراسر كاب سماي تأثر كوني أمدرد فتح غير ما بسماي تفتح كوني جوال كان السقاي خاصبتنا نسمبارتك كلهم باب سمان بقال منفت كل الصفات الناس أزوات أن يكونوا حتى إمبر ليام زخونكو باي بقال باري خاون بفلتة بزي فلتة تبدل أوقيتان زما قل تخابطاتين هديتاتين حواتين حتين أتني خحل ومن تم حصلنا منكم خحاتياتين يامبر ليام زخونكو نعني تحت باري خافت عن باب سلس قدس أب ولد منفت كل الصفات الناس أزوات أن يكونوا حتى إمبر ليام زخونكو باي بقال باري خاون تفتح يكونوا أو محاري بعلو زمعرات مفكر سب زخون كازيابي رام لغناني عالم حتى التراب نايسبتنا نسمبارت كان صعوم تقبل نايزل علموت بران كونا برهلم أقويتا كل حد يأتمن حدا قال لهم السخال وامل قرسبي خام أجابي رام لغنا بعلو زمعرات معد كازر حق معرات كاز بس صادقنا عين باريخ حتى يسري لي نقول لهم سبتنا نسمبارت كون كبر اللي نكمر جمنا دحنام أقويتا بأن زاربون بأن سرحون بأن حسبون كلنا عغان تبدلنا كحدا قالنا سريلنا نحسيلنا يقرب لنا إجابي رام لغنا السخال وامل قرسبي خام أقويتا تفتحنا الناس أزوت أنا نقبرنا نقول زخان فتحيهم حتى يتنيان زخان كون عين أقل قال خان فتحنا أقويتا نرسلك أنا أباساتنا أبانت أن يذكرهم نبصب أباسنا بمكار يذكرهم أملاقنا نبزع عمتات النوح زمانات بصدق بسلام حلوا لنا أقويتا نقول لما راحت نسوي سلطان بصدق بسلام حلوهم أقويتا لك أنا بأباساتنا إبس كأباساتنا أساوسنا دياقوناتنا أنا قنس إسن أن بفتن مزمران دناقلن منكوساتنا رد أنت أوارن نزيب لنزا تاماتن سبوتن أنسن أرجوتن سانتن أبزع قدس بيت كريستيان كاب إمام نزله زبان كلهم ذكر بمنات كرساساتنا عيم أقويتا بقنا عيمانات أني عم زمت بطاتنا نديتاتنا حواتنا نحاتنا ذكرهم نفسهم من مس أبراهام نساق نياك ومنان بر أقويتا نفسات أقبرتك وأماتك أبيل تكل هاي معنات تسفالدات ولد تجبريل ولد تميكائيل ولد تسيان نفس كلهم سماعات إرترا مس أبراهام نساق نياك ومنان برنا أناون كاب كل بدل مرجمن كاب قحدة كاب حاسقا من محل موجازنا دحنا بخدات برخصة مسكعات اللوت هاي معناتها من مسأرة ماويان كم مسنبار دحنا أقويتات طبابن حيلن لبن مستو علن أئمران هبنا كل ساعة كاب زفاتاتنا كل قبر سيطان كاب حجي كسان زل عالم فصمنا كمن رح قبرنا أقويتا فقار كان دليت كان كل ساعة كم فصم هبنا سمناو مس كلهم قدسان سمايتاتنا من قصص سمايات أم صحفي وصحفلنا بقويتانا يسكرساس مسؤول من فس قدس مسجانا سلطانا بوزل لك من كل ساعة نزل عالم آمين
መንፈስ ቅዱስ ንሓደ ኣምላኽ መንፈስ ቅዱስ በኣኻብ ሰማያት ሰማያት ወሪዱ ነዚ መስዋዕት ዝጸለላን ዝቕድሰላን ዝዓለ እዚኣ ክንደይ ዝዓለ እዚኣ ክንደይ ተስምርያ ክንደይ ተፍርሕያ ብጽሙናን ብፍርሃትን ቁሙን ጸልዩን ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ይበል በላሴ ዘገባ እግዚአብሔር ይፈልጠኒኑ እምዝ ኩሉ ዘገባ ለጽድቅ ጻድቅ ውእቱ ወዘያከብር ሰንበተ ይበል በላሴ ዘገባ እግዚአብሔር ይፈልጠኒኑ እምዝ ኩሉ ዘገባ ለጽድቅ ጻድቅ ውእቱ ወዘያከብር ሰንበተ ክርስቲያንስ ማማሰነ ሕገ እግዚአብሔር ወሰከረ ቁመተ ቅድመ ንጉሥ ሰማያዊ በሥጋ ወመንፈስ ማሩነ ሐዋርያት ባፕቲሶሙ ምሳብ ወርቅ ንጹሕን ተውስታመናው ህብስት የወረደ እምሰማያት ወሃብ የሕይወት ለኩሉ ዓለም ኦ ጐይታ ነዚ ቁርባን እዚ ናኻ ንዘቕረቡን ምእንቶም ንዘምፅኡን ዘክር ንኹሎም ኣብ ሰማያት ዘሎ ሓስቦም ሓቦም ብዝበለጸ ድማ በዛዕለ እዚኣ ናባኻ ንዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሕን ውዕዱን ሕቦን ክብርን ዘቕርቡ ናይ ባረትካ ኣማኸም ተቐበል ኣባይቶም ካብ ኩሉ ሰናት ካብ መልኣክ ቅዱስ ስምካ ምድኸሩ ኣብ ሰማያት ዘሎ መንግሥትኻ ዘክሮም በዚ እውን ንዘለዓለም ኣይትሕደጎም ኦ ጐይታ ገጽካ ደለኹ ናትካ ገጽ ደለኹሞ ገጽካ ኣይትምለስ ተቆዲዕኻ ድማ ካብ ባሪያኻ ይትፈለረ ዳኣኹነኒ ኣይትግደፈኒ ኣምላኸይን መድሓኒኒ ከም መሸለል ኣይትበለኒ ኣብ ሎጅ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ መንጠስ ባልማ መጠን ኣላትኒ ኣሜን ክርስቶስ ኣምላኽና ዝህብስ እዚ ንሴት ሓጢኣት ዝብኻኹ ክኸውን ብሓቂ ብየማን ክዓተብ ብኢድካውን ባርኽ ብሓይልኻ ቅድስ መንፈስካ ኣጽንዕ እዚ ህብስ እዚ ንስረት ሓጢኣት ዝብኻ ይኹን ኣሜን ካህናት ዮሴፍ ኒቆዲሞስን ብልብሲ በፍታን በሽትን ከም ዝገነዝኸሙ ከም ከመልካሎም ከምኡ ዝመረልና ኣሜን ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ ዝምስጋና ዝዕብየት ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና በረኻ ቁርባን ኣቤል ተቐበልካ ናብ ውሽጢ መንከብ ምዕራብ ኣብ ርእሲ እምባ የኤልያሳዊ እምባ ቀርሜሎስ ዳዊት ኣብ ኣውደ ኦርና ኢያቢሳዊ ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ ንቅዱስ ስምካ ዘቕረቦ ናይ ሓጢ ባርያ ከም መባእን ቁርባን ተቐበል በጃ ሓጢኣት ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደየሎምን ኩሉ ሰዓት ንዘለኣለም ዓለም
شعا يلعني نابزر فلو ما مرحني نسو نفسي يدا منتي سمو يلو بمقدي تشكي مرحني بترهان مكرسكان يتسنن عنيو نسعى مسايا ما برار بادنما تقوى انت هركو كوفاي فرنية نسعى بكدمي قص صلاعتي معرض سرع لي نرس بكت الهيوت سوى جربها الله بحكي سعن محروتو كله بعني نبيت እግዚአብሔር كا نزل عالم كنبريه مسغانا ኦ ኢየሱስ ክርስቶስ ኢከካይናት ኦ ክርስቶስ አምላኽና ናይ ብሓቂ ጎይታና ኣብቃና ናይ ገሊላ ምፀውዖኻና መርዓ ዝኸድካ መዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረ ወይኑ ከም ግበሩ ሕጂ እውን ባርኮ አንጻሃዮ እውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳናኹን መወይን ደስታን ሓጎስን ምላእን ሰናይ ነገርን ህይወትን ግን ንስሬት ኃጢአትን ልቦናን ንፈውስን ምኽር መንፈስ ቅዱስ እውን ይኹን ለምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይ ምእንቲ ዝመስዋዕቲ ዝንጸልዩ مسواتهم تقبله مسواتهم كمان كامبر كذي كبرك أنا بابا نزل سماء هاي كده بزغات على تنقرنا لو هبنا احنا بدلنا بدلنا كل غارنا مرة فتنا من قستن حيل كبر نزل على الملك مامي مرة من هاي قدوس جبريل ملأ سلام تا سلام لك بحلنا خي دنقلي بسقاه دنقلي عدى እግዚአብሔር ቤት አሰራዊ ሰላም ለካ ስኺ ኻበን እስትብረኽቲ ኺ ፍረኸርስኾም ብርኺ ኦ ምልሰት ጸጋ እግዚአብሔር ንሳ ኦ ፍስሕ ደስ ይበልከ ኃጢአትና ኻድገልና ናፍቁር ወድኸ ኢየሱስ ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባን ካምብሩ ገጽ ይቀበለልካ ኦ ጎይታ ንኸተድሕነኒ ስመር ንበሰለስተ ጊዜ ንኸተድሕነኒ ስመር ኦ ጎይታ ንኸተድሕነኒ ስመር ኦ ጎይታ ንኸተድሕነኒ ስመር ኦ ጎይታ ንኸተድሕነኒ ስመር ሓንሳብ ኣብ ዘለናዮ ብፍርሃት እግዚኣብሔር ጸጥ ኢልኩም አሃዱ
ቅዱስ አማኑኤል ቅዱስ ኩልክሙ አሕዛብ ምህረቶ ላዕሌነ ጽድቆ ወመንፈስ ቅዱስ ለዓለም አሜን ሃሌሉያ ለኩልከሙ ናይ ነገር ንዝገበረልና ይቅረብሃል እግዚአብሔር አቡን ጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን ሓልውናን አቅሪብናን ተቀቢልናን ተማዕቡናን አጽኒዕናን ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጂ መዛ ቅድስ ዕለት እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ዚአ ኩሉ
እግዚአብሔር አምላክነ ጎይታና እግዚአብሔር ኢየሱስ ክርስቶስ ኩሉ ትሕዛቡን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝተወድካናን ዝረዳእኻናን ዝሓለኻናን ነባኻውን ስለ ዘቕረብካናን ተቐበልካናን ስለ ዘዓብካናን ዘጥናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ አስተኩ ከመ ይምሃረነ እግዚአብሔር ወይሰላልየነ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እንደልለና ነዛ ቅድስቲ ዕለት እዚያን ኩሉ ዘመን ህይወትና ንኣኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅናትን ኩሉ መከራን ሕቡእን ጉህርን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቕዱስ በታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመነን ቅርቢትን ኩሉ ሓሊ ፀላን ክረግፅ ስልጣን ዝሃብካና ንስኻ ከመ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሑም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለመን ኩሉ ሰዓን ዘለኣለም ዓለም እግዚኦ ተሳለነ ለኩልክሙ كل نزحاز እግዚአብሔር አቦ ጎይታና አምላኽና መድኃኒና ኢየሱስ ክርስቶስ ልሙለና ልዕሉ ኩሉ ኣብ ዝኾነ ሓንቲ ቅድስቲ ቤተ ክርስቲያን ምእንቲ እቶም መስዋዕትን ቀዳማያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡን ግህድን ዘቕርቡ ክህቡና ደለዩ ዝህብዎን ዘይብሎም ድሌተማ መንግስተ ሰማያት ይቀበለሎም ንኽእሉ ግብረ ስልጣን ዘለዎ እግዚአብሔር ኣምላኽና እዩ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነዊሕ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምንን ንምሕፀንን ኣለና ኣብ መፍቀር ሰብ
أبزنات كامن فساو تابو زنبرنا يو نابزه بالسزن نابز وعزن قز كارئي نزه بالسز باركو نزز وعزون قدسو نخلت يومين أنصهيوم نزه بالسزن صقاقاهم اللوطو أبز وعزن تقدخو زتقد حويني وين كبر دم كايخون نخلاتنا نمدحن نفسنا سقانان منفسنا عرقون فوسن يخون أو كرساس أملاقنا نقص كلنا سقاي خامل المسقانان كبرن سقدتنا أغا نقرب لنا سماء مزخون هرب خان مسخام معرم محوي مزخون منفس قدسين لو من كل ساعة نزل عالم بمثال سلسة معلتن سلسليتن زنبر كالو مقابر أبز بروخ حال زنبيرنا لنا مونو داون سقاقا خمس جنوزو كما داو سيفني قديمو سنقبرن بوق سانتن عرفتن كبرن كابعابن ولد منفس قدسم رخيبهم يملو من كل ساعة نزل عالم إذا ثبتنا هواريا سبب العلي بتايو ويعب العلي زهون يهون عب لبوك إمن بطلا كنات نسألنا حدر سجدو لا اغزيابير بفرعت ناينو نازي صلوت او غيتا يسوع كريستوس نا እግዚአብሔር አብ ቃል محويتن مدحانيت مزخونت مكرا مسقل كخبانا ني حتياتنا ماسزبت كقدسان زخون دق مزامر زخان صحان زخون اغلغل تخان حواريات وفيل كامن فس قدوس زحذر كالهم منفس قدوس تقبلوا نزي حدكم لهم حتياتهم كحدقلهم نزي حدكم لهم غن حتياتهم يحدقلهم يزبل كايوم حجون ابزا قدس بيت كريستيان ككل غزي نا كنسرح نسرح نصحان اغلغل تخا أبز على مزح حتيات كسرين كل ما أسر عمد عنك فتحون كأسرون وقويتان سخا سلطان كنتك يا أخا حجي خاو مفكر سب كم حدث كان اللي من دلنا لنا من تزنبارت كاسبوتنا نستنا بوتاتين ديتاتين حواتين حاتين من تايم من تدخم زخمكو أقل قال خاونا بقدم مسوي خار وسومارنينا من زلوا كلهم إيمانا ما آمنتن اللي من أكلنا ما قدم حدث كاسر قالنا كل ما أسر حتياتنا قرطلنا وقويتا فلتنا بدفلت كيف فلتنا بسحتات بتنكل كنا بخفات لبي بقبلو خنا بمزراب ويكافلت مسان تبدلنا كان يسبد خام تفلت يخمو ولو ما مفكر سب قيتا كل فترتني حياتنا سريتها بنا بارخنا قدسنا ناس اكبرنا نخل زخام فتح يوم نفسات اكبر تكوايماتك ابيل تكل هايمانوت تسفالدت ولا تجبريل ولا تميكائيل ولا تسيان نفس كلهم سمعتها كنت مكسس ما عرفنا ولو قيتانا ملخنا مدحنينا يسوع كريستوس نسخا يخمو مسكانا كبرنا خنا قرب لنا سمع مزخن هي رب خان مسخا معرم حوي مزخنا نفس كل سن لهم كل ساعه نزل عالم عالم امين. May the servants who serve on this day, the priests, deacons, and other clergy, and all the people, and I myself, the poor servant, be absolved and set free and cleansed out of the mouth of the Holy Trinity, the Father and the Son and the Lord, have mercy upon us. For the peaceful, holy things we beseech that God may grant us peace through His mercy. Lord have mercy, mercy upon us. For our faith we beseech that God may grant us to keep the faith in purity. Lord have mercy upon us. For our congregation we beseech that God may keep us into the end in His communion of the Holy Spirit. Lord have mercy upon us. So we beseech that God may vouchsafe us perfect patience in all our tribulation. Lord have mercy upon us. For the holy prophet we beseech that God may number us with them. Lord have mercy upon us. For the ministering apostles we beseech that God may grant us to be with pleasing even as they were well pleasing, and apportion unto us a lot with them. Lord have mercy upon us. For the holy martyrs we beseech that God may grant us to perfect the same conversation. Lord, have mercy upon us. For the holy prophets we beseech that God may number us with them. Lord have mercy upon us. For the ministering apostles we beseech that God may grant us to be well-pleasing even as they were well-pleasing, and apportion us with them. Lord, have mercy upon us. For the holy martyrs we beseech that God may grant us to perfect the same conversation.
Lord, have mercy upon us. For our Patriarch Abba Antonios and the blessed Bishop Abba, we beseech that God grant them the length of days to be over us, that with understanding they may rightly speak the word of faith and purity, without spot, for that they are the defenders of our church. Lord, have mercy upon us. For the priests we beseech that God may never take them from the spirit of priesthood, and may give them the grace of zeal and fear of him unto the end, and accept their labor. Lord, have mercy upon us. For the deacons we beseech that God may grant them to run a perfect course, and saw them high, and into holiness, and remember their labor and their love. Lord, have mercy upon us. For the assistant deacons and the agnostics and the singers, we beseech that God may grant them to the perfect diligence of their faith. Lord, have mercy upon us. For the widows and the bereaved, we beseech that God may hear their prayers and vouchsafe them abundantly in their hearts in the grace of the Holy Spirit, and accept their labor. Lord, have mercy upon us. For the virgins, we beseech that God may grant them the crown of virginity, and that they may be unto God's sons and daughters, and that he may accept their labor. Lord, have mercy upon us. For those who suffer patiently, we beseech that God grant them to receive their rewards through patience. Lord, have mercy upon us. For the lady and the faithful, we beseech that God may grant them complete faith, which they may keep in purity. Lord, have mercy upon us. For the catechumens, we beseech that God may grant them a good portion and washing of regeneration of the remission of sins, and seal them with the seal of the Holy Trinity. Lord, have mercy upon us. For our leaders, we beseech that God may vouchsafe him in much peace in his days. Lord, have mercy upon For us. the rulers and those in authority, we beseech that God may grant them of his wisdom and his fear. Lord, have mercy upon us. For the whole world, we beseech that God should hasten his purpose, and put into the mind of all in each desire that which is good and expedient. Lord, have mercy upon us. For them that travel by the sea and by the land and by air, we beseech that God guide them with great merciful right hand, and let them enter their home in safety and peace. Lord, have mercy upon us. For the hungry and the thirsty, we beseech that God should grant them their daily food. Lord, have mercy upon us. For the sad and the sorrowful, we beseech that God may give them a perfect consolation. Lord, have mercy upon us. For the prisoners, we beseech that God may loose them from their bonds. Lord, have mercy upon us. For the captives, we beseech that God may restore them to their country in peace. Lord, have mercy upon us. For those who are sent away, we beseech that God should grant them patience and good instruction, and give them a complete reward for their labor. Lord, have mercy upon us. For the sick and deceased, we beseech that God should heal them speedily, and send them upon his mercy and compassion. Lord, have mercy upon us. For those who have fallen asleep in his holy church, we beseech that God may vouchsafe them a place of rest. Lord, have mercy upon us. For those who have sinned on our fathers and our brothers, and we beseech that God cherish not anger against them, but grant them rest and relief from his wrath. Lord, have mercy upon us. For the rains, we beseech that God gives rain to all the places that require it. Lord, have mercy upon us. For the waters of the rivers, we beseech that God should fill them until their due measure and bounds. Lord, have mercy upon For us. the fruits of the earth, we beseech that God may grant to the earth and her fruit for sowing and for harvest, and all who ask and beseech prayer, may he cover us with the spirit of peace and give us grace. And enlighten the eyes Lord, of have our mercy upon us. Embark. تنسل لبيمنا بتقع كنا بنبسو من كمكا مسر نبياتنا وراتن كننا سلونا سموك قبل نكزيابير أمناكنا قريبنا نلمنا
ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ቤተ ክርስቲያን ማይደር መለኮት ማርያም ወላዲተ አምላክ ማዕጠንት ዘወርቅ እንተ ጾርኪ ፈመእሳት ቡሩክ ዘንሳ እመቅደስ ዘይሰሪ ኃጢአተ ወይደመስስ ጌጋየ ዘእግዚአብሔር ቃል ዘተሰብአ እምኔኪ ዛይረገ ላብሁ ርእሶ ዕጣነ ወመስዋዕተ ስሙረ ንሰግድ ለከ ክርስቶስ ምስለ አቡኪ ሰማያዊ ወመንፈስከ ቅዱስ ማያዊ እስመ መጻእከ ወዳንከነ መልአኽ ናባትዩ ኣብ ቅድሚኣ ደው ኢሉ እምልእተ ጸጋ ተሓጐሲ ተሓጐሲ ባህበል ክበላ እግዚአብሔር ንስኺ ካብ ኣንስቲ ብርኽቲ ኢኺ ፍረክሱም ቡሩኽ እዩ ክርስቶስ ወድኺ ለምንልና ኃጢአትና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብር ለስሉስ ቅዱስ ይደሉ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብር ለስሉስ ቅዱስ ይደሉ ይደሉ
وولد ومنفس قدوس طريق اللوس كل جزية يأذيني وزلفني والعالم علم أمين آمين وكبر لسلوس قدوس يدلو يدلونا وأن منفس منفس قدوس طريق اللوس كل جزية يأذيني وزلفني والعالم علم أمين أبي قسيس بقدس صلاتك ذكرني እግዚአብሔር መዓዛ ኻነትካ መስዋዕትኻ የምዕዝ መዓዛትን ከነትካ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮን ዘካርያስን ከም ተቀበለ ይቀበለልካ ይፍቲ ኣበይ ቀሲስ ጸሎትካ ዝዘክረኒ እግዚአብሔር መስዋዕትኻ የምዕዝ መዓዛትን ከነትካ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮን ዘካርያስን ከም ተቀበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ተንበራ እግዚአብሔር ልዑል ይባርክ ወርቅ ጸሎት እግዚአብሔር እግዚአብሔር ልዑል ይባርክ ኩሉን ጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብኽልተ ወገን ድንግል ሕደር መንፈስ ቅዱስ ካብ ዝኾነት ካብ ቅድስት ድንግል ማርያም ውላዱ ዘይኣምን ዘበለ ከምቲ ጳውሎስ ዝበሎ ክሳብ ተሓድሽ ምጻእ ዝተፈለየ ይኹን። ቅዱስ ቅዱስ መልእኽቲ ጳውሎስ ናብ ሰብ ቆሮንጦስ ቀዳመይቲ ምዕራፍ 3 ካብ ፍቕዲ 10 ክሳብ ፍጻሜ። ኣነ ከምቲ ዝተዋሃበኒ ጸጋ ኣምላኽ ክኢላ ሃናፂ ኮይነ መሰረት ሰረትኩ፣ ሓደ ካልእ ኸኣ ኣብ ልዕሊኡ ይሃንጽ ኣሎ። ነፍሲ ወከፍ ከመይ ገይሩ ከም ዝሃንጽ ይጠንቀቕ። ምክንያቱ ብዘይካ እቲ ስሩት መሰረት ንሱ ኸኣ ኢየሱስ ክርስቶስ ካልእ መሰረት ክስርት ዝኽእል ሓደ እኳ የልዎን። ዝኾነ ይኹን ሰብ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይስ ሓሰር እንተሰርሐ ናይ ነፍሲ ወከፍ ሰብ ስራሕ ክገሃድ እዩ። እታ መዓልቲ ብሓዊ ክትግለጽ ስለ ዝኾነት ክትቀልዖ እያ። ስራሕ ነፍሲ ወከፍ ከመይ ከም ዝኾነ ኸኣ እቲ ሓዊ ክፍትኖ እዩ። እቲ ኣብ መሰረት ሓኒጹ ዕይኡ ዝጸንዓሉ ሰብ ዓስቡ ክቕበል እዩ።
ዕዩኡ ዝነደዶ ሰብ ግና ዓስቡ ክስእን እዩ ንገዛእ ርእሱ ክድሕን እዩ ግናኸ ከምቲ ብሓዊ ሓሊፉ ዝድሕን እዩ ቤተ መቕደስ ኣምላኽ ምዃንኩም መንፈስ ኣምላኽ ኣባኻትኩም ሓዲሩ ምህላው ዶ ኣይትፈልጡን ኢኹም ሓደ እኳ ነታ ቤት መቕደስ ኣምላኽ እንተኣፍረሰ ኣምላኽ ከፍርሶ እዩ ቤት መቕደስ ኣምላኽ ቅድስቲ እያ እዛ ቤት መቕደስ እዚኣ እውን ንስኻትኩም ኢኹም ሓደ እኳ ንገዛእ ርእሱ ኣይጠብር ገለ ካባኻትኩም ኣብዚ ዓለም እዚኣ ጥበበኛ ከም ዝኾነ እንተመሰሎ ጥበበኛ ምእንቲ ክኸውን ዓሻ ይኹን ከመይ ነቶም ጥበበኛታት ብጉርሖም ይሕዞም ተባሂሉ ከም ዝተጻሕፈ ጥበብ እዚ ዓለም እዚኣ ኣብ ቅድሚ ኣምላኽ ዕሽነት እዩ ከምኡውን ሓሳብ እቶም ጥበበኛታት ከንቱ ከም ዝኾነ እግዚኣብሔር ይፈልጦ እዩ ዝብል ተጻሒፉ ኣሎ እምበኣርከስ ሓደ እኳ ብሰብ ኣይመካሕ ኩሉ ናታትኩም እዩ ጳውሎስ ኣነ ኣጵሎስ ኬፋ ኮነ ዓለም ጳውሎስ ኮነ ኣጵሎስ ኬፋ ኮነ ዓለም ህይወት ኮነ ሞት ዘሎ ኮነ ዝመጽእ ኩሉ ናታትኩም እዩ ንስኻትኩም ከዓ ናይ ክርስቶስ ኢኹም ክርስቶስ ከዓ ናይ ኣምላኽ እዩ First Corinthians chapter 3, verses 10 to the end. According to the grace of God, which is given to me as a wise master builder, I have laid the foundation and another builds on it. But let each one take heed how he builds on it. For no other foundation can anyone lay than that which is laid, which is Jesus Christ. Now if anyone builds on this foundation with gold, silver, precious stones, wood, hay, straw, each one's work will become clear, for the day will declare it. Because it will be revealed by fire, and the fire will test each one's work of what sort it is. If anyone's work which he has built on it endures, he will receive a reward. If anyone's work is burned, he will suffer loss. But he himself will be saved, yet so as through fire. Do you not know that you are the temple of God, and that the Spirit of God dwells in you? If anyone defiles the temple of God, God will destroy him. For the temple of God is holy, which temple you are. Let no one deceive himself. If anyone among you seems to be wise in this age, let him become a fool that he may become wise. For the wisdom of this world is foolishness with God. For it is written, He catches the wise in their own craftiness. And again, the Lord knows the thoughts of the wise, that they are futile. Therefore let no one boast in man, for all things are yours, whether Paul or Apollos or Cephas, or the world or life, or death or things present or things to come, all are yours, and you are Christ's, and Christ is God's. በረኸት ናይ ኣብ ጸጋናይ ወልድ ሃብቲ መንፈስ ቅዱስ ኣብ ርእሲ ሐዋርያት ኣብ ጽርሐ ጽዮን ቅድስት ከም ዝወረደ ኣብ ርእሰይን ኣብ ርእሲ ኩላኻትኩም መንዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ ተንሥኡ ለጸሎት ሰላም ለኩልክሙ ምስለ መንፈስከ ቀዳማይ ጴጥሮስ ምዕራፍ 2:1-10 እምበኣርሲ ንኩሉ ክፋትን ኩሉ ጉርጉርህን ግብዝናን ቅንዕን ኩሉ ሕምየትን ኣርሕቅዎ እግዚአብሔር ሕያዋይ ምዃኑ ካብ ጣዕምኩም ብኡ ኣብ ድሕነትኩም ምእንቲ ክትዓብዩ ከምቶም ሕጂ ዝተወልዱ ህፃናት ነቲ ጽሩይ መንፈሳዊ ጸባ ባህንዎ ናብቲ ብሰብ ተናዒቑ
ዘተደርበየ ብኣምላኽ ገና ሕሩይን ክቡርን ዝኾነ ህያው እምኒ ናብ ጎይታ ቅረቡ። ንስኻትኩም እውን ቅዱሳን ካህናት ኮይንኩም ነቲ ሰላድ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋዕቲ ምእንቲ ከተቕርቡ ከም ህያዋን ኣእማን ኮይንኩም ኣብ መንፈሳዊ ቤት ተሃነፁ። ከመይ ቅዱስ መጽሓፍ እንሆ ኣብ ጽዮን ሕሩይን ክቡርን እምኒ መኣዛን ኣንብር ኣለኹ። እቲ ብኡ ዝኣምን ከዓ ኣይክሓፍርን እዩ የብል እዩ። እምበኣር ንኣኻትኩም ነዞም ዝኣምኑ ክቡር እዩ። ነቶም ዘይኣምኑ ግና እቲ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። ከምኡ እውን እምኒ መዓንቀፍን ኣንደልሂፁ ዘውድቕ ከውሕን እዩ። ነዚ ቃል ብዘይ ምእዛዞም ወደቑ፣ ነዚ ከዓ ምዱባት ነበሩ። ንስኻትኩም ገና ዕብየት ናይቲ ካብ ጸልማት ናብቲ ዘገርም ብርሃኑ ዘጸዋዕኩም ምእንቲ ክትነሩ ሕሩይ ወለዶ ናይ ንጉስ ካህናት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም። ንስኻትኩም ቀደም ህዝቢ ኣይነበርኩምን፣ ሕጂ ግና ህዝቢ ኣምላኽ ኢኹም። ቅድም ምሕረት ኣይረኸብኩምን ነበርኩም፣ ሕጂ ግና ተማሒርኩም ኢኹም። First Peter chapter 2, 1-10. Therefore, laying aside all malice and deceit and hypocrisy, envy and evil speaking, as newborn babes desire the pure milk of the word, that you may grow thereby. If indeed you have tasted that the Lord is gracious, coming to him as to a living stone, rejected indeed by men, but chosen by God and precious. You also, as living stones, are being built up a spiritual house, a holy priesthood, to offer up spiritual sacrifices acceptance to God through Jesus Christ. Therefore, it is also contained in the scripture, behold, I lay in Zion a chief cornerstone, elect and precious, and he who believes on him will by no means be put to shame. Therefore, to you who believe he is precious, but to those who are disobedient, the stone which the builders reject has become the chief cornerstone, and a stone of stumbling and a rock of offense. They stumble, being disobedient to the word, to which they also were appointed. But you are a chosen generation, a royal priesthood, a holy nation, his own special people, that you may proclaim the praises of him who called you out of darkness into his marvelous light, who once were not a people, but are now the people of God, who had not obtained mercy, but now obtain mercy. أتوم أحوتي على من فتوتون حلافي مون إذا على مزنا ونزلون يتفكروا ሰላም ለኩልክሙ መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያቱ በረኸቶም ረድኤቶም መስክሩና ህዝበ ክርስቲያን ይኹን ምስለ ነብሳት ኣገበርቲ ዋይማትዩ ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 7 ካብ ፍቕዲ 44 ክሳብ 50
ኣቦታትና መደበ ዝራድም እንኳን ምስክርነት ነበሮም ንሳ ከዓ እታ ኣምላኽ ንሙሴ ከምታ ዝረኣያ ምስሊ ገይሩ ክሰርሓ ዝኣዘዞ እያ ኣቦታትና ከዓ ምስ ተቐበልዋ ብኢያሱ ተመሪሖም ናብታ ኣምላኽ ንኣሕዛብ ካብ ገጽ ኣቦታትና ኣሳጊጉ ዘውረሶም ሃገር ኣእተውዋ ክሳዕ ዘመን ዳዊት እውን ኣብኡ ጸንሐት ዳዊት ድማ ኣብ ቅድሚ ኣምላኽ ሞጎስ ረኸበ ንኣምላኽ ያዕቆብ ዝኸውን ማሕደር ክሰርሕ ከዓ ለመነ ቤት ዝሃነጸሉ ግና ሰሎሞን እዩ ከምቲ ነቢይ ሰማይ ዝፋነ እዩ ምድሪ ኸ መርገጽ እግረ እዩ ካብ መርገጽ እግረ እዩ ከመይ ዝበለ ቤት ደኣ ኢኹም ክትሰርሑለይ ይብል እግዚኣብሔር ከመይ ዝበለ ስፍራ ኸ እዩ ተኣነ ዝዓርፈሉ ነዚ ኩሉ ነገራት ኢደይ ዶ ኣይኮነን ዝገበሮ ዝብል እቲ ልዑል ኣምላኽ ብኢድ ሰብ ኣብ ዝተሃንጸት ቤት ኣይነብርን እዩ እቶም ተረርቲ ክሳድ ልብኹምን ኣእዛንኩምን ዘይተገዝረ ንስኻትኩምን ከምቲ ናይ ኣቦታትኩም ንመንፈስ ቅዱስ ኩሉ ግዜ ትጻረርዎ ኣለኹም ናይ እግዚኣብሔር ቃል መላዓበ ተላዓለ ድማ ቅዱስ ኣብ ዝኾነ ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋና ንዑ ንዘለዓለም ይኹን ቅዱስ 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 አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃልያ ቅዱስ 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 አንተ መንፈስ እግዚአብሔር አምላኽና መስዋዕት ኣቦና አብርሃም ተቐበልካ ኣብ ክንዲ ይስሐቅ ወዱ በጃ ክኸውን በጊ ዓዳሊኻ ዘውረድካሉ ጎይታ ከም መስዋዕትናን ዝማዕዛጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩቕ ጨና ሓጢኣትና ንጽሓም ክንከውን ግበረና ኦ መፍቀር ሰብ ኣብ ቅድና ንጽህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ዮ ተሳለኒ ሰላም ለኩልክሙ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስ ቤተ ክርስቲያን ክዝክራን ልምነካ ኣሎና ልዩ በእንተ ሰማይ ቤተ ክርስቲያን ናቲ ቅዱስ ጉባኤ እንተ ሃዋርያት ረድኤት እግዚአብሔር ኦ ጎይታ ንብፁዕን ቅዱስን ርእሰ ሊቃነ ጳጳሳትና ኣባ አንጦንዮስን ብፁዕ ጳጳስና ኣባ መቃርዮስን ዘክሮም ኦ ጎይታ ሃይማኖቶም ቅኑዕ ዝኾኑ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም ጸልዩ በእንተ ርእሰ ሊቃነ ጳጳሳትና ኣባ አንጦንዮስ ወብፁዕ ሊቀ ጳጳስና ኣባ መቃርዮስን ወኩሎም ጳጳሳት ኤጲስቆጶሳት ቀሳውስት ዲያቆናት ወኩሎም ህዝበ ክርስቲያን ጎይታን ማሕበርና ዘክሮም ባረኮምን ቅድስትን ብፅዕትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ገብሩ ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንኣናና ኣገልገልትኻ ንብድሕረናን ዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለም ኣልሃብ ጸልዩ በእንተ ማህበርና ወግበት ለኩልና አሜን ኦ ጎይታ ኣምላኸይ ተንስም መጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ሰባት ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብር በረኸት ጥልፍን ኣእላፋትን ትልፊት ኣእላፋትን ምሩኻት ሆኑ ብሓደ ወድኻ ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ድሕነት ልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኺ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ
دنقل نفساتنا محرت قبر لنا حتياتنا كحد قلنا نبقيتنا لمن لنا آمين ودنقل مريم قدس نستن ولا ريتا أملاق دسي بالكي حاكم انت دك سابت لمني حتياتنا كحد قلنا نبكرسوس ودخل لمن لنا آمين حاكمنا نقص زغنكي ونست دنقل دسي بالكي ناي بحري ناتم كحد زغنك دسي بالكي وانا أماني الأملاقنا زولد كلنا دسي بالكي حكم قويتنا يذكر صدنا بحكم تعرق يزغنك محرت قرى حتياتنا من انت قحد قلنا كذكرنا لمنا كلنا واتو جزي باركوت جزي تاندروي جزي سبتو مفكر يا سب كريستوس نتي مريم تانوتو اسم زوست كرسا زيت ميعز كله تان زولدتهم سوا إفراد يسوس كريستوس نونس كتوتو ونك أبد تغسيو مهرة لميكايل وبسرعة لجبريل وهبت سمايات لمريم تقولنا لداويد وتغفل لسلام وكرنك لسمويل اسموتو مراهوت لعبونا بيتروس ودنقلنا يوحنس وملك أبونا أولوس اسموتو برانا إفراد مستيدي مريم اسم زوست كرسا سيدي عالم كل تانم مخا وتسقومني مريم دنقل نسيت السمراب واسر قوادفتر لما يدرب وقل موسى وكنت لارون تراسم قبر وفك نقرأ مايكلا يارق
أب قدس إنجل مريم تولد وبيتا يقربلنا قدوس قدوس أبي دانوس تنكب لعلن زيت مسكل تستغلي وبيتا يقربلنا قدوس እግዚአብሔር ቅዱስ ኃያል ቅዱስ أبصر ساي معلتي كموتات جفلي مسكان أب سماء زعرك بيمان أبوس تغمته نيا وان موتان فرد كم بحدش كمسيو مسكانا المنفس قدسهم لمن كل ساعة زلالم عالم آمين آمين يخون لنا እግዚአብሔር ያሉ ምስለክሙ ምስለ መንፈስከ ሰብሖ ለአምላክነ ልብክሙ حيل زلون كل نفسه زحلو كابتن تجمير نبر برهان عالم زفترأيو نابه وزمرح زي حلف عق وزب كم عن كبسل ما زو ساخنا زي ركبان كاسقخنا نتوم باخنا عمن كم ما سرت فتح كاب امنت كلل كنا كل ساعة كبارو زي رحق مساتهم زنبر نتام بمفرام بمرعدن اتلمنا نفس زي صنان كن محاسب كل زفلت كن محنا خاز مرمر كي لما نايو زلينا فليتو فقادي بنا بزي مترطار كنصو خلنا سمعنا زي مرمر برهان قسراوي سماياتنا تم حدينهم ذنب لك انا ملاك مسغانا مهلي السماعيو او غويتان لمنك لنا سمعنا نعخان مسجن نعخان ودس نعخان بارخنا لنا باخاد ما كنت صنب من زي قارص قال هبنا ኢየሱስ ክርስቶስ ለመናና ስማዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት ደግልን ለምጻማት መንጽሄ ብሕማም ተታሕዙ መሐወይ ንጸማማት ተወስኸንካዮም ንሞት ዘለፎን ጸልማት ካሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ የኹሉ ሰዓብ ልዕሊ ቅዱሳን ዘብርህ ፀሓይ ብምድብ ፍታዊ ንኹሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኹሉ ተገለፅካ ብዝመለስካ ንስኻ ኢኻ ንኹሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ ብኹሉ ገጽ ዓለምን ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ እዚ ህላዊ እዚ ዘይበርስን ዘይርአን መንፈስን ነዘበሰርካና ንስኻ መስጉን ኢኻ ስምካ ኸ መስተንክር እዩ ኦ ጎይታ መንቲ ዝንሕና ባሮትካ ንውድሰካ ኣለና ሳልሳ ጊዜ ናባኻና ቀርባለና ዘይልወጥናት ካምነት ኣብካና ብኡኻ ማእሰርቲ ሞት ክንስዕድ ገበርካና ካብ ሰብ መራሕቲ ኮነቶም ብኣኻ ዝኣምኑ ቁንዕልና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ገንረቅ ዛብካና ዘይፍታሕ ክንፈታሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኹንካ ድማ ዓረቅካና ኣጎይታ ነቶም ዝልሙነኻ ስምዓዮም ኣጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስሳብ ልዕሊ ጸላኢና ዳዕወት ይሃልወና ካብ ምትላል ጸላእ ክንሕሎ ዘየቋርፅ ጸሎት ሃበና
او زلال منك سمعن مبلتات عنان زختمات كاتقبل بحاتيات نرخص برتك انصهن عايش على بمطفات ملاس أبيت ما أسرت نزلوا أدحن أقويتنا أملاكنا برغم من كسنات كايمان كلنا تسقع خنانا اسم لك اجزئو أملاك أنا من قست برو السماء بجدانك قالوا سلسبا قالوا بأماني الاسمو بماريام ولادتي لمننا محر أملاك محرنا يقربها الأملاك ربللنا صلتنا لمنانا مسوعتنا كل دما تقبل لنا تقبل كدما نعخان خبرخا نعنا دما قص كان مرعي مودعتنا مصبق قبرلنا أو دعمتنا بارخ لنا قدس لنا عين لبنانا زبر حلو مقدنا زقن علو قبرلنا عم مسكال زي تخفللنا واقا نذكرنا نزبعل زي كنخبر ناب سماي ان تمتلو بعل مسكال قبرلنا داقماي نديابلوس مسكال كاقن حلنا قدس اكديابير املاخنا حيم امزلو فوسلنا حزين امزلو صانانا علنا تجنق امزلو رهولهم طميم امزلو نسعيم بسقاب نفس تاسفتهم فحزبلا اكبهم ذهب كان عدم دما نصوم نصلوت نسحان قربان كنبق علو سقا حقزنا قدس اكديابير املاخنا نفسات اقرتكو ايماتيك ابيل تكل هيمانوت تسفى للدت ولت جبريل ولت ميكائيل ولت تصير نفس كلهم سمعتات ارترانا نفس عرفتها بلنا ابحزن زلو كلهم دما اصانانا علنا كمتنا حواريات زمهار كايوم اب سمايات تنبر ابونا ندبلنا نصواك سمكاي قدس منكستخات امتا فقادك خمتا بسماي كوم دما مدريخون نعلة انقرانا لو ما هبنا نحنا نزودلنا بدلهم كم تحدقنا اللهم بدلنا وسنا حدقلنا كواد حنا نبل فتنايدت ونا من قصدين حايلين كبر نزل العالم ناس قايم امين وقدت يا مريم من قدس جبريل ملا سلامتا سلام لك الاخو بحلنا خدنقل مسقاون دنقل اخي ادك زعبير كويتا سراوي سلام لك الاخو نسخي خبنس برختي اخي برمهتنكم بروخي ومن تتقاق زعبير مساخي وفسد دسي بالكي اتياتنا لخاد قلنا نفتور دخيس كرسوس من تانا محرزنا من النامين مريم دسي بالكي يا بير مساخيو صليلنا لمن لنا أتياتنا وحد قلنا يسوس كريستوس أتياتنا من خاد قلنا ابن ولد المنفس قدوس كبر المسقانان يكون لمن كل ساعة نزل العالم آلام لكلكم قويتانا እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንጹሓን ሐዋርያት ካን ነዚ ንስኻትኩም ትሪኦ ዘለኹም ኩሪ ብዙሓት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ አንትኹምን ሰምዓ ዘሎ አይዛንኩም ብፅዓት እየን ዝበልካዮም ንዓና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና
በእንተ ወንጌል ቅዱስ ካባኻ እንደልዮ ክንረክብ ኣብ እንጽልየልን እንምነልን ጊዜ ክንዝክሮም ዘክሩና ነዝበሉና ዘክሮ እግዚኣብሔር ኣምላኽና ብሞትን ዝቐደሙና ኣይርፎም ዝሓንብቑ ጥፍዓዊ እዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ እንስኻ ስለ ዝኾንካ ንዓኻ ምስጋና ክሳዕርያም ንቕርብ ኣለና ንዘለኣለም ኣለ ወወሃብኮሙ ትምህርተ ለለይፈርሁከ ከመ ያምስጡ እምገጸ ቅድስት ወይድሃኑ ፍቁራኒከ ከመ ያምስጡ እምገጸ ቅድስት ወይድሃኑ ፍቁራኒከ እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሳዕ ብምፍራን ብምቅጥቃጥን ምስ ዘገልግልዎን በብግዜን በብሰዓትን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና
لومن كل ساعة نزل عالم آمين أو جابير أملاخنا مدحنان مفكر سبن قدسان دك أمزامر تخانا قلقل تخان نسخنا ورات خان كسع وسن عالم سدر كام نسخا غنا من قصخا وانجيل كمرون كسبكنا ويتز بغازل له كل دويا كل حمامن كحوين كعلى مقدم زرب هورا حبم مسكان زلا كام نسخا حجخا ويتنا أملاخنا برهان كان صدق كان لا أخلنا نلبنا نحلنا أنت أبرهلنا قال قدس وانجيل كا بتبعت كنسمع زبقانا قبرنا كم سمعنا كنسرح مبر كنسمع طرح يخون أو كن حدا سلاسة سسام سنة في أبي وتنا خبر بعد خلنا نايز بقى بس هاك تحدق منكس السماوات هون تدعلنا نكون كل زحز زيابي هر أبرخيو مسكن والواحد قويتنا مدحنا نشكر ساسوم برخيو مسكن باراكليتوت منفس قدوس برخيو منفس قدوس مسكن هللويا قوموا واسمعوا ومدانينا ኢየሱስ ክርስቶስ እግዚአብሔር ምስለ ኩልክሙ ዮሐንስ ቃለ ወልደ እግዚአብሔር ለከ ክርስቶስ كل ጊዜ يقرب على أملاك يقرب يبللنا بحق وانجيل يقمنا قال وانجيل سمعنا عن مقبار يبقى عنا سلام يبزح لنا وقيتا مسكل كان تمت كل ما كراس لنا تقبل كايو تميتنا نرخنا محرت ناب سلامنا فقري خنقرب برهان كابرهالنا
سلام كان هزبنا هاجرنا نقرابتنا نوردلنا نفس عرفوا أبوتاتنا ناديتاتنا أبيل تكل هايمانوت تسفى لدت ولد جبريل ولد ميكائيل ولد تسيون نفس كلهم سماوات كانت من قصص ما يعرف لنا زحزز منو مصنع نفسك سددلنا تاسيرم زلو فتحلنا فحيلم زلو أكبلنا تميم زلو ما يركايد برخصر كحلم نبل أبونا زب سماء سماءات نبر أبونا كاي كدس فاركا خنتاب سمايكم الإمام يقول على تنجرنا لو هاونا نعرف بدلنا بدلنا زحرنا لو بدلنا ساحرقنا كفارنا مر بدنا يسونا مستين حايلين كبرن نزل علينا كاي مامي أدينا وتدر مريم ناقول كبري ما سلامت سلام لك لو بحلنا خدن قلي مزقاهن دنقلي هادك جابير كذا سلام سلام لك لو خان سبرسي خبر ما حزنكم برخي ومر تزقى جابير مسخي وفسيتي دسي بالك حتياتنا خارجنا نفطر يسوع كريستوس من ثانا محل من النعمي ወንጌል መንግሥትን ጽድቅን ተበስር ዘው ፈኢኒ ወፊየከ አለኹ መንግሥተ ሰማያት ቅርባ ያሞተነ ሽዑን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለኣለም ዓለም ክብሪ ምስጋናን ንዑ ይኹን ወንጌል ዮሃንስ ምዕራፍ 10 ካብ ቁፅሪ 22 ክሳብ ፍጻሜ ኣብ ኢየሩሳሌም በዓል ምሕዳስ ቤተ መቕደስ ኮነ ክረምቲ ከዓ ነበረ ኢየሱስ ድማ ኣብ ቤተ መቕደስ ኣብ ገበላ ሰሎሞን ይመላለስ ነበረ ሽዑ ኣይሁድ ኣኽበብዎ እሞ ክሳዕ መዓስ ኢኻ ላሕተ ብለና ንስኻ ክርስቶስ እንተኾንካ ኣጊድካ ንገረና በልዎ ኢየሱስ መለሰሎም ነጊረኩም ኣይኣመንኩምንን እዚ ብስም ኣቦይ ዝገብሮ ዘለኹ ግብርታት ይምስክረለይ ኣሎ ንስኻትኩም ግና ከምቲ ዝበልክኹም ካብተን ኣባጊዐይ ስለ ዘይኮንኩም ኣይተኣምኑንን ኢኹም እተን ኣባጊዐይ ግና ድምፀይ ይሰምዓ ኣነ ከዓ እለልየን ንሳተኑ ንስዕባኒ ኣነ ከዓ ህይወት ዘለኣለም ህበን ንዘለኣለም ድማ ኣይክጠፍኣን እየን ካብ ኢደይ እውን ዝምንዝዐን የልቦን እቲ ንዓታተን ዝሃበኒ ኣቦይ ካብ ኩሉ ይዓብእ እዩ እሞ ካብ ኢድ ኣቦይ ሓደ እኳ ክምንዝዐን ዝኽእል የልቦን ኣነን ኣቦን ሓደ ኢና ኣይሁድ ብዳር ብኣምኒ ክቐትልዎ ከም ብሓድሽ እምኒ ልዓሉ ኢየሱስ ከዓ ካብ ኣቦይ ብዙሕ ሰናይ ግብርታት ኣርአኽኹም ስለ ኣየናይ ግብሪ ኢኹም ብዳር ብኣምኒ ክትቀትሉኒ እትደልዩ ዘለኹም ኢሉ መለሰሎም ኣይሁድ ከዓ ስለቲ ምፅራፍካን ሰብ ክነስኻ ነብስኻ ኣምላኽ ስለ ምግባርካ እምበር ስለቲ ጽቡቕ ግብርታትካስ ኣይኮናን ብእምኒ እንቐትለካ ኢሎም መለስሉ ኢየሱስ መለሰሎም ኣብ ሕግኹም ኣነ ኣማልኽቲ ኢኹም ዝበልኩ ዝብል ዶ ኣይተጻሕፈን እዩ ነቶም ቃል ኣምላኽ ዝመጸሎም ኣማልኽቲ ካብ ዝብሎም ጽሑፍ ክፈርስ ኣይክእልን እዩ ነቲ ኣቦ ዝቐደሶ ናብ ዓለሙን ዝለኣኾ ግዳ ወዲ ኣምላኽ እየ ስለ ዝበልክኹም ከመይ ኢልኩም ክትጻረፍ ኣለኻ ትብሉን ኣለኹም ግብሪ ኣቦይ እንተዘይገበርኩ ኣይተኣምኑንን እንተገበርኩ ግና ኣቦ ኣባይ ምህላው ኣነ እውን ኣብ ኣቦ ምህላወይ ምእንቲ ክትፈልጡን ከስተሰብህሉንሲ ንዓይ እኳ እንተዘይኣመንኩምኒ ነቲ ግብረይ እመንዎ መሊሶም ድማ ክሕዝዎ ደለዩ ንሱ ግና ካብ ኣዳዎም መለቐ ከም ብሓድሽ ናብታ ዮሃንስ ቀደም የጥምቐላ ዝነበረ ስፍራ ናብ ማዕዶ ዮርዳኖስ ከደ ኣብ ኣውን ተቐመጠ ብዙሓት ድማ ናብኡ መፂኦም ዮሃንስ ሓንቲ ተኣምራት እኳ ይገበረን እቲ ዮሃንስ ብዛዕባኡ ተዛረቦ ዘበለ ኩሉ ግና ሓቂ ኾነ በሉ ኣብ ኣውን ብዙሓት ብኡ ኣመኑ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚሁ ስብሐት አሐዱ ወህላቡ ወስጋሁ
ክርስቲያን ኦ እግዚአብሔር አምላክና ለጸሎት እግዚአብሔር አምላክና ብዘይትመር ፀብብቃካ ንሓደ ወድኻ ተበበጊና በኻ ክመልስ ናብ ዓለም ሰደድካይ ኦ መምህርና ናብ ዝመፍሪ ቁርባና ብንቐርበሉ ግዜ ብሓጢኣት ድሕሪት ከይንምለስ ብምሕረትካ እምበር ብፅድቃና ብስራሕና ንምክሕ ኣይኮንናን ኦ ነዛባሪና ዝፈተኻያ ኦ መፍቀር ሰብ ደጊምና ካብ ራኻ ንልምን እንደልና ኣለና ንዓና ንምርሓን ዝገበርካዮ ዝምስፅር ዝስካ እንደሞ ንዓና ንኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓና ንምድምሳስ በደልናን ብዝናልና የተሰራሕናዮ መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ሰላም ለኩልክሙ ምስለ መንፈስ ሕጂ ኸኣ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራያኻ ልምን እንድልና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ለኩልክሙ ምስለ መንፈስ ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምንትሪ ሰሊቃና ጳጳሳትና ኣባ አንጦንዮስ ልመና ኣለና ንስመተ ክህነት ካብ ውታመኖ ክሳዕ ዝፍፅም ንብዙሕ ዓመታትን ናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ርእሰ ሊቃነ ጳጳሳት አባ አንጦንዮስ እግዚእነ ርእሰ ሊቃነ ጳጳሳት ወብፁዕ ሊቀ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት
كلكم مثل منفسك أجخا كل زحزي أبيه رب قويتنا مدحنا يذكر سلمنا لنا أم أفكار سب كبر لا يخال من دلنا لنا أو قويتان محبرنا ذكر مباركو صليو بند ذاتي بيد كريستيان قدست ومع برنا وستيتا ما هي قويت أملاخي تنسمو صلاة غايبت تنو برخون قدسن سم كاتسلو كلهم كاب قدم قدس كاير حقو حزب خاقنا كل جزية فقار كاب الزقابر برخة تلفن علافاتن تلفيت علافاتن برخات غنو بحد ود خامس أنس منفس قدسن بوزن لكا كبرن سلطان بوزن نزل عالم عالم نبل كلنا بطبب እግዚአብሔር ጸሎተ ሃይማኖት አምን ባዱ አምላክ አብ يسوع ومدهان يسوع كريستوس اسمع البو وسهلا ويهو أمكنيو كل فترة بزفترة بحد أملاخنا من أبو قويتانا أملاخنا مدحينا يسوس كريستوس أقدمنا 5 نقرنا نلاويو مخنيا سلزي بلو بكل زمانات الويمبر مجمرتان مفسمتان يبلو زيت أف برهان اللو نابو مقرب زخيل يلبون كلتا أيكونن سلستون أيكونن أيوسخون وين نعلم زنبر زلالم زنبر حدا بيني ينبر زي فلت سورة يكونن انتاي دا بوريتين بنبياتين برقز فليتنا يوينا نسو قزا كلون أبلعلو كلو فترة سلطان زلو إيو أبون قويتانان مدحانينان يسوس እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራይ ዘመን ሰብ ክኸውን ዝፈቐደ ዘይዘሪ ሰባይ ካብ ቅድስት ድንግል ማርያም ስጋ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን بدحر زي بسقا مكرا مسكل تقبيلو موتا بسالساي معلتي كموتان تفليدا نبزل أخو أبو نبسمي كباب سرسن علمو وانزد حنا مسابن مسودن هلوزغنا براكليتوس منفسد كسددلنا እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነብሲ ግና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ መውላድ እውን ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋን ምስ ስጋ زيت موتن زيت بسبسن نفسهم زلاتنا نستوعل نحنا سبعنا رغسات يوم منتهم نزلوتو كل قبرو من كل مفل اليمن حقي مفراسو من نسياف كوموين صادقانن حتانن تنسئو تنسئي موتان نأمن
ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከምዘለዎ ንኣምን ደጊምና ኸዓ ክርስቶስ ሰብ ብምዃኑ ከቶ ህፀዝ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓታ ይሁዳ ይንገዘር ኦሪትን ነቢያት ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዕኡ ብተስፋ ጽበይዎ ካብ ይሁዳ ካብ ሱር እሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህርዩ እዩ ንዕኡ ውዳሴን ማህሌትን ይኹን ሎምን ኩሉ ሰዕን ዘለዓለም ዓለም ዘስልጣኑ ይበ መትገፍቱ ሎቱ ስብሐት ወአኮቴት እበይ ወባሪኮት ውዳሴ ወማህሌት የዚያኒ ወዘፈኒ ወላ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊትን ብተዳሎ መለኮት ሓው ኮይኑ ድዳብ ልቡ ቅምን በቐለ ናብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻሃኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይ ንሓጢኣትኩም ኣብ ገዛእ እርስኹም እዩ ዝምለስ እምበር ብንጽና ኮንኩም እንተ ዘይቀረብኩም ኣነ ካብ ሓጢኣትኩም ንጹህ እየ እመቦ ዘአሰራቀረ ዘንተ ቃለ ቀሲስ አብዛቀ አዝናገረ አዞቀመ በከ ውስተ ቤተ ክርስቲያን የአምር ዋንሳ ስላሊሁ ኢላሊሁ ብሩክ ኣብ መርገመ ወይን ስረት ኃጢአት እሳት ገሃነም ይረክም ኣብ እግዚአብሔር ኦ ጎይታዬን አምላኸይን ገባር ስርዓትን ወሃብ ሰላምን ክፍዕልናን ቅምን ቅንኣትን ስጋው ፍትወትን አርሐቀለይ ፍቅርን ሰላም ብዘለዎ ብሰናይ ናብርኦም ዘስመሩኻ ቅዱሳን አገልገልትኻ ጽንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ ይመንዓኻ መስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ለጸሎት ተሳለነ مثل زلالم زلهاكو لسب انبا لمسنا زلالم عبي زيابير نزب زيت فعز فتركا قدم بقناع السيطان ناب عالم زعاتو موت مصاحيا ودخاب قويتانا مدحنا يسكر سزت فاخا ካብ ሰማያት ተረኽበ ሰላም ካን ሁላም ምድር መልአኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድር እውን ንሰብ ፍቕርን ሰላምን ይኹን እናበሉ በዓ ዘመስግኑኻ ስብሐት
በሰማያት እግዚአብሔር በሰማያት በምድር ስምረቱ ለሰብ ወሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንና ንፃህና ካብ ኩሉ ቂምን ቅንኣትን ካብ ኩሉ ሕስም ምግባርን ሞት ካብ እተምፅም ዝካልእ ከወና ንፅሃና ንኩልናዊ ብመንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት አምላክነ ይረስየነ ድልዋነ ከመንዛማ በይናቲነ በአምሃ ቅድሳት ይቅረ በሉና ስኮራብትና ይርታ ሰላምታን ላው ብዘይ ፍርዲ ካብ ስጋካን ደምካን ውበትካን ክንቅበል ሃበና ንስኻ እሞ ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ለምን ኩሉ ሰዓን ዘለኣለም ኣለም አሜን። ጎይታናን መድሓኒናን ኢየሱስ ክርስቶስ ካብ ሞታን ምስ ተንስአ ናብ ሰማይ ቅድሚ ምዕራጉ ካብ መፅሓፍ ኪዳን ዝነገሮም ንሃዋርያት እዚ እዩ ፍቕሩን ምሕረቱን ምስ ርእሰ ሊቃነ ጳጳሳትና በአንጦኒዮስ ንምፁ ጳጳስና በመቃርዮስን ይኹን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ብሰላም ብረድኤትን ይሓልወልና ምስለ ነብሳት ኣጉርቲ ኳይማቲከ ኣብየል ተክለ ሃይማኖት ተስፋ ልደት ወለተ ገብርኤል ወለተ ሚካኤል ወለተ ጽዮን ምስለ ኩሎም ሰማዕታት ኤርትራ በሰማይ ይሃሉ ልበክሙ ስምከ አጽናነ ወረስየነ ድልዋነ ኢየሱስ ክርስቶስ እግዚእነ ወአምላክነ ወለመቦ ዘተሃየሰ ምስለ ቢጹ ያድግሎቱ በከመ ምሕረትከ አምላክነ ዋቆ በከመ አበሳነ ዘሃለየ በልቡ ንፉቅ ይትጋይነ በከመ ምሕረትከ አምላክነ ዋቆ በከመ አበሳነ መቦ ሐውረ ህሊና ዘቦ ይቅረብ በከመ ምሕረትከ አምላክነ ዋቆ በከመ አበሳነ መቦ ዘወድቅ በኃጢአት እስመ ዘይትረሳ በከመ ምሕረትከ አምላክነ ዋቆ በከመ አበሳነ ደዌ ህሊና ዘቦ ይቅረብ በከመ ምሕረትከ አምላክነ ዋቆ በከመ አበሳነ ወዘይኮን እስመ ብፁዕ ወዘይኮነ ንጹሕ ይታገ በከመ ምሕረትከ አምላክነ ዋቆ በከመ አበሳነ
إما بونتشير إما تعزو ليسوس يتكلا بكمرتك أملاكنا وعقبك بسانا نبيات ين يرسو إمهات واحد وأرهن نفسه بكما مهرتك أملاكنا وعقبك ويوغي إمات እግዚአብሔር ስመ ዘይሬየነ ብነ አብ ብርሃን ምስለ ወልዱ ወመላእክቲሁ ቅዱሳን ለይሄውፁ ቤተ ክርስቲያን ነጽሩ ነፍስክሙ ዋንጽሁ ነፍሰትክሙ ወለቢጸክሙ ሂ ትዝክሩ አበሳሁ ርእዩ ከመመኖሂ እየሃሉ በመዓት ምስለ ካልኡ እግዚአብሔር ይሬኢ አልዕሉ አልባቢክሙ ንቅረብ ለመድኃኒተ ወቅድሳተ በጥበበ እግዚአብሔር ንንሳ ዘተውህበ ለነ ጸጋ እግዚአብሔር ምስለ ኩል مثل منفسك والأملاكنا እግዚአብሔር አምላክነ ቅዱስ በቅዱሳን ቅዱስ በቅዱሳን ቅዱስ በቅዱሳን ኣብ ሰማይን ኣብ ምድርን ዘሎን ዝነብርን ናይ ኣማልኽቲ ኣምላኽ እግዚአብሔር ቅዱስ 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 እዩ ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ርእሰ ሊቃነ ጳጳሳትና ኣባ አንጦንዮስን ምስ ብፁዕ ጳጳስና ኣባ መቃርዮስን ምስ ኩልና ህዝበ ክርስቲያን ንኹን ምስለ ነፍሳት ኣግብርቲ ኳይማቲከ ኣብየል ተክለ ሃይማኖት ተስፋ ልደት ወለተ ገብርኤል ወለተ ሚካኤል ወለተ ጽዮን ምስለ ኩሎም ሰማዕታት ኤርትራ ለዓለመ ዓለም نأكتك أملاك قدوس فتصام يا نفسنا وهاب يا هيوتنا زي ما سن مزقب أبوه لواهد والدك مدهنينا زي زينو زي فقاد اسم فقادك كمن دهان بك او قدس املاك نمسكنك لنا نفسنا فصم تقبر وهاب هوتنا زي تطف مزغبابون حدا ودخا باخا عندن سلاز فقد كانت كافقا زنت مدحنينا ايو او غويتا لبنا مسكنك كان اب حيلو نسخا نازاب صقاحه حقنيا امرو نسحتا تلبهم نفس التدحن عبيت حطات ندمر لهاجرنا مركز اركان نسخا انت سدو تسفهم نزوخ مديهم برهان فصمان ودهياو املاك كابت مستات وهب زي حدك صقح برهالنا تخلاتن صنعاتن امنتن طببن زي عكان حيل هيمانتن
زي الوقت تسفان هبنا نتحوس سبنتنا ناي منفس أمرهاب أو قويتان إحنا بردك كل جزء بغنعنا نصحنكم كون كل هزبون عخايا مسجن الله عند بصوء وكدوس رسالكان باباسات عبا أنطونيوس وبصوء باباسنا عبا مكاريوس انزيا كتوك بصلوتهم وبصلوتهم استيفانوس كنامي سمعت زكرياس كاهن ويوحنس مطمق وسلس قدوس أب والمنفس قدوس فقران كريستيان زخون حزب خاب برخة سماويان المدراويان مبارخ صقا منفس قدوس نبانا لاخنا قدوس بيت كريستيان كاف دقيتات بمحرة بهيمانة كم زرحوا قبرلنا أمنة قدوس السلاسي هان ساع مودا أساس نفاس فصمرنا وقويتا إيسوس كريستوس نزحامه حزب خاب صحي يمو فوسهم مقشان زغدوا أبوتاتنا ناديتاتنا نحواتنا نحاتنا ونعم قد مرحي يمو بسلام بتعنا ننبت ملصهم نفاسات سماين زنامات مبارخ كما تنسقها إذا عمزي أفر مدروم بارخ أبقت مدرخا كل جزي حقوس انت دلان قبرلنا سلام كاتنا علنا كل جزينا أنا سناي نجر كحسبوا لبس نعاد حيالا زغون ملس كل ساعة قدس بيت كريستيان كان زق وليك أو انت بيت كريستيان سلام هاب وأملاخنا أنه سكف ببسمهم أبقد محيالات زغونو سلام أبزح اللهم وقنا حيمانتهم زموتو زعرفوا النبسات أبوتاتنا ناديتاتنا نحواتنا نحاتنا نبسات أقبلتك وإيماتك أبيلتك الهيمانو تسفالدت ولا جبريل ولا ميكائيل ولا تصير نفس كلهم سماعات نفسهم مسابرها من يساقني يعقوبنا نبر كرسوس أملاخنا بيروساليم سماويت وأقوم كفلهم بعتام بقربان بويني بميرون بمبرهات مقالة جاب مصحفت من بابات باقو كريستيان نزحلو يفزو خبارخ أو كرسوس أملاخنا محلت مركب أو زمسانات أكيبهم نزلوا كلهم راه لهم أبكر من مفرهم مدنقص من بركة متصوات نزقرب لك كلهم تقبل لهم نستجن نغسبنات كل حقوس بطلع ما أسر تساسرون أبسدتنا أمركم نزلوا أو قويتا بمرير مجدات انت تحزنا أملاخنا بمحلت كاد حنهم أمرنا إياس كرسوسنا بخاب نزل يلو جزيك نذكرهم من زازوزنا كلهم أبسمياويت من قصة ذكرهم من عين حاتياتنا باريخون ذكرني أو قويتا حزب خاد حن رستقا بارخ أو قويتا حزب خاد حن رستقا بارخ أو قويتا حزب خاد حن رستقا بارخ نزل عالم حل ومن أعبي ومن آمين هرمكزيو وتسالومو لليران باباسازي باباسازي بيس روبوسازي Resawis wadiatronazi wadwelomu hizbet Kristiani أو قويتا ون أخان مسكين أخاون بارك كل ساعة ون لمنك أو قويتا بولولان نمزاق بتبرهان تنقس كاب سمايات يروساليم تأمتا نسلطانات قويتا أمر اسم الأغتي حيلا قاسي خبر منابرتي تلبس حقوسن دستان تخون كان قسنا قستات نقولو بإيدو زحزن زملخنا بويخا حدا ودخا إيس كرسوس من تدحنتنا تسغل دما بفقاد كايو إن لا تنبرو تنزل قال كيدانكا بو سميركا كل بو قبركا واستتصبح أما تندنقل سردكا يبكر ستتنسى سبكنا بمنفس قدس مولادو تفلته
ቃልካ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ቅዱስ እግዚአብሔር ጸባኦት ፍጹም ሁሉ ቅድሳት ተሰባቲከ አዳውን መከራ መስቀል ዘርጋቡን ዛምኑ ሕሙማት ምን ትኸድሕን መከራ መስቀል ተቐበለ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በራታዊ ዘያማን ዛሎከ ዲበ ዕፀ መስቀል ቅዱስ ብፍቓዱን ሕማም ተዋህበን ሕሙማት ከድሕንን ሰንከል ከል ንዝበሉ ከጽንዕን እዩ ንተገድፉ ክረክብ ንሙታት ከተንስእ ንሞት ክስዕር ንማእሰር ሰይጣን ክበድኽ መከራ መስቀል ተቐበለ ፍቓድ ኣቦኡ ክፍጽም ንሲኦል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብሪ ስርዓት ክተክል ንጸልማት ከረቕን ንህፃናት ከዕቢ ትንሣእ እውን ከግድ እዩ በታ ንዑ ዝሓዙላ በታ ለይትት እያ አንስ እደዊክሙ ቀሳውስት ህብስተ በእዳዊሆ ቅዱሳት ወብፁዓት ለእንበለ ነውር ናምን ውእቱ በአማን ናምን አመስገነ ባረኸ ቆረሰውን ንደቀ መዛሙርቱ ዝህብስ እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ እንክብልዑ ኢልሃቦ አሜን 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 ናምን ወነዳምን አምላክነ ከመ ዝንቱ ውእቱ በአማን ስጋከ ነአምን ክትገብሩ ከለኹም ንመዘከርታ ይግበርዎ ከምኡውን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮ አሜን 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 ናምን ወነዳምን
ናምን ጎይታ ሕጂውን ሞትካን ትንሣኤኻን እናዘከርና ነመስግነካ ኣሎና ንዝየኑ ሞተከ እግዚኦ ወትንሣኤከ ቅድስተ ናምን ዕርገተከ ዳግመ መጻእተከ ንሴብሐከ ወነዛምነከ ንስእለከ ወናስተበቅዓከ ኦ እግዚእነ ወአምላክነ መዓለም ዝነበርካ መድሓነ ኣምላኽ ንኣኻ ንበይንኻ እናኣመስገና ነዚ እዚ ህብስት እዝን እዚ ጽዋዕ እዝን ነቕርበልካ ኣለና ኣብ ቅድሚኻ ክንቀውም ንዓኻ ኸነገልግል ዓዚዝካና ኢኸ እሞ ስለዚ ንሕና ባረትካ ኦ ጎይታ ነመስግነካ ኣሎና አሜን አሜን እግዚኦ ማረነ እግዚኦ እግዚኦ ዘሳለን ኦ ጎይታ ናብዚ ህብስት እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ኣለና ናይ ጎይታናን መድሓኒናን ኢየሱስ ክርስቶስ ስጋኡን ደሙን ክገብሮ ንዘለኣለም ዓለም ከም ብሓድሽ እውን ዘለኣለም ስላሴን ዝኾንካ እየ ኦ ጎይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና ዝነቕርበልካ ኣለና ኦ ኩሉ ፍጥረትን ነፍስን ዝርዕደልካ ጎይታ እዚ ህያብ እዚ ንዓኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብናዮ እሞ ንመፈራረድን ንጸላእ መላገፅን ንጥፍኣትን ኣይኹነና ንስጋና ፈውሲ ንመንፈስና እውን መጸናንዒ ይኹነልና እወ ጎይታና ንኣምላኽና ምእንቲ ዓብዪ ስምካ ኢልካ ካብ ዘየስምረካ ሓይልና ክንርሕቕ ሓይሊ ሃበና ኦ ጎይታ ኣብ ኣርያም ኣብ ዘላ መቕደስካ ውሽጢ መጋረጃ ብስምካ እንተፀሓፍና ንዓና ኩሉ ምኽሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንግጽ ቀለያት ይሰንጠቕ ጸላእ እውን ይረገጽ ናይ ጥፍኣት መንፈስ ይርዓድ ከይሲ ዲያብሎስ የልግዝ ዘይምእማን ይርሓቕ ዓላዊ መንደብ መዓት ይህዳእ ይቁረር ቅንኣታ ይርባሕ ደፋር ይገሰጽ ፈተውፅ ወርቂ ይጥፍኡ ድኻም ይጥፋእ ሓባል ይጻሕ ይበል ናይ ሕንዚ ባሕርያት ዘለዎ ኩሉ ይበተን ኦ ጎይታ ዓይንቲ ልብና ንዓኻ ክርእያን ምስጋናኻ ክውድሳን ክእዘዛኻን ዕድለን ንስኻ በይንኻ ኢኻ እሞ ክዝክረኻ መንፈሳዊ ብርሃን ሃብ ኩሉ ዝግዛእካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ምፈጽመሎም ኣጽንዓሎም ኣብ ናይ ምድሓን ጸጋ ንዘለውን ሓሉ ኩሉ ብሓይሊ ልሳን ዘመስግኑኻ ተማሃርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ዘኽታማት ተቐበል ኣብ ሃይማኖት ንዝመቱ ዓርፍ ኦ ጎይታ ንዓና እውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስመሩኻ ከነስምረካ ሓይሊ ሃበና በኩሉ ልብና አስተውቁ ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ ከመ ይጸግወነ በከማኑ ለዓለም ህዝብኻ ብቕንዕናን ብንጽህናን ሓሉ ኦ ጎይታ ካብ ስጋኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስ ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና ኩሉ ሰዕ ንዓኻ ኸነመስግን ወድኻን ፍቑርካን ኢየሱስ ክርስቶስ ስውን ምስ መንፈስ ቅዱስን ዘለዓለም ዓለም
ይበር በዘዚአከ መንፈስ ቅዱስ በዝንቱ ጵርሱፎራ ከመብከን ዘለኩሉ ዓለም ወለዓለመ ዓለም ብሮ ከስሙ ለእግዚአብሔር ብሮ ወብሮከ ዘይመጽእ በስመ እግዚአብሔር ወይትባረክ ስብሐቲሁ ለይኩን መንፈስ ቅዱስ ላዕሌነ መንፈስ ቅዱስ ለጸሎት ተሳሃለነ ሰላም ለኩልክሙ ምስለ መንፈስ ኩሉ ንዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣለና ኣብ ችሩቤል እትነብር ናብ ልዑላን መላእኽቲ እትዕርፍን ኣምላኸይ ግዛኣካ ኣለኹ ኣብ ብርሃን ስለ ዘለኻ ኣብ ታሕትን ዘለው ትፈልጥ ኢኻ ኦ ንዓለም እትዕርፎን ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ መሓርን ቅዱስን መን ኣሎ ብግሪ ልብን ዝግዝኡልካ ጥዑም መኣዛ እውን ዘቕረቡልካ ሐዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን መድሓኒናን ኢየሱስ ክርስቶስ ዘኩሎ
እግዚአብሔር አምላኽናን ልምነካን ማልደካን ኣለና ነቶም ብጉርህ ልብን ዝግዝኡን ዘገልግሉኻን ጥዑም መዓዛን ዘቕረብልካን ሃዋርያት ስልጣን ዝሃብካ እዮም ናትካ ስልጣን ካባናይ ተርሕቕ ምእንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓን ዘለዓለም ዓለምን لك مرتك وقبك عبزان لك مرتك وقبك አብቾር ቤልን ስራፊልን ትነብር እግዚአብሔር አምላኽና ንህዝብኻን ርስኻን በዓይኒ ምሕረትካ ትምልከት ንሰብኡትና ንስንባረትካ ንደቀሙን ባርኽ ብንጽሕልና ክኾኑ ካብ ስጋኻን ደምካን ንዝቕበል ንዕድገት ሓጢኣት ክኾነ ዓድሎ ካብ መንፈስ ቅዱስ ዝርከብ ሓድነት ክኾነ እንድሕነት ስጋን ነፍስን ኣብ ሰማይ ንዘሎ መንግስትን ርስትን መጎስን ብፍቓድን بحد ودخا مسؤول منفذ قدس مسجانا صنعت بوزل لك من كل ساعة نزل عالم عالم سجدوا لإግዚአብሔር بفرات እድሜከ እግዚኦን ነገደ ወንሴብሐክ ናይ ንስሓ ጸሎት ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፈውስ ንስኻ ኢኻ
باب حد ودخا بقيتانا نملخنا المدحينا يسكرس نبنا بيتروس نسخا خوحيخا أبرز ذاك حوزيان بيت كريستياني كان سينا يشي والله في الجيتا تاقان تخطفوان كان ناوت وانا يخلون يا مفتح منقصة سمايات نعخا خبكا يا مدري أسر كاي بسماي تأسر خون يا مدري فتح خير ما بسماي تفتح خوني تبل كان نسخاخا سوتنا نتنبارت كخلهم ببسمهم بغال منفس كدس تفتح الناس أزوتن خون حتى ينبدل نيام زخون كباي بغال باري خون فلتاتن مزي فلتاتن تبدلوا أو قويتا نزوما قلقل تخابوتاتين عديتاتين حواتين حاسين أطنيخ حلو ومن تم حسن منكم وغا حتياتين نيام بدل نيام زخون كنا يتحط باري خافتحاني باب سلوس قدس آب ولد منفس قدس تفتح الناس أزوتن خون حتى ينبدل نيام زخون كباي بغال باري خون تفتح يخون أو محاري بعل بزح مرد مفكر سبزخون كاكزابير أملاخنا علم حتيات الترحقنا يسوتن أنستن باروت كان السحوم تقبلنا يزل العالم هو برهان كاونا برهان لو موقيت اخل حياتهم ونحد قلم نسخال وهم مفكر سبي خمو እግዚአብሔር አምላኽና በዓል ብዙሕ ምሕረት መዓዝካ ዝረሓቐ ምሕረትካ ዝበዝሐ ጻድቕና ዓይን ባርያ ሓጢኣተ ይስርየለይ ንኹሎም ሰውእትና ንስንበረትካውን ካብ በደልን ካብ መርገምን ኣድሕኖ ሞጎይታ ብንዛረቦን ብንሓሰርሖን ብንሓስቦን ኩሉ ንዓኻን ተበደልናካ ሕደገልና ሰረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰቢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግበረና ንኹሉ ዝዃን ፍትሓዮም ሓጢኣተኛን ዝኾንኩን ዓይና ኣገልጋሊ ኹን ፍትሓኒ ኦ ጎይታ ንርእሰ ሊቃነ ጳጳሳት ናብ ብፁዕ ኣባ አንጦንዮስ ዘክሩ ንብፁዕ ጳጳስ ናባ መቃርዮስ ዘክሩ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን أنا أقول لسه مزمران عندنا قل المنوكسات نرد أن توارن زي بلن زختامات سوتنا نسنا رجوتنا أنا سنا بزاق دس بيت كريستيان كوي ممزلون نزب خام كلهم ذكر بمنت كرسوسات نعيم نبساتك برتك وعيماتك أبي التكل هاي مانو تسفالدت ولا تجبريل ولا تميكائيل ولا تطير نبس كلهم سماعات يرسلان نبسهم مسابرها من إسحاق يعقوب نبرنا أنا ونكاب كل بدل المرجمن كاب كحدة كاب حسي خام محل مجازنا دحنا بخدة مرخصة مسكحة لوت هاي مانو مسار ماويان كام تنبارا دحنا او ጎይታ ጥበብን ኃይልን ልብን መስተዋዕልና እምሮን ሃበና ኩሉ ሰዓት ካብ ዝፈታተንና ሁሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፃሕ በልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ብዘለካ ሎምን ኩሉ ሰዓን ንዘላለም ዓለም ኣሜን እዝሊ ናብ ግእዝ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ጠምተኒ ነጽር እሳት ለቅዱሳን አሐዱ አብ ቅዱስ አሐዱ ወልድ አሐዱ መንፈስ ምስለ ኩልክ ምስለ መንፈስከ
ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም መጠን ዕቤት ተዋሃትካ ይቕረበለሎም ካብ ኩሉ ለውሃትካ ይቕረበለሎም ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ዓበሳኦም ብሰብላ ምቕረልካ ነፍሶም በጃኹኖም ናብ ቅዱስ ቤተ ክርስቲያን ቃጸምብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎቱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለሙን ኩሉ ሰዓን ዘለዓለም ዓለም እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብን ዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብን ዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 ክሳዕ ድሓረይ ስእፍ እስትንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ብዝኾነት ካብ ቅድስ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘይ ጴንጠናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 እመን እውን መለኮቱ ካብ ትስቢቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለ እመን ካብኡ ብእምነት ንዝቕበሉን ህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ ምስ ለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን
لومن كل ساعة نزل عالم عالم بهزب لك مسوات السقا والدخاء إنه حد والدخاء من تاي ميتي أمه إذا كل حتياتي أنا حسي اللي إنه أبكران يتفسس تدم والدخاء من تاي ترع له إذا الزارب دمنا يباريخ حتيات زستسريخون من تدمو تقبل اللي كما يفقر والدخاء من تخسمرك قينات شنك شجر تقبليو مسد حنكون سيطانا وشت البياتي ومن تقوقي إني مو وقيتان السلطن عقصاص لتخونا محلات كهابني بمغنيات حاتيات كتيلني وكاب هيوتي كاب أخاق فلي نعين مسحات كاب زي تسقب زي قوارض لفار سيطانا دحنني وقيتان السخان وقسين أملاخين مدحينين خامو نعين باري أخاق وسنفسين سقاين أنقصل وقيتا إياس كرسوس بحاتيات هابتا سبنتك تحذر زقباني كون كنا نقطع كاب كرميها خبوس راح سريحي مو بارا خام بمسار كان زفتر كايو سقاين نفسين تزاز كامرا صار شحي قلسنا قبريه بالليل انتخوني نعي بمفتار كام انت مدحاني شب سلازخون كام انت خبور مسكال كان محوي سلازخون موت كان ابسال سيت معلت موت متنسا كان وقيتا كاب كله كفو بن محمد لن مرقمنا الحناني لخساتين كتنصحاني لمن كان محسنا كان له خنا زسكا خان دم كان مستقبل كن موقس مفردنا يخونن محرن داي قرب لله هو تعلم بو سريت حاتياتين نحن نفسين سقاين بغلتو قن نقل زخونت قدس ولاديتك بنا يوحنس مت مغلم مانم صلوات كلهم قدسان ملائكتم كلهم سناي تقادلت سمايتات صادقان زلالم عالم امين بسم آب وولد ومنفس قدس هذا أملاك هايمانة أبو معراف 7-4 كفلي 21 قصر حده داقم ناب نستروس أبزي صحافهم الأغتو كم زبالة بقدلتين أبخا بزول فقرن أبتا أملخاوي ملأختخان زحامي عبيتي هاجرالو أنا خمس تردأه نزز قبرو بزحق زين أبخا أبستقاو ليو بز خمزي زحقو سخاد ما كم زحقو سخاد ما يحاسبو بزربا عشرنت ونزاربو زياتهم نخونني دلوات يوم انتبلنا أي قفعنا يومن فقر بالساي سلازوك دولو انت زلفو ومكوان دخاتات نعورات سلازبدلو يبل نداي بسيفيك قتل زبلون اللو كاب نداي ورق خرب حلو إلى وسركو أقل قالي أخاباي سرقه زبلون اللو بخل زمن هو تاي بز خمزي زبل قدلت كم زنبر تزاربو إذا قنا حدا كوخاب صلاة خفصم زدلي الون نعي قنا إذا قرزم انتخاب قيتاين ممهرين كاب قدسان أبوتاتين أزي أبلس يخيبل أيقوهن بأكوي نابراخ نبر زدلي حدا كويلون زياتهم قنا زربو مريرن مرقم زمالو أنيمو نساتهم نتخل زفرد ملسغهبو اللوم أنس حجي داقم تملي سخم تزقب أن هايمانوت بزعبا قويتانا إس كريستوس نتخاب زنب كريستوس زأمنو نأشو نحادو كوازا سحت عبي في الداخل كبي زبل قال نذكركا بنقر تمهرتي بخل عنا نتن هزب خستمهر نهزب ختستسمهر أذكركا كان دقنا حدا نبوزحات هزب زا سحتن زوق يوم داخن ديس قدد في الدازي ركب حجي دمانتهم زعنك أفو بزخونا مخنيات أرأيا أي نخونا من قناغة بقنعنا بلباويتن كنا كل نجار سحتت نرهق نتوم حق إذا حطنا دما نايتقنعت أمنات بقلص نقلص اللهم إذا أسر قدسنا أبوتاتنا بمسعب انت مهارنا عب قدسنا كخونا لنا أيو مبار نحنا دما أبتقنعت هايمانوت ننتخن هلو نتقه كم تصحوف نتي اتي آتوم زرخبو قنوع مسقانا من انتخن سعد لباتنا نسرع وباقي قدسانا بوتات كمزي لو مالو حد وديك زابير بهلاوية خاب أملاخ حق زخونا أملاخ كبرهان زخونا برهان أبو خلو بوز فترة ورد سقان نفسن تواهيد السبكونا مكرا تقبيل ومتا أما بلسالساي مع التغاء تنسى نفس سمايات عرقة ما انت زي نحنا حجي نزنا قرزخن أمنن
نزت مرت زهاي مانوت زخن سعبني قبعنا اتزتبها لنتاي قال سجان نفس تواهدو سب كم زخنا نذكر هلاو يقال تلويتو سب كنا أين بلن نيسوس نابتخاب سجان نفس تراي زخنا سب أين تلوتن جنا خان السو نفس زلاتو سجا خمس توهدن قال مسنبابيت نفس سجان أو أكل بزي مرمر أمثالن بزي فلت مستيرن سب زخنا ود سب كم زتسمينا أمن نبال بحسابن بدليتن ترايك أيكونن توساهي كنوس أرآيات رايونا يوسدن ويون بحقنيا توهدو ببناتهم حد زخونو بزحات اللاويات يوسدن تايدان نسو خاف كلت تحديو نساتهم دما ملكوتن تسبئتنيهم بمخنيات توهدو دما نتغلت اللاوية أين حواوسن بفلايكا نتحدى قويتانا إس كريستوس ولد بملكوتن بسبنتن بزي مرمر توهدو حدا مخانو نفلتاينا نسو كرم عالم كم زنبرة كاب أب كم زتولده لومي دما كاب سبيت بسجا خم زتولده رتبل أيكون كان أنت ملكوتو خاب دنجل أيكونن كماي بملكوتو خاب أب سمايات تولده قال لده تايد ليوني إذا جنا نتقدم عالم زنبرة مس أب كأب ملكوت زمانات اللوز وخنا زينبر زنبر بملكوتو خال أيكون للدليل تبهيلو كنجر كأس سحتت إيو برهتن رديئتن نايك الدوس كيرلوسن برهت كلهم قدسان ممهران بيت كريستيانن مس كلنا يخون آمين زيو كنني كهابال هاجر ناجر أغير صراط عيتغيرها هكاب نكسا سراويتا هاجر بسلام وبفكر يسوع كريستوس سبح وزمر قدوس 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 لوس يتنقر هابني كمساء لهيوة زنت سقا ودم زنبل كنه هابني اكبر فريز ياسر كما استري لسبحتك ويولى زقابر سزياك فقا بتأمنو
ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወሰቡየ ወለከ ስብሐት ለዓለመ ዓለም ማያት አንተ እኩት ወሰቡየ ወለከ ስብሐት ለዓለመ ዓለም እስመ ኃያት አንተ እኩት ወሰቡየ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወሰቡየ ወለከ ስብሐት ለዓለመ ዓለም እስመ ኃያት አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወሰቡየ ወለከ ስብሐት ለዓለመ ዓለም እስመ ኃያት አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወሰቡየ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወሰቡየ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወሰቡየ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወሰቡየ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወሰቡየ ወለከ ስብሐት ለዓለመ ዓለም እስመ ኃያል ቅዱስ ቅዱስ ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም
ዘእንበለ ኩነኒ ሃበኒ ክበር ፍሬ ያሰምረከ ከማ ሰሪ ለስብሃቲከ ወየውለ ዘይገብር ዘዚአከ ፈቃደ አምኖ ጽዋከ አብ ወጽየው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እቁት ወስቡሕ ወለከ
ስብሐት ለዓለመ እስመ ኃያል አንተ ትሑት ወሰብእ ወለከ ስብሐት ለዓለመ ዓለም ኃያል አንተ እኮት ወስቡህ ወለከ ስብሐት ለዓለመ እስመ ኃያል አንተ ትሑት ወሰብእ ወለከ ስብሐት ለዓለመ ዓለም ኃያል አንተ እኮት ወስቡህ ወለከ ስብሐት ለዓለመ እስመ ኃያል አንተ ትሑት ወሰብእ ወለከ ስብሐት ለዓለመ ዓለም ኃያል አንተ እኮት ወስቡህ ወለከ ስብሐት ለዓለመ እስመ ኃያል አንተ ትሑት ወሰብእ ወለከ ስብሐት ለዓለመ ዓለም ኃያል አንተ እኮት ወስቡህ ወለከ ስብሐት ለዓለመ ቅዱስ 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 ስሉስ ዘይትነክ ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ያሰምረከ ከማስተሪ ለስብሐቲከ ወየወለከ ዘገብር ዘዚአከ ፈቃድ በተአምኖ ጽዋከ መንግሥተ ይትቀደስ እግዚኦ ስምከ በላዕሌየ እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኮተ ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እኮተ ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ
ስቡህ ولك سبحات لعلم عالم እስመ ኃያል አንተ قوت وسبوه ወለከ ስብሃት ለዓለም ዓለም ኃያል አንተ እኮት ወስቡህ ولك سبحات لعلم عالم እስመ ኃያል አንተ قوت وسبوه ወለከ ስብሃት ለዓለም ዓለም ኃያል አንተ እኮት ወስቡህ ولك سبحات لعلم عالم እስመ ኃያል አንተ قوت وسبوه ወለከ ስብሃት ለዓለም ዓለም ኃያል አንተ እኮት ወስቡህ ولك سبحات لعلم عالم እስመ ኃያል አንተ قوت وسبوه ወለከ ስብሃት ለዓለም ዓለም ኃያል አንተ እኩት ወስቡህ ولك سبحات لعلم عالم እስመ ኃያል አንተ قوت وسبوه ወለከ ስብሃት ለዓለም ዓለም ኃያል አንተ እኩት ወስቡህ ولك سبحات لعلم عالم እስመ ኃያል አንተ قوت وسبوه ወለከ ስብሃት ለዓለም ዓለም ኃያል አንተ እኩት ወስቡህ ولك سبحات لعلم عالم እስመ ኃያል አንተ قوت وسبوه ወለከ ስብሃት ለዓለም ዓለም ኃያል አንተ እኩት ወስቡህ ولك سبحات لعلم عالم እስመ ኃያል አንተ قوت وسبوه سبحات لعلم عالم እስመ ኃያል አንተ قوت وسبوه ወለከ ስብሃት ለዓለም ዓለም ኃያል አንተ እኩት ወስቡህ ولك سبحات لعلم عالم እስመ ኃያል አንተ قوت وسبوه ወለከ ስብሃት ለዓለም ዓለም ኃያል አንተ እኩት ወስቡህ ولك
እስመ ኃያል አንተ ትኩት ወሰቡእ ወለከ ስብሐት ለዓለመ ዓለም ኃያል አንተ እኮት ወስቡህ ወለከ ስብሐት ለዓለመ እስመ ኃያል አንተ ትኩት ወሰቡእ ወለከ ስብሐት ለዓለመ ዓለም ኃያል አንተ እኮት ወስቡህ ወለከ ስብሐት ለዓለመ እስመ ኃያል አንተ ትኩት ወሰቡእ ወለከ ስብሐት ለዓለመ ዓለም አንተ እኮት ወስቡህ ወለከ ቅዱስ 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 ዘይነገር ሀበኒ ከመ ሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከማስተሪ ወስብሐቲከ ወየውለከ ዘገብር ዘዚአከ ፈቃድ በተአምኖ ጽዋከ ስመከ በላዕሌነ እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡህ ወለከ ስብሐት እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም
ስቡህ ولك صفات العالم እስመ ኃያል አንተ إكوت وسبوه ወለከ ስብሐት ለዓለመ ዓለም عيال أنت እኮት ወስቡህ ولك صفات العالم እስመ ኃያል አንተ كنت ወለከ ስብሐት ለዓለመ ዓለም اسمع يا أنت እኮት ወስቡህ ولك صفات العالم እስመ ኃያል አንተ كنت وسبوه ወለከ ስብሐት ለዓለመ ዓለም عيال أنت እኮት ወስቡህ ولك صفات العالم እስመ ኃያል አንተ كنت وسبوه ወለከ ስብሐት ለዓለመ ዓለም عيال أنت እኮት ወስቡህ ولك صفات العالم እስመ ኃያል አንተ كنت وسبوه ወለከ ስብሐት ለዓለመ ዓለም عيال أنت እኮት ወስቡህ ولك صفات العالم እስመ ኃያል አንተ كنت وسبوه ወለከ ስብሐት ለዓለመ ዓለም عيال أنت እኮት ወስቡህ ولك صفات العالم እስመ ኃያል አንተ كنت وسبوه ወለከ ስብሐት ለዓለመ ዓለም عيال أنت እኮት ወስቡህ ولك صفات العالم ቅዱስ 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 ስሉስ ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሰምረከ ከማስተሪ ለስብሐቲከ ወየውለከ ዘገብር ዘዚአከ ፈቃደ وتأمن የዋ
ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ይኩት ወሰብእ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወሰብእ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወሰብእ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወሰብእ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወሰብእ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወሰብእ ወለከ ስብሐት ለዓለመ እስመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወሰብእ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወሰብእ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወንብግ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወሰብእ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወሰብእ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ይኩት ወሰብእ ወለከ ስብሐት
ስብሐት ለዓለም ዓለም እስማያ ለአንተ ፍቁት ወስቡህ ወለከ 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 ስብሐት ለዓለም ዓለም እስማያ ለአንተ ወለከ ስብሐት ለዓለም ዓለም ለአንተ
እኮት ወስቡህ ولك سبحان العالم እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ولك سبحان العالم እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህለቱ ሰብህዎ በከመ ብዝሃ በዩ ሰብህዎ በቃለ ቀርን ሰብህዎ በመዝሙሩ መሰንቆ ሰብህዎ በከበሮ በትፍሲ ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባል ኩሉን ሲሴቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለሙ አሜን። ናኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወት ዘነ ወንትማጸን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም ዓለምን አቡነ በሰማያት እምሥጋሁ ቅዱስ ወእምደሙ ግቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም ዘበሰማያት ኢዛንዮ ስምንሱ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ
ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስግን ዘላለም ዓለም ጻድቃን መራሒን ቅዱሳን መመክሒ ኦ ጎይታ ኩሉ ሰዓት ንዓኻ ክርእያ ኣንታ ኣእምሮ ሃበና ኣዛና እውን ናትካ ናይ በይንኻ ቃል ክሰምዓ ሃበና ነብስና ካብ ጸጋኻ ካብ ጸገበሲ ሄር መፍቀር ሰብ ንዝኾንካ ጎይታ ኩሉ ሰዓት ናትካ ዕብየት ከነስተውዕል ንጹሕ ልቢ ፍጠረልና ኣምላክ سمر لنفس زيانة وهلنا نصوها زي تسنن صقونا أملاخنا نزا نفسنا سمرا ناتكا سقان ناتكا دمن تقبلنا نعانا انتحوتات واردكا زيقنا نصح لنا هبنا وقويتا أب ولد منفس قدس ناتكا منقستي برخون مسقونن يمولا من كل ساعة نزل عالم عالم يزياني ولا عالم عالم آمين يبلو ملائكة السماء يزبلعنا يو قدس خان ستنايو خبر دم كان كم قال كم ساخا زنبر قبرلنا نتوم سقاخا زي بلعنا دم كا زي ستنا زلنا دما يبكانا زلق حدش زمن بحدش منفس بنسحا تحدثنا تحساسبانا تلوتنا ناب قدوس سقاخان ناب كبر دم كان كنقرب نزقزيه تكملنا زي كونس نحنا نتقزيه نتكملو صغارد عنا أو دعمتنا بارخلنا قدسلنا نتنزعن كفنا ديابلوس داق ماي بمسكال كاق نحلنا عين لبونانا زبر زغبدنا زقلل زرحاقه زقرب أو دعمت قبرلنا قدس እግዚአብሔር አምላኽና በዓል መስቀል ክንብል ከለና ነተአም መስቀል ዋጋት ተኸፍለልና እናዘከርና ከነስተንትን ናብ ሰማይ ክንጥምት ብመንፈስ ክንዓብየሉ ንስኻ ሓግዘና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሃገርና ናብ ከባቢና ዘሎ ውግእን ወረ ውግእን ድማ ንስኻ ቁረልና ህፃናት መናእሰይ ደቅና እዩ ዝበልዕ ዘሎ እሞ እግዚአብሔር አምላኽና ይኣኽለኩም በለና نسخا قررلنا قدس እግዚአብሔር አምላኽና ሁሉም ኣብ ስልጣን ኣብ መሪሕነት ዘለው ድማ ናብ ዘተ ናብ ሰላም ናብ ዕርቅኹም መጽኑ ልቦም ተንክፍ ዝበዝለ ማዕጸጋ መንፈስ ቅዱስ ተቀበለ ህፃን ድማ ተቀበለት ህፃን ድማ ብርክትን ቅድስን ግበረልና ንዓኻት ተገልግል ንዓኻት ተስምር በእምነትካ ጸኒዓት ነበር ወለዳት ተኽብር ግበረልና ነፍሳታ አግብርቲኮ አይማቲከ አብየል ተክለ ሃይማኖት ተስፋ ልደት ወለተ ገብርኤል ولت ميكائيل ولت ጽዮን ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሓዘን ንዝኸበዶም ድማ እግዚአብሔር አምላኽና ሓዘኖም ደብሰልና ብሕማም ድሳቆይን ዘለው ፈውሰ ምሕረት ካልኣኸሎም ከምትን ሐዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ካይ ነብር ኣቦና ስምካይ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና نحن نزبدلنا بدلون كم زحرقنا لهم بدلنا أبسانا حدقل كل غفات احنا ننبر نفتنا يتأتون من قستن حايلن كبرن نزل على بنات كايم وآمين وقزت يا مريم بناي قدوس جبريل ملاك سلامتا سلام لك بحلنا خي دنقلي خي بسقاخو دنقلي
أدى እግዚአብሔር ጎይታ ሰራዊት ሰላም ለካለሁ ስኺ ኻበንስተ ብረኽትዮ ረኸርስኹን ብረኽዩ ኦ ምልእተ ጸግ እግዚአብሔር ምሳኺዩ ኦ ፍስሕት ደስ ይበል ኃጢአትና ኻሓድገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለመነልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ደሓን ሓዲርኩም ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዝርያ መቕደሱ ንኣምልኾ ንጸሎት ንውዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ውፃእ ሓራ ይፍጠረሎም። ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕለ ኣእምሮ ሂቡ መወዳእታና የጸብቐልና። ካብቲ ናይ ሎሚ ክንሰምዖ ከነጽንዖ ክንነብረሉ ክንባረኸሉ ቅድስቲ ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብዎ ወንጌል ዮሃንስ ምዕራፍ 10 እዩ። ካብተን ኣቦና ዘንበብወን ክልተ ጥቕሲ ጥራይ ኸነብብ ምስቲ ዘለና ግዜ እተን ኣባጊዐይ ድምፀይ ሰምዓ ኣነ ኸኣ ዕለልየን ንሳተን እውን ይስዕባኒ ኣነ ኸኣ ህይወት ዘለኣለም ይህበን ንዘለኣለም ድማ ኣይጠፍኣን ካብ ኢደይ እውን ዝምንዝዐን የልቦን። ስለ ቃላቱ እግዚአብሔር ዝተመስገነ ይኹን። ንዓና ዝተዋህበ ብስራት ሰማያዊ በረኸት እዩ። ወንጌል ዮሃንስ ምዕራፍ 10 ቁፅሪ 27-28 እተን ኣባጊዐይ ግና ድምፀይ የለልያ እተን ኣባጊዐይ ግና ድምፀይ የለልያ ኣነ ኸኣ ዕለልየን ንሳተን እውን ይስዕባኒ ኣነ ኸኣ ህይወት ዘለኣለም ህበን ንዘለኣለም ድማ ኣይጠፍኣንየን ካብ ኢደይ ዝምንዝዐን ከዓ የልቦን። ኣቐድም ኣቢሉ ንስኻትኩም ካብተን ኣባጊዐይ ኣይኮንክንን ዝተባህሉ ኣለዉ ብዚ ምዕራፍ ኣቦና ዘንበብዎ ሎሚ። ንስኻትኩም ግና ከምቲ ዝበልክኹም ካብተን ኣባጊዐይ ስለ ዘይኮንኩም ኣይተኣምኑን ኢኹም። ወንጌል ዮሃንስ ምዕራፍ 10 ቁፅሪ 27-28 ክልተ ጥቕስታት እየን። እተን ኣባጊዐይ ግና ድምፀይ የለልያ እዚ እቲ ንዓና ዝግባእ እዩ። ድምፂ እግዚኣብሔር ካብ ድምፂ ሰይጣን፣ ድምፂ ሓቂ ካብ ድምፂ ሓሶት፣ ድምፂ ቅድስና ካብ ድምፂ ርኽሰት፣ ድምፂ ፍቕሪ ካብ ድምፂ ጽልኢ፣ ድምፂ ትሕትና ካብ ድምፂ ትዕቢት፣ ድምፂ ስስዕቲ ካብ ድምፂ ይኣኽለኒ ምባል ፈሊጥና ከነለሊ እግዚኣብሔር ይፅዋዓና። ኣባጊዐይ ግና ድምፀይ የለልያ ኩሉ ግዜ ኣብቲ መዓልታዊ ንገብሮ ቴሌፎን ክንቅበል ከለና መጀመርያ መን ይድውል ከም ዘሎ መን ትድውል ከም ዘላ ክንፈልጥ እንታይ ኢና ንገብር? ዘይፈለጥናያ እንተኾይኑ መን ክብል ኢና ንብል። ስለዚ ተቐዳመይቲ
እተን ኣባጊዕ ግና ድምፀይ የለልያይ ብዙሕ ግዜ ሰይጣን ናይ ምምስሳል ባህሪ ናይ ምትላል ባህሪ ስለ ዘለዎ እግዚአብሔር ከዓ ንዓና ነዚ ናይ ምልላይ ጸጋ ሂቡና እዩ ክንደልዮን ክንብህጎን ክንጥቀመሉ ጥራይ ካብቲ ቅዱሳት መጻሕፍቲ ተጻሒፉ ዘሎ ቅድስቲ አፎምያ ዲያብሎስ መናኒ ባህታዊ መንፈሳዊ መሲሉ ሓደ ዘረባ ምስተዛረባ ታይላቶ አባ ቃልከ አስቸማከ ሰናይ ወቃልከ እኩይ እቲ ለቢስዎ ዝነበረ ክዳን ዝመስሎ ዘሎ ናይ መናንያን ናይ መንፈሳውያን ክዳን እዩ ዝተዛረቦ ዝነበረ ቃል ግን መንፈሳዊ ቃል ኣይነበረን ካብ ቅድስና ዘላግስ ካብ ቅድስና ዘውፅእ ነይሩ ናይ ኣምላኽ ሰብ ተዳኣ ኮንካስ እቶም ቅዱሳን ኣቦታት ዝሕዝዎ ትእምርተ መስቀል ኣበየሎ ኣብ ኢድካ የሎን ምስ በለቶ ደኒኑ ኸይዱ እተን ኣባጊዐይ ድምፀይ የለለያ ድምፂ ኣምላኽ እንተለሊና ሽዑ እንታይ ኢሉሎ ኣነ ኸኣ የለልየን ናትና እንተዳኣ ኢልናዮ ኣምላኽና እንተዳኣ ኢልናዮ ፍጡራተይ ይብለና ኣቦና እንተኢልናዮ ውሉደይ ይብለና ኢሉ እተን ኣባጊዐይ ከዓ ድምፀይ የለልያ ድምፀይ ሰምዓ ኣነ ኸኣ የለልየን ከምቲ ሰማዕ ኩል ግዜ ንፈልጦ ወንጌል ሉቃስ ምዕራፍ 16 ናብ ኣቦይ ክምለስ ኣብ ቤት ኣቦይ ፀጊቦም ዘትርፉ ሰራሕቲ ገላዎ ኣለዉ ኢሉ ናብ ኣቦኡ ምስ ተመልሰ ኣቦኡ ብኡኡ እዩ ተቐቢልዎ ኣነ ኸኣ እለልየን ኢሉ ንሳተን እውን ይስዕባኒ እዚ መጀመርያ ድምፁ ምልላይ ድምፂ ሓቂ ድምፂ ፍቕሪ ድምፂ ቅድስና ምዃኑ ምስ ፈለጥና ከዓ ምስዓብ ምስማዕ ጥራይ ይኹል ስለ ዘይኮነ ምስዓብ ከዓ ምክንያቱ ንእግዚአብሔር ንፍለጦ ክንፈልጦ ከዓ ንስዓቦ ቃል ህይወት የስማዓልና ንሳተን እውን ይስዕባኒ እንታይ ክንረክብ ኢና ንስዕቦ ኣነ ከዓ ዘለዓለም ህይወት ይህበኒ ኣብ ዓለም ብዙሕ ንደልዮ ነገር ክህሉ ይኸውን እዩ ክትረኽቦን ክትመንሞን ግን ሓደ እዩ ኣነ ከዓ ናይ ዘለዓለም ህይወት እህበን ንዘለዓለም ከዓ ኣይጠፍኣንየን ብስጋ ዝተጸጋዕኻዮም ንሳቶም ክሓልፉ ከለዉ ንሳቶም በዓል ዕዳይ ኢኻ ትኸውን ከተጠቃዓሎም ዝጸናሕኻ እንተፈሪሶም ንሳቶም ኢኻ ትፈርስ ስለዚ እዮም ኣቦታትና ዝተጸጋዕኻዮ ገረብ ኣይውደቕካ ዝበሎ ስለዚ እንታይ ኢሉ ንዘለዓለም ከዓ ኣይጠፍኣንየን ኢሉ ካብ ኢደይ ዝምንዝዐን ከዓ የልቦን ሓያላት ከሕድግዎ ይክእሉን እዮም ጥበበኛታት ከታልልዎ ይክእሉን እዮም ሰብ ጸጋ ከታልልዎ ይክእሉን እዮም ካብ ኢደይ ዝምንዝዐን ከዓ ሓደ የለን ባዕልህና እንደዘይጠፊእና ባዕልህና እንደዘይወፂእና ካብ ኣምላኽ ዝፈልየና ሓይሊ ዋላ ሓደ የለን ካብ ኣምላኽ ዝፈልየና እንተልዩ እንታይ እዩ ካብ ኣምላኽ ዝፈልየና እስኪ ድምፂ እግዚአብሔር መስገን በጀካ ኃጢአት ካብ እግዚአብሔር ክፈልየና ዝኽእል ሓይሊ የለን ዝረአ ኾነ ዘይረአ ኣብ ምድሪ ኾነ ኣብ ሰማይ በጀካ ኃጢአት ካብ ኣምላኽ ክፈልየና ዝኽእል ሓይሊ የለን ኣብ ትንቢት ኤርምያስ ምዕራፍ 59 እንታይ ይብል ንዓኻትኩምን ኣምላኽኩምን ኣብ መንጎኹም ኮይኑ ዝፈላለየኩምሲ ኃጢአት እዩ ስለዚ ነቲ ካብ ኣምላኽ ዝፈልየና ኃጢአት ከዓ መጀመርያ ምጥንቃቕ እንታይ ሓጢእና ቀልጢፍና ብንስሓ ሓፂብና መጓሓፍ እዩ ስለዚ እዚ ተስፋ ኣለና እዩ እተን ኣባጊዐይ ድምፀይ ሰምዓ ኩሉ ግዜ ምስ ህይወትና እናናጻጸርና ድምፂ መን ንሰምዕ ድምፂ መን ኢና ንሰምዕ ንናይ ድምፂ ኢና ንስዕብ ኩሉ ግዜ ክርስትና ናብራ ስለ ዝኾነ ስለ ዘንበብናዮ ስለ ዝሰበኽናዮ ስለ ዝፈለጥናዮ ስለ ዝቐደስናዮ ዘይኮነ ክርስትና ናብራ እዩ ክርስትና ክነብረሉ እንተዘይክኢልካ ዕዳ እዩ ዝኸውን እዩ ይነብሩሉ ስለ ዘይነበሩ እዮም ብሽምካ ተምሂርና ብሽምካ ሰቢኽና ብሽምካ ጋንንቲ ውፂና ብሽምካ ተኣምራት
غيرنا خبلو خلو كباي رحقو جبرت عمس أيفلتكم ني كابز خمسة سورنا إغزابير سلازي وانجيل يوحنس معرف عسرت قصري عسران شوعتن عسران شومنتن كلتا تقصتات شوعت عبيه نتبتات يزلو أبغى مسكرنا صبوا غيرنا خنستنتنو اتناباقعي دمص يللياي أبونا إبراهيم كاب عدخا وصا كاب بيتسب كاتفله مسبله كي وعلى كي حادره نابي كي دخمز خيد كي فلته مخنياتو تقال نا إغزابير مهانو صبوا غيرو عللي وي اتناباقعي تاي قبرا دمص يلليا حدا غزي بزي تردانا نا إغزابير زي كونه مثلنا خيليو نا ابنت ننبي هوسي انتاي لو إغزابير أبتشوق كيدكاس حنت منزرات مرعيلو إغزابير زستوعلو مرهبنا زغونا منفساوي يزبل سبك قبره خيلدي أكلني نبي هوسي أجن أتدمسي نا إغزابير مخانو صومن صلوتن حيزو نا إغزابير مخانو أرغاقيزو تلازينا إغزابير دمس انت داخوينو كتكبري زلوي نبيني أملاخ سب بدنجلنا بقدسنا زنبر سب أبشوق أب كتمان بمنزرنا تنبر سب كيدو تمرعوا مخنياتو إغزابير عزيز هوي سلست قول عامس ولدها قديفاتو خيدا ناتو أمل منزرنا اللوا قديفاتو مسكدت انتا إزبل تنبيت هوسي انت دا أنبيبنا بإمنات تمرعكي بحق تمرعكي بصدقي تمرعكي انت قدف كنون أنا أي قد فكني كبرنا زخر السمي هون قمر جنزوات وديو ملك عريهم دد حري عزب زب زبل زنبورو قص أمستمج أمادة قديفو ما نابكالوت نعيشو خدو بتتزلو زنبرة تاب عداءاتها بعدا مستأثرت نبي هوسي أبتبيت ما أسر تخيدو عداء خفيلو نقومو راوسيوان كبرنا زخر السمي هون اتنا باقعي دمص أيهلالي بزح جزي نسق من تايو تخسمع ندلي كسمع الناس اللي ندلي كنسمع زي ندلي أملاخ زمردو بخمس خلو نأذننا يخركو هاي هوسي أجن صبوا غيروا عليليو نا إغزابيري نبي ني أملاخ نبي مس أملاخ بقدس الناس نبر يترف مس منزراس مس نصه تدنجل قال كدان نخي أسر زوسن سب نا أملاخ كجلجل زوسن سبي إغزابير جن إذا كلن نصحات إذا كلن دنا قلت كلوا كيت ناب قمر كيتكا نقمر تمر عوايلو أما جريشان تا يزبلو إغزابير سخا نبي ني أملاخ سب دنجل قدس كلها سب أي قمر سب أي تامنزرا مبالا يحفركان أنا خايلو أملاخ إسرائيل أملاخ تازماويت أملاخ تامتاويت تباهي لخصوع أي حفرنني كبرنا زخر سميخون أملاخهم كبهال بؤو ما يحفرني تبا أملاخ زل الناس أجا كمزز مسألة محاري كمزز مسألة لواه سلا زخوني ننبس وكفنا بجهودن بحبون بسلامن ببرهانن أبناء سنتن أبشم قلنا نزجبرنايو بحساب وخون بقال بتكبر زت أباسب أملاخ ندزخون لومي نابز بتقسيان زاتو على حدث باي محلونا اتب محرت هبتام زخون أملاخ كأيلو يفيسون كلتا أربعة اتب محرت هبتام زخون أملاخ جنا نحنا بجبرنا موتات كل ناس بتا بأزف كرنا عباي فقر غيرو مسكريستوس هيوان جبرنا بسجا إيهم زدحانكم ميل سلازي إثن أباقعي تايلو دمس أي سمعة أنا خا أللين نساتن ونسعباني أنا خا هيوت زل عالم هبان نزل عالم كا أي تفانين كاب إيدي زمن زعنون يلون سلقالاتو زعبير استمسكني هون كم نبي هوسي كم أبونا إبراهيم نتيك زعبير زبلنا دمسي نا إجزابير دمسي مهانو عللنا ولا كبيت تخنا نخبر أملاخ لنا خنفسمه بسجع أملاخ خنفسمه نا إجزابير كدوس فقاد يقبرلنا روحس أو دعمت يقبرلنا سنيلكم سلسة معهم نبت قبروا صلوات كل إجزابير اسمعهم
ስለ ቃላቱ እግዚአብሔር ተመስገነ ይሁን። በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ኣሎና ንርከባ ልደት ቤተልሔም ጥምቀት ዮርዳኖስ ድሕነት ስጋ ነፍስ بمرقته مزمور بدقخ نقولوا إن عاد نخني بالحجة قام خفت حراي حجي عدنا نخني بلينا مزمورنا أبدق كم قبرينا ما أنت بزياد ما نكتب كلنا أبتداليلنا زل خيدنا نشتين ملكت داميرا خنقبرينا نعمة دما زيابير أملاخنا كله غير لنا بعبيئو نبعلو قبرنا نايزمت عام السبات دقما قبرنا رحس بع المسكال يقبر لنا أدنى نبال دياكون እግዚአብሔር ይባርከን ወይስሐለን። እግዚኦ አድህን ህዝበከ ወባርክ ርሰከ ረአየሙ አሉለ ምስከ ለዓለም እግዚኦ አድህን ህዝበከ ወባርክ ርሰከ ረአየሙ ወአሉለ ምስከ ለዓለም እግዚኦ አድህን ህዝበከ ወባርክ ርሰከ ረአየሙ ወአሉለ ምስከ ለዓለም ወቀባ ለቤተ ክርስቲያንከ ቅድስት እንታጽሬኳ ዘብኳ ደም በደም ኩሎ ዋህድ ወልከ ይኑ አምላክን መድኃኒነ ኢየሱስ ክርስቶስ ወፀዋዕካ ትኩል ማህደል ነገስ ህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቅዱስ ቤተ ክርስቲያን እለ በላይክሙ ስጋ ቅዱስ ወለሰተይክሙ ደመ ክቡረ ይስራኤልክሙ ኃጢአተክሙ ዘሃለፈ ይማርክሙ ወበዘይ መጽቆክሙ በእንተ ስጋው ስጋ መለኮት ወበእንተ ደሙ ደመ ህግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ንጽሕት በድንግልና ስጋት ምትለ ዓለመ ዓለም እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ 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 እግዚኦ መሐረነ ክርስቶስ
زيو مهارن كريستوس زيو مهارن كريستوس زيو مهارن كريستوس بزحلفه مهارنا بزمصد محلونا بافن منفس قدوس بانت اجتنا مريم مهارن كريستوس مل 10 تغلته بانت اجتنا مريم مهارن كريستوس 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 እግዚአብሔር ያሃሉ ምስለ ኩልክም ምስለ መንፈስ እግዚአብሔር ንባሮቱ ይባርከና ዘተቀበልና ያስጉን ደሞ ንሕድገት ሓጢያት ኹነና ኩሉ ሓይል ጸላይ መንፈስ ንረግ ስልጣን ሃበና ምሕረት ዝመለት በረኸት ቅዱስ ኢድካ ንዓኹልና ንጽበለና ካብ ኩሉ ክፉእ ምግባር ኣርሕቐና ናብ ኩሉ ምግባር ሰናይካ ጸምረና ቅዱስ ስጉእን ደሙን ክቡር ደሙን ዝሃበና ብርኽዮ ጸጋ ነሳይነ ወሕይወት ረከብነ ኃይለ መስቀሉ ያከ እግዚኦ ናኩት ነስያነ የጸጋን ዘመንፈስ ቅዱስ ከቤትና ምውፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኻሞ ካብዚ ምውፃና ናብ ቤትና ምእታውና ድማ ሰላም ግበረልና ኣብ መገዲ ብዙሕ ኢና ንርኢ እሞ እግዚኣብሔር ኣምላኽና ካብቲ ንሪኦ ሓደጋን ድንገትን ሓልወና ጽላልካ ውድቐልና ብቕድሜና ምርሓና ድሕሬና ኸውክበና የማነ ጸጋምና ጋርደና ካብ ዘይተጸባናዮን ዘይስሓብ ሰብናዮን ሓደጋን ድንገትን ሓልወና ኣውደ ዓመትና ባርኸልና ቀድሰልና ዓይነ ልቡናና ዝበርሃሉ ብመንፈስ እንዓብየሉ ናብ ሰማይ እንጥምተሉ ግበረልና በዓል መስቀል ክንብል ከለና ኣብ መስቀል ተኸፍለልና ዋጋ ኣብ መስቀል ድማ እግዚኣብሔር ኣምላኽና ንዓና ክብል ዝኸፈሎ ጎይታናን ኣምላኽናን መድሓናን ኢየሱስ ክርስቶስ እናዘከርና بعين منفس النار كنخبر دم إجابير أملاخنا نسخة حجزنا نزن علمنا زهو خازلو ديابلوس داغماي بمسكال كاغن حنا مع تقرلنا محرات أوردلنا كلهم زولدنا يوم أوداتهم أولدهم عبيتهم نعشتهم بارخلنا نعخازو خونو قبرلنا إذا بزلم مع الصقا منفس قدس قبلت عندما برختن قدستن قبرلنا زرحاقو قربلنا زتأفقو ملسلنا زتقاقوي دما نفتقون مقدخا ملسلنا زحات وقناتنا دقم تفي أمم أبن بعز حضر اللومو نبعاتهم دريسكا بخاتهم نابسحاقو حزنهم دما نبحقوس لوطلنا قدس እግዚአብሔር أملاخنا نعلم سلام نزازل لنا أي هاجر سلام نهاجرنا نهزبنا نقرابتنا من قنا سلام هبنا وقئن ورا وقئنا قرلنا نقول سلام نسخا خمو سلام كم محرت كم بر كم بدلنا يتخيدنا سلام كهبنا إجابير أملاخنا نخلهم زحممو أبونا أبونا قاش كالوات دما إجابير أملاخنا أسماتهم زي نفلتهم نسخاقنا أسماتهم تفلتهم حمامهم تفلت سقايهم تفلت يخمو سلا كلهم حمامات دمان لمنا كالنا إدكاين محرت زرق حلهم بعين محرت كاتمتهم نحزنان دما صانانا عيم قدس إجابير أملاخنا نحنا عين بلعنينا نبلو زبخي وقلعونا نعبزلنا قراس انجرا زسانو تاني كمايس إنم دقم مبكايس إنم بتميز السحقو عين خفق ترئلا إذن من حماق تسمع اللامو سخان خلو زخونا لكامو نحنا عين بصحمن نسخاقنا تبصحم يخمو ساقيبنا خلنا مساعتهم طميات كوينا ستينا خلاونا ونمساعتهم طمعات كوينا
كتبلنا كم زنعنا ذهب كنا سلتهم زي بلهم نبنا كنا سلتهم قراس إنهم أبسق أيزلو جابير أملاخنا إذ كايد برخص كرزرق حلهم بزعلات زن جابير أملاخنا نباخانا معقبة مالنا نفساتا أكبرتك وأيماتك أبيل تكلا هايمانوت تسفى للدات ولت جبريل ولت ميكائيل ولت صيان نفس كلهم سماعات إرترانا نفس عرفتها بلنا كم تنهواريات زمهر كيوم أب سمايات تنبر ربنا نبلنا نسوعك لنا سمكاي قدس من قصخات مصا فقد كاخم تاب سمايكم دمام دريقون نعلات انجرانا لما هبنا احنا نزبدلنا بدلهم كم زحدقنا لهم بدلنا عبسنا نحدقلنا كاب كفو أدحنا ننبر أفتنا يتأتونا من قصن حيلن كبر نزل عالمنا تكايمو أمين وقزتي يا مريم بنا قدوس قبريل ملا سلام تا سلام لك الله حلنا أخي دنقليخي بسقاخ ون دنقليخي أدي زابير طبعات بيتا سراوي سلام لك الله نسخي كاب عن السبرختيخي فركر سخوم برخيو وملئتا تسقع يا بيهر مساخيو وفستي دس بالكي حتياتنا خسريلنا نفتو ودخي يسوس كريستوس منتانا محرات لمن لنا آمين من البات كملنا نوصي أبتدق خما إجابة برهانة حونا اللمو حبريتا تهوي خي مثلني دكتور بيترس وين اللو مثلا جن سنقدم سنقدم يا أطلع أطلع كما يحديركم مسكين أملاخ استمسكنا يخون دكتور حاولنا دكتور بيتروس بزعب هذه حجي ذلو ناي كوفيد كونتات قربتي كردانا يمو بجهاتكم نيلنا نسمع ايو كاب سياتل بيت كريستيان حاولنا دانيو مس كبرت بعلت بيتو ابز مسانا لهم انكو عدحان مصاكا اوكي ابونا تي بدحر دلو يسمعون على لو بلون لو دحري دلهم يسمعكم ديو اوكي slides. Mirror تقرنا يون Okay. All right, thank you. Anything. سلام خمي قنيكم خمي عيلكم شم እግዚአብሔር ተመስገነ ይሁን مسحونا برهانه بقدامي تزاراريبنا نيرناسي
ብዙሕ ሓድሽ ነገር ስለ ዘሎ ካብዚን ሰንበት ሓደ መፂኻሲ ተተብርሃልና ዝብል ሓሳብ ኣምፂለይ እሞ ምስኡ ተሰማሚዐ ዝመፅእ ዘለኹ ከምቲ ትፈልጥዎ ሕጂ ኮቪድ እንታይ እዩ ገለ ዝበሃል ዘረባ ዘድልየና ኣይመስለንን ንምንታይ ኩሉ ሰብ ዘይፈልጦ የለን ሳላ ኮቪድ ኩልና ማስክ ጌርና ኣለና ሕጂ እንታይ ክዛረብ ደሊል ዘለኹ ሎሚ ኣበይ ኣለና ከም ዓዲስ ኣበይ ኣለና ኣብዚ ከባቢ ከመይ ኣለና እንታይ ኸ ሓድሽ ነገር ኣሎ እቲ ሓድሽ ነገር ከመይ ገይሩ ንዓና ድማ ዝምልከተና እንታይ ክንገብር ኣለና ዝብላ እዚአን ክልተ ሓሳባት ከማ ክዛረበኩም መፅእ ዘለኹ እቲ ቀዳማይ ኣበይ ኣለና ኮቪድ ሲ ከመሎ ብዝዓዲ ተይልኩም ብዙሓት ሰሚዕኹሞ ትኾኑ ትፈልጥዎ ትኾኑ ኣብቲ መጀመርያ ሳመር ፅቡቕ ከይድና ነርና ገሌና ከማን ቫኬሽን ክንከይድ ገለ ክንብል ጀሚርና ነርና ማለት እዩ ግን ካብ ኣውሮፓ ዝስማዕ ዝነበረ ካብ እስራኤል ዝስማዕ ዝነበረ ካብ ዓዲ ህንዲ ዝስማዕ ዝነበረ ሓድሽ ዓይነት ዓሌት ናይ ኮቪድ ከም ዝመፀን ቀልጢፉ ድማ ራባሕ ከም ዝነበረ እዩ ብኣውራ ድማ ከም ኣብነት ንጥቀመላ ሓንቲ ዓዲ እስራኤል እያ እስራኤል ንምንታይ ኢና ንጥቀመላ ተይልኩም ቅድሚ ሰብ ክታበት ጀሚሮም ዝበዝሕ ህዝቢ ድማ ከቲቦም ንእሽተይ ዓዲ እያ ብዛዕባ ኩሉ ሰብ ብፈልጡ እዮም ስለዚ ካብኦም ንረኽቦ ሓበሬታ ኣባና ፅባሕ እንታይ ከም ዝመፅእ የረዳእና ነይሩ ማለት እዩ ከምዚ ዝፈራሕናዮ ድማ ይተረፈን ኣብዚ ዓዲ ንዝሓለፈ 2 ወርሕን ፈረቓ ንኸውን ብብዝሒ ኮቪድ እንደገና ተጋፊሑ ንሕና እውን ኣይሓገዝናን ቁሩብ ኣብቲኣ ማስክ ምግባር ኣብቲኣ ምርኻብ ምጥንቃቕ ገዲፍናዮ ኣውራ ድማ እዚ ዴልታ ዝበሃል ሕጂ መፅኡ ዘሎ ድማ ቀልጢፉ ዝራባሕ ስለ ዝኾነ ወላ ከምቲ ናይ ቀደም መጠንቀቕታ ከማን ጌርና ከለና ቀልጢፉ ክራባሕ ዝኽእል ጠባይ ዘለዎ ዓሌት ናይ ኮቪድ ስለ ዝነበረ ማለት እዩ ኣብኡ ከለና ድማ ቤት ትምህርቲ ከፊትና በዚ ምክንያት ኮቪድ እንደገና ዓብ ፀገም ኮይኑ ዝዓዲ ማለት እዩ ከምቲ ከባቢ ድማ ዝበርትዖ ከባቢ ኣሎ በዓል ሚሲሲፒ በዓል ቴክሳስ ክትኸዱ ከለኹም ሆስፒታል መሊኡ ኢንቴንሲቭ ኬር መሊኡ ብካልእ ሕማም ሓገዝ ዝደሊ ዝነበረ ሕሙም ሕክምና ከም ዘይረክብ ቦታ ስለ ዘይብሎም ኣብቲ ሆስፒታል ማለት እዩ ሓደ ሓበሬታ ሕማም ልቢ ዘለዎ ሰብ ልዕሊ 10 ኤመርጀንሲ ሩም ከይዱ ሕከም ስለ ዘይከኣለ መውት ከምኡ ነይሩ ማለት እዩ ንምንታይ ኣብቲ ደቡብ ናይ ኣሜሪካ ክትኸዱ ከለኹም ኣብቲ ክታበት ፅቡቅ ኣይኸዱን ነይሮም ማለት እዩ ኣብቲ ምጥንቃቕ እውን ፅቡቅ ኣይኸዱን እግዚአብሔር ይመስገን ኣብዚ ከባቢ ዘለና ኣብቲ ክታበት ድሓን ንመስል ኣብቲ ምጥንቃቕ ቁሩብ እንታይ ሽሙ ጌርና ንኸውን ሕጂ እዚኣ እንታይ እያ ተርእየና ዘላ ተይልኩም ሎሚ ትማሊ ምሸት ማለት እዩ ትማሊ ምሸት የስሒበዮ ነዚ 42 ሚልዮን ሰብ 300 ሚልዮን ኢና ኣብ ኣሜሪካ ዘለና 42 ሚልዮን ሰብ ብኮቪድ ተታሒዙ ኣሎ ኮቪድ ተታሒዙ ክበሃል ከሎ እዚ ኩሉ ሰብ ሆስፒታል ደቂሱ ማለት ኣይኮነን ቴስት ገይሩ ኮቪድ ኣለካ ተባሂሉ ገዝኡ ኮፍ ኢሉ ዝበዝሕ ልዕሊ 900 ዝኸውን ከምኡ ዓይነት ሰብ እዩ ነይሩ ግን ኣብ ሞት ድማ ተሪኢኹም ሕጂ ካብ ትማሊ ምሸት 674,000 ሰብ ሞይቱ ኣሎ ብቁፅሪ ተሪኢኹም ዝዓበየ ሕማም ዝበሃል ዝነበረ ኣብዚ ዓዲ ኣብቲ ዓድና ከማን ፍሉ ኣብቲ ከባቢ ናይ ጥልያን ዝነበረ ማለት እዩ ክንድኡ ሰብ ኣይወድአን ነይሩ ብዚ ዓዲ እዚ ብኮቪድ ዝሞት ዘሎ ቁፅሪ ሕጂ ልዕልዩ ሓሊፉ ማለት እዩ ሳልሳይ ኣብዚኣ ንሪኣ ዘለና እንታይ እያ መረዳእታ ኣብቲ ህዝቢ ከመይ ተሓላለፍ ኣሎ ኢልካ ክትሪኦ ከለካ ኣብ መንጎ እቲ ህዝቢ ብላዕሊ ብናሃረ ኩነታት እዩ ዝተሓላለፍ ዘሎ ሃይ ኮሚኒቲ ትራንስሚሽን ዝብልዎ ድማ እሱ እዩ እንታይ ማለት እዩ ኣብቲ ከባቢኻ ዘሎ ሰብሲ ሎሚ እትረኽቦ ሰብሲ
ዝበዝሕ ዕድል ኣሎ ኮቪድ ከተሓላልፈልካ ማለት እዩ ሕጂ እዚ ክንዝንግዖ የብልናን እዚ ክንርስዖ የብልናን ንምንታይ ከቢድ እዩ ንነዊሕ ግዜ ማስክ ጌርካ ጠባይ ጌርካ ተጠንቂቕካ እንዳረሳዕኻዮ እንዳዘንጋዕኻ ትኸይድ ኣብ ገሊኡ ድማ ሓዘን ኣሎ መርዓ ኣሎ ግራጁዌሽን ኣሎ ግን እቲኣ ማርች ዝነበረት ሕጁን ኣላ ቁሩብ እንታይ ኢና ንሕገዝ ዘለና ክታበት እዩ ብዙሕ ሰብ ስለ ተኸትበ ወላ ዝሓዞ ሰብ ሕማቕ ኣይኸይድን ኣሎ ግን ኣብኣ ድማ ክመፃየ ሓንቲ ሓድሽ ነገር ስለ ዝመፀት ማለት እዩ ሕጂ ኣብ ንምንታይና ሎሚ ክንዛረብ ከደሊና ዝብል ምክንያት መፅእ ከሎ ክልተ ኩነታት እዩ ዘሎ ሓደ ኣብ መንጎና ኣብ ቤተ ክርስቲያን ዘሎ ካልእ እቲ ጠባይ ናይቲ ቤተ ክርስቲያንና ሕጂ ኣብዚ ተሪእኻዮ ኣብ ልሙድ ናይ ኣሜሪካ ቤተ ክርስቲያን ኣብቲ ገዛውትኻ ዘሎ ቤተ ክርስቲያን ኢኻ ትኸይድ ዓዲ ተንኸውን ኣብቲ ከባቢ ገዛውትና ዘሎ ቤተ ክርስቲያን ኢና ንኸይድ ኣብዚ ግን ቋንቋና ስለ እንደሊ ኣቕሽሽትና ስለ እንደሊ ገሌና ካብ ቨርጂንያ ገሌና ካብ ሜሪላንድ ገሌና ካብ ዲሲ ኣብዚ ንተኣኻኽብ ኣለና እንታይ ማለት እዩ ኣብ ቅድሚ ሕጂ ዘረኣኹኹም ተሪእኹም ቨርጂንያ ኣብቲ ድሙቕ ዝኾነ ሰማያዊ እያ ዘላ ሜሪላንድ ኣብ ፎኸስ ዝኾነት ሰማያዊ እያ ዘላ እንታይ ማለት እዩ ኣብቲ ህዝቢ ክትሓላለፍ ከሎ እቲ ክንደይ ሰብ እዩ ዝሓምም ዘሎ ክንደይ ሰብ እዩ ካብቲ ቴስት ዝግበር ድማ ኮቪድ ሒዝዎ ዝበሃል ክንሪኦ ከለና ኣብ ሜሪላንድ ቁሩብ ውሕድ ኢሉ ይረኣይ ኣብ 500 ማለት እዩ ኣብ ቨርጂንያ ክትኸይድ ከለኻ ግን ካብ 15 ይተሓሓዝ ኣሎ ኩልና ግን ኣብዚ ንእከብ ኣለና ኣብዚ ክንእከብ ከለና ሕጂ ንሕና ሜሪላንድ ኣይኮናን ቨርጂንያ ኣይኮናን መድሃኒ ዓለም ኣብ መንጎና ንተሓላልፎ ኣለና ማለት እዩ እዚ ፀገም ኣለዎ ንምንታይ ፀገም ኣለዎ በዚ ከምዚ ኸማና ብዙሕ ዝራኸብ ሰብ ስለ ዘየለ እቲ ዝኸፍአ ቁፅሪ ናባና መፅእ ኣሎ ንምንታይ ኣብዚ ሰላም ንበሃል ንተሓቃቐፉ ቆልዑ ፃወቱ ማለት እዩ ካልኣይ ቤት ትምህርቲ እዩ ቆልዑ ቤት ትምህርቲ ኸዱ ጀሚሮም ኣሎ 10 ቆልዑ ኣብ ሓንቲ መሃሩ ተኾይኖም ክልተ ካብኦም ሓሚሞም እንተዳ ተሓላሊፎምሎም ሎሚ ምሸት 10 ስድራ በፂሓላ እዚኣ ኮቪድ ማለት እዩ እቲኦም 10 ስድራ ድማ ስራሕ ዝኸዱ ተኾይኖም ምስ ክልተ ሰብ ዝሰርሑ ተኾይኖም 200 ሰብ ኣብኣ ከለኻ ተተሓላልፍ ኣለኻ ማለት እዚኣ እንታይ ተርእየና ዘላ እቲኣ ሰማያዊ ምልክት ገይረላ ዘለኹ ተሪእኹም እዚኦም ኣብ መንጎ 5 ዓመትን 11 ዓመት ዘለው ሎሚ ክትሃበት ክንህቦም ዘይንኽእል እቲ መፅናዕቲ ስለ ዘይብልና ማለት እዩ ኣብ መንጎኦም ኮቪድ ከመሎ ኢልና ክንሪኦ ከለና እስካብ ጁን ጁላይ ንበፅሕ ኣብቲ ታሕቲ ዘላ ማለት እዩ ውሕድ ነይሩ ሓንሳ ኣብ ቤት ትምህርቲ ምስ ተኸፍተ ግን ተተኪሱ ንላዕሊ ንምንታይ ቆልዑ ብሓንሳ ውዕሉ ኣለው ኣይተሓዝሎም ደቂ 6 ዓመት ማስክ ጌርኩም ሎ መዓልቲ ግበሩ ክትብልዎም ከለኹ ክርስዕዎ እዮም እዚ ናባና መፅእ ኣሎ ሕጂ ገሊኹም ኣብ ትምህርቲ ሰንበት ንምንታይ ኢና ዘይንጅምር ዝብል ሓሳብ ነይሩ በዚ ምክንያት ኢና ዘይንጅምር ኣብ ቤት ትምህርቲ ክኸፍቱ ከለው ቴስት ክገብሩ ከለው ቆልዑ ክሓሙ ከለው ናይ ኩሉ ሰብ ስልኪ ቁፅሪ ኣለዎም ስልኪ ደው ኢሎም ኣይትምፁ ደቅኹም ምስ ኮቪድ ዘለዎ ሰብ ውዒሎም ኣለው ገለብሉና ማለት እዩ መድሃኒ ዓለም ግን ከምኡ የብልናን ከምኡ ስለ ዘይብልና ድማ ንኩሎም ቆልዑ ብዚ ምፂና ካብ ተፈላለየ ስቴት ፅባሕ ንጎታ ሕሚምና እዮም ፀገም እዩ ኢልና ኢና ኣብ ገዛ ይመሃሩ ንብሎም ዘለና እስካብዚ ድማ ዝፎክስ ብኡ ክንቅፅል ኢና ማለት እዩ መወዳእታ ከዘከረኩም ዝደሊ ትማሊ ተኸቲበ ሳልሳይ ማለት እዩ ኣነ ንብርሃነ ነግሮ ተካለይቲ ሓዲረ ኩሉ መዓልቲ ክክተብ ከለኹ ቁሩብ ርእሲ ንገብር እየ ግን ንምንታይ ዝነግረኩም ዘለኹ ከም ተኸተብኩ ኣብነት ክኾነኩም ኢለ እየ ሎሚ ዝሓለፈ ሰሙን ንፅበይ ነይረ ማለት እዩ ሕጂ ኸቲ ሳልሳይ ንመን እዩ ዝምልከቶ ዝብል ሕጂ ሲዲሲ መወዳእታ መግለፂ ሂቦም እንደገና ኣብነት ናይ እስራኤል ክነግረኩም
ኣብ ዓዲ እስራኤል ንዝበዝሕ ሰብ ከቲቦም ኣለዉ እንደገና ሳልሳይ 6 ወርሒ ተገይሩ ማለት እዩ ድሕሪ 6 ወርሒ እንተዳ ሓሊፉ ንኩሉ ሰብ ሳልሳይ ክታብ ትህቡ ኣለዉ ኣብዚ ዓዲ ኣብኡ ይበፃሕናን ዘለና ክንበፅሕ ኢና ግን ንሕጂ ግን እዚአን ሰለስተ ዘለኩም ክታበት እንደገና ክትገብሩ ነዘኻኽረኩም እቲ ዝበዝሕ መረዳእታ ዘለና ሎሚ ፋይዘር ክታበት ዝወሰዱ እዮም እንተ ደኣ ፋይዘር ዘይወሲድኩም ኮይንኩም ሞደርናን ጆንሰን ን ጆንሰን ዝበሃላ ሰለስተ ክታበት እየን ነይረን ኣብዚ ዓዲ ማለት እዩ እቲኦም መጀመርያ ክታበት ዝረኸቡ ዝበዝሕ ፋይዘር ይወሲዱ ነይሩ ሕጂ እንተ ደኣ ዕድሜኹም ልዕሊ 65 ኮይኑ ዕድሜኹም ልዕሊ 50 ተኮይኑ እሞ ድማ ካልእ ሕማማት ተሃሊኩም ደም ብዝሒ ሽኮር ሕማም ናይ ሳምባ ከምኡ ዓይነት ሕማማት ዘለዎ ተኮይኑ ሳልሳይ ድማ ኣብ ነርሲንግ ሆምን ኣብ ሎንግ ተርም ፋሲሊቲ ዝበሃል ዝነብሩ ተኮይኖም ነዚኦም ሰለስተ ሎሚ ሲዲሲ ሳልሳይ ክታበት ክትወስዱ እንታይ ኣቲኣ ሓንቲ ክንዝርስዓት ዘይብልና 6 ወርሒ ግን ጌርኩም ክትኾኑ ኣለኩም ካብቲ ናይ ቀዳማይ ክታበት ንምንታይ እስካብ 6 ወርሒ ትበፅሕ እቲ አንቲቦዲ ይበሃል ወተሃደር በልዎ ናይ መከላኸላይ እቲ አንቲቦዲ ጽቡቕ ነይሩ ልዕሊ 6 ወርሒ ግን ክትሓልፍ ከለኻ እቲ ናይ ምክልኻል ዓቕሚ እንዳደኸመ ኸይድ እዚኣ ክነግረኩም ሸለል ኣይትበልዎ ትማሊ ዝሓለፈ ሰሙን ቀብሪ ኸይደ ነይረ ሓኪም ካንሰር ዘለዎ ቀቢርና እዩ ክታበት ትገበረ ንምንታይ ናይ ምክልኻል ዓቕሙ ደኺሙ ፀኒሑ ማለት እዩ ኮቪድ ንዑ ተጥቅዖ ማለት እዩ እዚ ኣብ ኪስና ክንሪኦ ዝግባአና ኣይኮነን እንተ ደኣ ከምኡ ዓይነት ኩነታት ሃሊኩም ንላበወኩም ተኸተቡ ኣውራ ድማ ዝበዝሕ ሰብ ዝፅቡቕ ምክልኻል ዓቕሚ ዘለዎ ሎሚ ተተኸቲቡ ተኮይኑ ወላ ተተሓላሊፉሲ ንእሽተይ ሰዓል ገይሩ እዩ ክሕልፍ ነቲ ግን ኣብ ገዛና ዘሎ ናይ ምክልኻል ዓቕሚ ዘይብሉ ሰብ ግን ሕማቕ ንገብሮ ኣለና ሕማቕ ኩነታት ድማ ንእትዎ ኣለና እዚኣ ክንላበወኩም ንፈትን ካብዚአን ንላዕሊ ክልተ ተወሳኺ ብሕጂ ብይኹን ጥራይ ተቐበልዎ ድሕራይ ግን ምናልባሽ ናብ ሙሉእ ክኽተቡ ኣለዎም ኢሎም ክበፅሑ ተስፋ ዝገብር ዘለኹ እንታይ እዮም ሓደ ብመንጎ 18 60 ዘለዉ ካልእ ሕማም ዘለዎም ሽኮር ድዩ ገለ ዘለዎም ትሕቲ 50 ዝኾኑ ማለት እዩ እቲ ካልኣይ ድማ ኣብ ብዙሕ ሰብ ዝራኸቡ ኣብ ሕክምና ዝሰርሑ ይኹን ኣብ ሬስቶራንት ዝሰርሑ ይኹን ኣውቶቡስ ዝውሩ ይኹን እቲ ዝበዝሕ ናትና ሰብ ዝሰርሑ ዘለዉ ስራሕ ዝሰርሑ ዘለዉ እሞ ልዕሊ ትሕቲ 50 ዓመት ዘለዉ ናብኦም እውን ክኸይድ እዩ ኣብዚ ሕጂ ሪኮመንዴሽን ጥራዮም ዝብልዎ ዘለዉ ብሙሉእ ክኽተብ ኣለዉ ኣይበሉን ዘለዉ ግን ኣብኡ ክንበፅሕ ኢና እሞ ኣብኡ ፅንበሉ ሞደርናን ጆንሰን ን ጆንሰን እውን ተኸተብኩም ፅንበሉ ንምንታይ ንፅበዮ ኢና ዘለና ከምኡ ዓይነት ለውጥታት ሓድሽ መረዳእታታት ክመፅእ እስካብኡ ግን እቲኦም ፋይዘር ወሲድኩም ዘለኹም እሞ ነዚአን ክራይቴርያ ተማልኡ ክታበት ሕጂ ከም ዘሎ ኣብቲ ከባቢኹም ዘለዉ ፋርማሲ ኸይድኩም ክትክተቡ ከም ትኽእሉ ከዘኻኸረኩም ይፈቱ ይቐኒለይ
اوكي ناي لف زمن بان داميرا ناي مجمرتانا نزمت زل عمد أصبع كم نبلا تسفى نجبر إذا كنا كاونتي ناي فاير كود شجر سلزلو 55 gallon drum كوينو أب تحت تقبروا لكم بر لعله تقبروا أي تخلوني خم سلزبلنا أي تناسوا نخلكمي نزمت زل سمنا أصبع أنا قلنا هنكبرينا سو نعمة بدحان يصلحنا رايد هنقسلنا بارب احنا ما كنا نصقينا بزل لهم ما خنوص خلنا شعب بتارا تسريعنا كبهن كوني نفتانا يحاو بوتا زلا مالتي كلاودي Which one? Hey, if somebody can, I think it'd be good if we could bring like Mapamia and like Sonatsu, like the sticks and like the. Yeah, I think they're gonna use them.
was that Varna's or what's our Varna's? Whose jersey was it? Was it you can carry either the Tanaka or the Mukama Mutamias? Nothing there. You trying to do what process? Like max, like 6 Mukami, like max. Like max. I don't know why. كما يكون بيزا لكل عالم لبس سقا مريم لا يكون بيزا كما يكون بيزا لكل عالم لبس سقا مريم رقنا بمسكلك زورك رقنا بمسكلك زورك
ክሳብ ፍጻሜ ኢለ زازيانا وسي قال እግዚአብሔር لك ክርስቶስ እግዚእየ ወአምላክየ ኩሎ ጊዜ سلام يوردلنا تأسر فتحلنا فحيلم زلوا أكبلنا سلام كان هاجرنا نهزبنا نقرأ بتلنا وردلنا جابر أملخنا لبزج أكنوا سقاويان منفساويان مرحة خطر هرن لمنا كلنا وبيتا بقال كا خنبر جمصها خنا لله خنصعبك كمون هيزل العالم يوتكم ورزقان يزم مستوعل زعد لنا نبل أبونا زب سمايات سماات تنبر أبونا سمكا يقدس منقصة تمسا فقار كاغم تعب سمايكم دمام دريكون علات انجرانا لما هبنا نحنا نزبدلنا بدلهم كم زخدقنا لهم بدلنا نعوسنا دقلنا كاب كفواد احنا ننبر فتنا يتتونا من قستن حيلين كبرن زلالم نتكايم مأمين او زتي مريم بنا قدس جبريل ملا سلامتا سلام لك الله بحلنا خير دنقليخي بسقا خون دنقلي خادي جابير صوات قويتا سراوي سلام لك الله نسكا نسبرغتي فركر صوم برغيو او مليتا تسقا جابير مساقي او فستي داس بالكعاتياتنا سريلنا نفت ودغي يسكر ساسمين تانا محرت لمن لنا امين نا وانجيل منقس تكون تبسر دوفين وفيا كان أولو جيل ماتيو القار بارخ نخبر منقستون زل عالم عالم كبرن مسقانا نعيخون وانجيل ماتيوس معراف 16 كاب قطري 21 كساف الصامية شعو يسوس ندك مزامرتو بعبيت لك أونتن كان قتل بسالسيت معلتون كتنس كم زقبؤك قلت اللهم جمره بيترس كان بينو قرو يباله خباد قويتاي إزيس أيب صحخا إلوك قنحو جمره يسوس قلت إلون بيتروس كباير حق سيطان ناي سبنبر ناي أملاخ يتحسبني خمو نعاي معنك في إخابلو شعو يسوس ندك مزامرتو بلم نهوتو خد حناز دلي كتفايو اثني هوتو انتاي زتفاخ رغبا يما كسعبني زفتو انت الله هوتو قبيصو مسقلو علعلو يسعبني نسبك كل علم ربيحوس نفسو انت اطفى انتاي طغمو ويسبجا نفسو انتاي كهب ايو ودساب بخبر أبؤو مس ملأختو كمصئ يما شعو نفس وكف ككم قبروك هبائيو كابزو مابزئا دويلهم زلون ودساب بمنقستو كمصئ خلوك سعزرئيوان موت كتو خمزي طعموا كم زلو بحقي ابلكم اللخو سماين مدرن كحلفيو قالي جناي كحلفني بلا كرسان دك مزامرتو نأمن قال قدوس وانجيل
መድኃኒት وبكينات وزدمه إذا كل عالم إذا نعمن ونجا ሃይማኖተ መስቀል ሃሌ ኢየሱስ አይሁድ እመኑ ብየ ወእመኑ በአቡየ ዮምሰለ ሊአየ አበርህ በመስቀል ሃሌሉያ የቤሎሙ ኢየሱስ ለአይሁድ እመኑ በመስቀል
يوم በመስቀል Ave
በመስቀልየ አበር በመስቀልየ ዮም ለእልአየ ዮም ለእልአየ አበር በመስቀልየ አበር በመስቀልየ አበር በመስቀልየ አበር በመስቀልየ ለእልአየ ለእልአየ አበር በመስቀልየ አበር በመስቀልየ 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 ለእልአየ አበር በመስቀልየ አበር በመስቀልየ አበር በመስቀልየ አበር በመስቀልየ ዮም ለእልአየ ዮም ለእልአየ አበር በመስቀልየ አበር አበር በመስቀልየ ዮም ለእልአየ ዮም ለእልአየ አበር በመስቀልየ አበር በመስቀልየ አበር በመስቀልየ ዮም ለእልአየ ዮም ለእልአየ አበር በመስቀልየ አበር በመስቀልየ አበር በመስቀልየ አበር በመስቀል ለእልአየ ለእልአየ አበር በመስቀልየ አበር በመስቀልየ በመስቀልየ ለእልአየ አበር በመስቀልየ በመስቀል ለእልአየ ዮም ለእልአየ አበር በመስቀልየ አበር በመስቀልየ አበር በመስቀልየ አበር ለእልአየ ዮም ለእልአየ አበር በመስቀልየ አበር በመስቀልየ ወወልድ ወመንፈስ ቅዱስ
አርቀነ መስቀልከ ዘወርቅ ዘወርቅ ከመ ይኩን ቤዛ ከመ ይኩን ቤዛ ለኩሉ ዓለም ኩሉ ዓለም ሥጋ ማርያም ኩሉ ዓለም ማርያም መሃርከነ ከዘወርቅ ዘወርቅ ቤዛ ለኩሉ ዓለም ለኩሉ ዓለም ለብሰስ ይኩን ቤዛ ይኩን ቤዛ ኩሉ ዓለም ኩሉ ሥጋ ማርያም አርከነ መስቀልከ ዘወርቅ ዘወርቅ መተባርከነ ቤዛ ይኩን ቤዛ ይኩን ቤዛ ዓለም ማርያም አርከነ ዘወርቅ መተባርከነ ከመ ይኩን ቤዛ ለኩሉ ዓለም ኩሉ ዓለም ልብሰ ሥጋ ማርያም ከመ ይኩን ቤዛ ከመ ይኩን ቤዛ ለኩሉ ዓለም ለኩሉ ዓለም ልብሰ ሥጋ ማርያም ወሪዶ እመስቀሉ ወሪዶ እመስቀሉ እመስቀሉ አብርሃ ለኩሉ እመስቀሉ ለኩሉ አብርሃ እመስቀሉ አብርሃ ለኩሉ እመስቀሉ ለኩሉ አብርሃ ወሪዶ እመስቀሉ ወሪዶ እመስቀሉ እመስቀሉ አብርሃ ለኩሉ እመስቀሉ አብርሃ አብርሃ እመስቀሉ አብርሃ ለኩሉ እመስቀሉ ሁሉ አብርሃ ወሪዶ እመስቀሉ ወሪዶ እመስቀሉ እመስቀሉ አብርሃ ለኩሉ እመስቀሉ ብርሎ አብርሃ እመስቀሉ አብርሃ ለኩሉ እመስቀሉ ለኩሉ አብርሃ ወሪዶ እመስቀሉ ወሪዶ እመስቀሉ እመስቀሉ ለኩሉ እመስቀሉ ሁሉ አብርሃ እመስቀሉ
لكله أبرها مسكلو وريدو مسكلو مسكلو أبرها لكله مسكلو لكله أبرها أبرها لكله مسكلو لكله أبرها وريدو مسكلو مسكلو حد يقوم عندي أنا ده دو مسك جاي عندي أنا ده كلاي هو زي تبع ثاني هو بس هلو كله أنا قبل هو أنا خرب كره قبل نعمتها زي أجلق يا تبع هلا نو وين عن تبعي مقبركم هاي قبرني خلاص يقبر هاي قبرني نخينينا مخد مسكر زانه مسكر هايلنا مسكر سننا مسكر زانه تهانيت نيتنا لا إلا هانيتنا لا إلا مسكل بيزانه مسكل هايلنا مسكل سننا مسكل بيزانه لا إلا أمنا لا إلا آمين مدهانيتنا لا إلا آمنا مدهانيتنا لا إلا أنا كلا أجزاء وتسبتو فتصم وكمان ده عن تبيه وكمان بالكون فتصم هيدا فتصم هو بل أنا يكون ولا يبل በስመ አብ ወወልድ ወመንፈስ ቅዱስ አሐዱ አምላክ ርሑስ በዓል ቅዱስ መስቀል እንኳን ኣብዚ ቅዱስ ዕለት ኣብዚ ቅዱስ ቦታ ንምገባእን ንምብዓልን ኣብቃዕና ነዊሕ ግዜ ኣብ ኣገልግሎት ፀኒሕኩም ብዙሕ መደባት ኣለኩም የሕፅር ኣቢልና ግን እንታይ እዩ እዚ ታሪክ እዚ ታሪክ እዚ እንታይ እዩ ከመይ ኢሉ ኣብዚ በፂሑ ንሕና ኸ ካብዚ መዓልቲ እዚ እንታይ ክንጥቀም ብዝተኸኣለ መጠን ኣብ 5 ደቂቕ ክውዳእ ክፍትን እየ ብፀለትኩም ዘክሩኒ እግዚአብሔር ሰናይ ክገብር ከሎ ውሉድ ብርሃን ይሕጎሱ እግዚአብሔር ጽቡቕ ክገብር ከሎ እቲ ካልእ መንፈስ ከዓ ይጉሂ ጎይታ ኢየሱስ ክርስቶስ ንሞት ስዒሩ ምስ ተንስአ ጉባኤ ሰማያት መላእኽቲ ጉባኤ ቅዱሳን ክሕጎሱ ክዝምሩ ከለዉ ገበርቲ ክፉእ ግን ኣብ ክንዲ ዝንስሑ ተንሲኡ እንተደኣ ተሂሉ ንዓና ሽግር ክመጽእ እዩ ስለዚ ተንሲኡ ኣይኮነን ደቀ መዛሙርቲኦም ሰሪቖሞ ኢሉ ከም ዝዕለል ንግበር ኢሎም ከምኡ ከዓ ገይሮም ታሪክ ሰብ እቲ ደቀ መዛሙርቲኦም ሰሪቖሞ መይቱ ተንሲኡ ዝተባህለ ኢየሱስ ክርስቶስ ኣብ ዕፀ መስቀል ሓዲሩ ትእምርትን ተኣምራትን ክገብር ጀመረ ሙታን ክተንስኡ ለምጻማት ክነጽሑ ዕውራት ክነቕሑ ሓንካሳት ክኸዱ ዓያሹ ክልብሙ ለምጻማት ክነጽሑ ብዕፀ መስቀል ምስ ረኣዩ እምባ
بقالي نز تاريخ نمدفع نز مسكال قويتا ندفنو زبل حساب مسي نز حساب زي كل سب من انتقى حبرو علم مفرح لماذا سلزغنه أبز مسكال ناي قويتا زي قحافة غزو خقاصلون السو سمسو خطفي زبل أواج يوم أيود 300 عمد زاكل كا أب إذا مسكال قحاف توحيفو انباتات أخيلو أبزي كنستوعلو زلنا 300 عمد زاكل أب إذا مسكالو قحاف انداتا قحف خلو تعقستو ممزني سلزي بلو بعقلي بتعقستي يصبى يوم نيرو يصبينا نيرو زمانون قزيون مساخلها دحر 300 عمد بمريحنا قدست إلياني كابت تقبير وزنبرة إذا مسكال وسيو أقبابا واتاسو أبي ركبي لامس حتتت إتوم تنبرونا شعو كزي أبز تقبير الناخين نقركي محلانا يا يودالو تزارب زبلقن كم زغيرك حوق ودي أما إذا مسكال أبزلو تتكبع له حبركي لهم بزحبروا إذا مسكال 10 شوعات مسكرم كبري بعد زقبرلو زتجمرلي وقعت تجمرليو وعيدو إذا مسكال زوصالو جن 10 مقابيتيو 10 مقابيت أبي صوم سلزخنة أبي صوم كافيستا سلزي قبل أكبوتان بيت كريستيان بقال مسكال 10 شوعات مسكرم بخمس خبعال بخمس خذكر حقي قومو معنا انتاي يزمل اختزي انت لعيلنا قن كم تقدس وانجيل زبولو مسألة صيرو عبد صباح عسى إذا سعب نعايا يبكعني زبل وانجيل يوم عندي بومومون قال مسكال نمفسام وقال مسكال نمنبار قال مسكال نذكرنا عبد مدرزين برغت عبد زمساء زلالماوي والتسفان غلونا يزبعال زلمون سنيتكم سلسمعهمني أبتقبروا وصلوا كل إجزابير اسمعهم ورغاو دامت يقبرنا إجزابير سناي فقاد وينو نحنا هلينا إجزابير فقيدوه نعمتها بسلح زبالة بدمق زبالة خنوعلونا إجزابير قدس أبي خنالنا سلقام بيتانا من حينان يسكر سوسن فقراء أبلاخن عبرت من فس قدسنا أبدالهاسيون أبلع القدسان أبوتاتنا هوريات كم زولده أجونا أبلع علينا أبلع نخلقه من عصف الدر من كون يرد سلقالاتو إجزابير استمسقنا يخون
ማርያም ማረነ ክርስቶስ በእንተ ማርያም በእንተ ማርያም ማረነ ማርያም ማረነ ክርስቶስ ሳሊለነ ማርያም ምሕረተ ወልድኪ ያውፀነ ማርያም ሳሊለነ ማርያም ለለሳይቱ ተግባረ ደዊሁ ለወልድኪ ያውፀነ በከንቱ ኩሎ ወኩሎ ሌሊተ ብዙኃት ኃጢአት ዘገበርነ በእንተ ማርያም ከማሪ ስረይለን አውርድ ምሕረትከ በል እግዚኦ አቁርድ ማተከ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርብ ነፍሳታ ግብርቲከ ወአእማቲከ እግዚኦ ቀቦ ለርእሰ ሊቀ ጳጳስና አባ አንጦንዮስ እግዚኦ ቀቦ ለጳጳስነ አባ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ዳግማይ ብመስቀልካ ንዲያብሎስ ግንሓልና አሜን ዘይትኸብረሉ እንድርብየሉ ንዓይ ዘይስዕብ ኣይበቅዕን እዩ ኢልካ ንኣኻ እሞ መስቀልካ ጼርና ንዓኻ ክንስዕብ መስቀልካ ጼርና ናትካ ክንከውን መስቀልካ ጼርና ድማ ክሳዕ መወዳእታ ንስኻ ደልየና ኮይንና ክንመላለስ ንስኻ ረድኣና አሜን ወዲ ሰብ ዘለዓለም ረቢሑ ነፍሱ እንተጥፍአ እንታይ ጠቕሞ ኢልካ ንኣኻ እሞ ጠቕምና ምድሓን ነብስና ረብሓና ድማ ምድሓን ነብስና እሞ ኣብዛ ሓላፊት ዓለም ኮይንና ነታ ናባሪት ነፍሲ ናብ ሰማይ እናጠመትና መቐመጥን መንበርን ክንገብረላ ንስኻ ሓግዘና ካብዛ ፈታኒት ዓለም ሓልወና ንሪኦ ንሰምዖ ዘለና ኩሉ ሕማቕ ነገር ናይ ዓለምና ድማ ቀይረልና ኣበዴና ቅድስት ድንግል ማርያም በረኸት ረድኤት ክፈለና ኢድ መላእኽትኻ ሓልወና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና እትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅውዓካ ኣለና ሰማያት ፋትካ ከምታ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማሃበና እና ንዝበደሉና በደሎም ከም ዝዓደግናሎም በደልና ንዕበሳና ንዕደገልና ካብ ኩሉ ኽፋትና ነበርና ፈተና መንግሥትን ሓይልን ክብርን ንዘለዓለም እግዝእትየ ማርያም ብናይ ቅዱስ ገብርኤል መልአክ ሰላም ለክለኹ ብምድናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽዩ ኦ ምልእተ ጸጋ እግዚኣብሔር ምሳኺ ኦ ብሽቲ ደስ ይበልኪ ኃጢአትና ክሰረልና ናፍቅ ናብ ፍትው ወድኺ ኢየሱስ ክርስቶስ ምንተና ምሕር ሕረት ለምንልና ኣሜን ይፍታህ ወትረይ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ያበሳ ወልዱ ለብሩከ እሳተ ብርሃን አንትሙ አበውየ ካህናት ወአኀውየ ዲያቆናት እድ ወአንስት አይሩግ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረስየነ ርስኩም ድሉዋነ ለመንግሥተ ሰማያት እግዚኦ እነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ጸግወኒ ኦ አብየ ቀሲስ በጸሎትከ ቅድስ ዝሓለፈ መሃርኩም ብዝመጽኻ ይሓለኹም ኣኹም መንፈስ ቅዱስ ካብ ማእሰር ሓጢአት እንታኹም እንተ ግዝነ ማርያም መሐረና እንተ ግዝነ ማርያም መሐረነ ክርስቶስ እንተ ግዝነ ማርያም መሐረነ ክርስቶስ በእንተ ግዝእትነ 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 ማርያም መሐረነ ክርስቶስ
በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ክብሪ እግዚአብሔር አቦን ሕብረት መንፈስ ቅዱስን ምሳዬን ምስ ኩልኹምን ይኹን ንሑስ አውደ ዓመት ይግበረልና ክብርን ምስጋናን ንአምላክ يبصحنا قويتا نعمتا خمزوان يبصحنا قويتا كمزحنا قويتا صحنا قويتا كمز نعمتا يبصحنا قويتا يبصحنا قويتا كمز نعمتا خمز اوان يبصحنا قويتا نعمتا خمز اوان يبصحنا قويتا خمز نعمتا خمز نعمتا خمز كبرو كبرو خمز أن يبصح أنا قيد أمزيه نعمتا يبصح أنا قيد أمزيه أمدا خمز وان يبصحنا قيدا كمزين عمدا زين عمدا يبصحنا قيدا كمزين عمدا يبصحنا قيدا كمز وان يبصحنا قيدا نعمدا وان يبصحنا قويتا كمزي نعمتا كمزي عمتا يبصحنا قويتا كمزي نعمتا يبصحنا قويتا نعمتا كمز وان يبصحنا قويتا كمز وان يبصحنا قويتا كمزي نعمتا كمزي نعمتا يبصحنا قويتا كمزي نعمتا عام